The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ East Afro Dress. Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ East Afro Dress. Choice is yours. The choice is yours. The choice. The choice is yours. eastafrodress.com. ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹምዎ ሰላም፣ ቅሳነት፣ ፍቕሪ ክስዕበኩም እናተመነኹ፣ ሎሚ ብፍልይ ዝበለ መደብ ኢና መጺናኩም ዘለና። ህድሞና ነባሪት ኣብ 2023 ዝጀመረ ንዑ መቐጸልታ ምርኩስ እውን ብምግባር ሎሚ እውን ብፍልይ ዝበለ መደብ መጺናኩም ኣለና። ዘለናዮ ወቕቲ 2024 ወዲእና ናብ ሓዳሽ ዓመት 2025 ኣብ ምስግጋር ኢና ንርከብ ዘለና። ንመላእ ተኸታተልትና ኣብ ውሽጥን ኣብ ደገን ትርከቡ፣ እዚ ዓመት እዚ ዓመትና ክኸውን፣ ዓመተ ሰላም፣ ፍቕሪ፣ ቅሳነት፣ ራህዋ ክገብረልና፣ ብዓቢኡ ኸኣ እግዚኣብሔር ኣምላኽ ንሃገርናን ንዓለምናን ንኽባርኸልና በዚ ኣጋጣሚ እዚ ሰናይ ምንዮተይ ይገልጸልኩም። የቐንየልና። ጽቡቕ። ደጊምና ሰላምታና ኣይረሳዕናን። ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ኣብ መላእ ዓለም ኮንኩም መደባት ህድሞና ነባሪት ትከታተሉ ዘለኹም ከመይ ቀኒኹም? እዚ ትከታተልዎ ዘለኹም ህድሞና ነባሪት ጊፍት እዩ፣ ወይ ድማ ህያባት ናይ ህድሞና ነባሪት እዩ። ቅንያቱ ቅንያት ሓድሽ ዓመት እዩ። ደስታ፣ ፌስታ፣ ሓጎስን ኩሉ ጽቡቕ ነገራትን እንምነየሉ ሓንቲ ዓመት ኣፋኒና ካልኣይቲ ደስ ትብል ተመኒና እንእትወሉ ዓመት እዩ ዘለናዮ ቅንያት። ቅንያት ምትዕድዳል ህያባት ከም ምዃኑ መጠን ድማ ህድሞና ነባሪት እቲ ናይ ቅድሚ ሕጂ ዝነበረ መደባታ ኣጠንኪራ ከም ብሓድሽ ካልኣይ ግዜ መጺኣትኩም ኣላ። ናይ ፈለማ ዕዱም ኣለና ኣብዛ መደብ እዚኣ። ናይ ፈለማ ዕዱም፣ ዕዱምና። ዕዱምና። ዕዱም፣ ኣነስ መሓጣቢን ዕዱምና። ንባዕሉ ፍሽኽ ፍሽኽ እንዲ ዝብል ዘሎ። ኣብይዎ እንዲ ሰላም ክብል እንዳ ሓሲቡ ነይሩ። ሰላም ተብሉና። ኣርሓዊ ሓንሳብ ግዜኻ ኣይኣኸለን። ግን ተዓዘብትና ሰላም በሎም እሞ ብድሕሪኡ እንታይ ምዃኑ እዚ መደብ ክንነግሮም ኢና። የቐንየለይ ራካ ሓፍተይ፣ ተዓንቂረ እንደ ጸኒሐ። ሰላም ንዓኹም ይኹን ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ፍቱዋትን ክቡራትን ተኸታተልትና፣ ኣኣብ ዘለኹምዎ ሰላምን ጥዕናን ክብል ይፈቱ። ደጊመ ከምዚ ዘን ኣሕዋተይ ክጠቕስኦ ዝጸንሓ ዓመተ ሰላም፣ ዓመተ ራህዋ፣ ዓመተ ሓጎስ፣ ዓመተ ስኒት፣ ዓመተ ፍቕሪ፣ ዓመተ ምትእኽኻብ ክኾነልና እናተመነኹ፣ ኣብ ውሽጢ ሃገርን ኣብ ወጻእን ዝርከብ ኩሉ ኤርትራዊ ኣኣብ ዘለዎ ሰላምን ጥዕናን፣ ንጅግና ሓይልታት ምክልኻልና ድማ ዋልታ ሃገር ኣብ ዘለዎ ሰላምን ቅሳነትን ዓመተ ምምላስ ናይ ገዛን ሰላምን ራህዋን ክኾነልና ይምነ። የቐንየለይ። ኣሜን፣ ኣሜን። የቐንየልና ኣሪ ሓወይ። ሎማዓንቲ ጋሻ ኣለና፣ ክኣቱ ዲና ክንጽበዮ ወላ ኣትዩ ደሎ? ዋይ፣ ኣንቲ ራካ ሓፍተይ፣ እንዳ ምእመንኩ እየ ስኢነ። ናይ ብሓቂ ዲኹም ዓዲምኩም? ዝኸበርኩም ተኸታተልትና፣ ድሮ ጋሻና ባዕሉ ተላልዩኩም ሰላም እውን ኢልኩም ኣሎ። ኣመል ስለ ዘሎ ወላ ሓንቲ ክንገብሮ ኣይንኽእልን ኢና። ቅድም ሰላምታ ኢና በል ክንብሎ ንኽእል። ናይ ሎማዓንቲ ዕዱም ጋሻና ኣዚና ንፈትዎ፣ ነኽብሮ፣ ልዕሊ ዝኾነ ነገር ኣብዚ ስራሕ እዚ ድማ ሓይልን ድርዕን ዝኾነና መሳርሕትና ኣሮን ወልደሚካኤል ኢና ሒዝናልኩም መጺና ዘለና ዝኸበርኩም ተኸታተልቲ። ኣሪ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕክን ኣንትን ምዕሩጋትን ፍትዋትን መሳርሕተይ የሕዋተይ፣ ኣዝየ ዝፈትወንን ዘኽብረንን ሰሓቕ ዘይፍለየን ምሳኽን ነዊሕ ሰዓታት ዋላ ተሰራሕና ኣብዚ ብፍጹም ሰልኪና ኣይፈልጥን። ልዕሊ 10 ሰዓት፣ 12 ሰዓት ኣብ ስቱድዮ ትሰርሕ ብዘይ ምቁራጽ ምሳኽን ጭርቃንን ሓጎስን ዘይምነዎን እታ ክንፈላለ ከለና ጥራሕ ከማን ትኣኽለካ እቲ ትናፋፈቕ ትጅምር ሽዑ ካብዚ ወዲእና ገዛና ክንከይድ ከለና። ብዘይ ቀልዓለም ኣነ እውን ብኣኽን ኣዝየ ሕጉስ እየ። መሳርሕተይ፣ ራካ ሓፍተይ፣ መማህርተይ ካብ ነዊሕ፣ ካብ ነዊሕ ኣብ ዝተፈላለየ ስራሓት እውን መሳርሕተይ ኢኺ። ሄሉ ሓፍተይ ከኣ ንፍዕቲ ጋዜጠኛ መጺኣትና ምቕልልቲ። ኣዝያ። ሄሉ ሓፍተይ ኣዚና ኢና ንፈትዋ። ኣዝያ ጥዕምቲ። ስለዚ ኣነ ዕድለኛ ምሳኹም ምስ ጥዑማት ሰባት ይሰርሕ ምዃነይ ምስዞም ኩሎም ቀረጽቲ ካሜራማን ኣሕዋተይ ኣብዚ ዘለዉ ኣካየድቲ ስራሕ ዳይሬክተራት ህድሞና ቲም ብዘይ ቀልዓለም ንቀልዓለም ዘይኮነ ኣዝየ ዝፈትዎም ዘኽብሮምን መሳርሕተይ ክብረት ሃበለይ። ናይ 2024 መጀመሪ ጋሻ ምዃነይ ከኣስ የቐንየለይ፣ ክብረት ሃበለይ ይብለኩም። ንህድሞና ነባሪት ከኣ ንኹሎም እዞም መሳርሕትና ክብረት ሃበለይ። ጽቡቕ፣ ጽቡቕ፣ ኣሪ ሓወይ። ንሕና እውን ዓመተ 2024 ብዓወት ኣሕሊፍካያ፣ ዓመተ 2025 ድማ ብሰላምን ጥዕናን ኣቲኻ ናይ ዓወት፣ ናይ ጽቡቕ ነገራት፣ ኣዝዩ ጽቡቕ ነገር ኣብ ዓለም ዘሎ እትረኽበላ ዓመት ክትኮነልካ ብስምናን ብስም ህድሞና ነባሪትን ኢና ንምነየልካ። ኣሜን። ንዓኽን እውን ከምኡ ሰሰናዩ ጸጽቡቑ ምነየልክን ኣብቲ ትውጥንኦን ኣብቲ ትትልምኦን ከከም መደብክን ክትከዳ፣ ኣብ ስድራ ቤትክን ከኣ ሓጎስን ስኒትን ፍቕርን፣ ነቶም ተወሊዶም ዘለዉ ደቅና ከኣ ጽቡቕ ብሩህ መጻኢ ክኾነልክን ከኣ ይምነ። ኣሜን። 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 ኣሪታ። ከምዚ ኣቐድም ኣቢልና ክንጠቕሶ ዝጸናሕና ቀዳማይ ዕዱም ኢኻ ዘለኻ ሎሚ። ቀዳማይ ዕዱም ምግባርና ኸኣ ብጣዕሚ ስለ ንፈትወካ፣ ብጣዕሚ ስለ ነኽብረካ፣ ነዳዲ ናይ ስራሕና ስለ ዝኾንካ፣ ኣብነት ናይ ስራሕ እውን ስለ ዝኾንካ፣ ኣሪ ሓወይ፣ ኩሉ ጸጽቡቑ ናትካ እዩ እሞ፣ የቐንየልና። ርሑስ ሓድሽ ዓመት ንዓኻን ምስ ስድራ ቤትካን ጸጽቡቑ ይምነየልካ። ኣሜን፣ ኣሜን። የቐንየለይ። ንዓኽን እውን ከምኡ ደጊመ ነዞም ኩሎም መሳርሕትና ከኣ ርሑስ ሓድሽ ዓመት፣ ኩሎም እዞም መሳርሕተይ ካሜራማን። ጽቡቕ። ሕራይ ኣሪ ሓወይ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ስነ ጥበበኛ፣ መራሕ መደብ፣ መቸስ ንኹሉ ናይ ስነ ጥበብ ክፋላት ሰልኪኒ ከይበለ ብሓያል ወኒ ንድሰርሕ ስነ ጥበበኛ መሳርሕትና ኣሮን ወልደሚካኤል ኢና ሎማዓንቲ ዓዲምናዮ ዘለና ናብ ስቱድዮና። ኣሮን ንዓና ኩሉ ጽቡቕ ነገራት እዩ። ኣያ ሓዊ ደኺመ ከይበለ ሃልኪ ንዘለዎ ስርሓት እውን ይኹን ኣጆኹም እንዳበለ፣ ከምቲ ሄሎ ሓፍተይ ኣቐዲማ ዝበለቶ፣ ነዳዲ ናይቲ ስራሕ ኮይኑ እዩ ንቕድሚት ዘገስግሰና እሞ፣ ኣሪታ ሓወይ፣ እሞ ሎማዓንቲ ከምዚ ትሪኦ ዘለኻ ናይ ሽልማት መደብ እዩ ዘለና። ናይ ህያብ ሽልማት እኮ ዘይኮነስ ናይ ህያብ መደብ እዩ ዘለና። ኣነ እኮ ከምቲ ስሩዕ መደብና መድረኽ ኣሎ ኢለ እየ መፅየ። ምስ ተሓበረነሲ መደብ ኣለና፣ ከምቲ ኩሉ ግዜ ናይ ስቱድዮና ስራሕ ስለ ዝኾነ፣ ሕራይ ናይ ብምኽንያት ሓድሽ ዓመት መን እዩ ጋሻ ክመፃና? እታ ወርሕስ ኣኺላ ነው፣ ወርሒ 11፣ ከምቲ ዓመታዊ ንገብሮ ኩሉ ግዜ እቲ ንጥፈታት ኣጋይሽ ዓዲምና ንገብሮ ሰፊሕ መደብሲ ናይ ህያባት ምሃብ፣ ጽቡቕ ምንዮትካ ምግላጽ፣ ካብ ሓደ ዓመት ዛዚምካ ናብ ካልኣይ ምስ ኩሎም እቶም ዓበይቲ ነኽብሮም ስነ ጥበባውያን ኣያታትና፣ ኣዴታትና ንሕልፎሲ ባህ እንድዩ ዝብለኒ። ከምኡ መደብ ክመርሕ ኢለ እየ መፅየ ራካ ሓፍተይ። ንባዕለይ ጋሻ ምዃነይ ግን ኣዳሊልናካ ዶ? ገሪምኒ ኣሎ። እስከ ጋሻ ኮይኑ ክኽእሎ። እስከ ጋሻ ኮይኑ ክኽእሎ። ኣበይ እሞ ትኽእሎ እስኻ? ጋሻ ኮይኑ ክኽእሎ መታን እዚኣ እምበር ሃብዮ። ጋሻ ኮይኑ ክርድኦ። ኣረ ሓወይ፣ ምእንቲ ጋሻ ኮንካ ክትክእሎ ብቐዳመይቲ ህያብ እየ ክጅምር። እንታይ ደኣ ፈሪሐ ራኪ? ድሕሪ እዛ ሓጻር መሰጋገሪ ክንምለሰኩም ኢና፣ ከይድና። ክትብል እንዲኻ ጽንሕ ኢልካ። እዋ። ኣረ ሓወይ፣ ቀዳመይቲ ህያብና እዛ ህያብ እዚኣ እያ ንዓኻ። ኣብ ህድሞና ነባሪት ንዝጸናሕካዮ ነዊሕ ዓመታት ንትቕጽሎ ዘለኻ ከፊትካ ዓቢ ከረኣያ። በርክቶ ድማ እዚኣ ከም ፈላሚት። እዋ! ኣሮን ምስ ፍሽኽትኡ። እዋ! ኣታ ህድሞና። ዋይ! ዓሪታ ምስ ፍሽኽትኡ እዩ እዚ። ወይ፣ ወይ፣ ወይ። የቐንየለይ። የቐንየለይ ንኹልኹም መሳርሕተይ። ገንዘብካ ኣረ ሓወይ። ይግባኣካ እዩ ኣረ ሓወይ። ገንዘብካ ይግባኣካ እዩ። እንዳወሓደካ ከማን። ንበር። ክብረት ሃበለይ በላ። ኮፍ በል። ንበር በላ። ሕራይ። ወይ ሸሻይ። ዋ፣ ኣታ ዓዳማይ ኮንካ ደኣ ክንደይ ደኣ ክጥዕም ኢላ። ንሽቶ ኣይከበደካን? ወይ ከቢድኒ። ዓቕሊ ጸይብዎ። ክትስኢ ጽንዕ ኢሉ። ኣብ መንጎ ክትስኢ ኣረ። ጽቡቕ። እሞ ቅድሚ ሕቶታት ምሕታትና፣ ይቕሬታ። እሞ ቅድሚ ህያብ ምሃብና ወይ ድማ ህያብ ባዕሉ ምልዓሉ ኣሪታ፣ ገለ ሕቶታት ኣለዋና ኣሪ ሓወይ። ቅድሚያ ግን ሰላም ዶ ክብል ራኪተይ ማዕረይ? የቐንየለይ ከኣ ክብል። ሕራይ። ሕራይ። ንተኸታተልትና ይግባኣካ እዩ። ይግባኣካ እዩ ኣሪ ሓወይ። ብዘይ ቀልዓለም ኣብ ኩሉ ኩርናዓት ዓለም ኮይኑ ነዚ መደብ ናይ ህድሞና ነባሪት፣ ናይ ኩሉ እቲ ነመሓላልፎ ጥበብ ኮታ ኩሉ፣ ልዕሊ ዓቐን እዩ ሞራል ዝህበካ ተኸታታላይና። ኣብ ክረምቲ ኣብ ዝመጽሉ፣ ኣብ ዝተፈላለዩ እዋን ኣብ ዝመጽሉ ብኣካል ረኺቦም ነቲ ትሰርሕዎ ስራሕ ብልዑል ህንጥዩነት ኢና ንከታተሎ። ሰንበት ሰንበት ዘሎ መደባት ኣይንሕልፎን ኢና። ኣጆኹም ይብሉኻ፣ ዓሽ ይብሉኻ። ቴሌፎን ድውልካ ፍርቂ ሰዓት፣ ሰዓት ዕልሉኻ ብዛዕባ ናይ ስድራኻ። ኮታሲ ልዑል ዝኾነ ፍቕርን ክብርን ዝህብ ተኸታታላይ እዩ ዘለና። በዚ ኣጋጣሚ እዚ ነዞም ካብ ደገ መጺኦም ብኣካል ረኺቦም፣ ልዑል ክብሪ ዝህቡኻ ንኹሉ ስነ ጥበባዊ ማለት ንዓይ ጥራሕ ዘይኮነ ንኹሉ እዚ ስነ ጥበበኛ ናይ ሃገርና እዚ ኣብ ዝተፈላለዩ እዋናት ክትረኽቦም ከለኻ ብዘይ ቀልዓለም እዩ ተኸታታላይ ክብሪ ዝህብ እሞ፣ ስለዚ፣ ክብረት ሃበልና እየ ክብል ዝፈቱ። እቲ ናቶም ሓይሊ እዩ ከዓ ንዓና ሓይሊ ኮይኑ ዘስራሕና። ከምቲ ዓንተወይ ሄላ ሓፍተይ ዝበለቶ ነዳዲ ናይ ስራሕ ዝበለቶ ነዳድና ንሶም ስለ ዝኾኑ ኢና ንሕና ከዓ ሓይሊ ጌርና ንሰርሕ እሞ ኣብ ውሽጢ ሃገርና ወፃእን ዝርከብ ኩሉ ተኸታታላይ ብፍላይ ከዓ ኣብ ደገ ዝነብር ኩሉ ኤርትራዊ ንዝህበና ሞራልን ኩሉ ንዋታዊ ዝሕግዙኻ ሓገዛት ክነግረካ ኣይክእልን እየ። ብዘይ ቀልዓለም ክብረት ሃበልና። ልዑል ክብርን ፍቕርን ኣኽብሮትን ኣለና ኣብ መላእ ኤርትራዊ ኣብ ውሽጢ ሃገርን ኣብ ወጻእን ዝርከብ፣ ብፍላይ ከኣ ኣብ ደገ ብዝርከብ፣ በቲ ዝገብሩልና ካብታ ግዜ ዘይብሎም ነዊሕ ሰዓታት ክከታተሉ። ስለዚ ኣዝየ ዘመስግን። ኣብ ዘለዉ ርሑስ ሓድሽ ዓመት ምስ ኩሎም ስድራ ቤቶም ሰላምን ፍቕርን ስኒትን ኣሜን። ቅሳነት ከኣ ይሃቦም። የቐንየለይ። ኣሜን። ብዘይ ቀልዓለም ቅድሚ ኣሜን። ኩሉ ኣቤት ሓወይ። ንተኸታተልተይ ብኽብሪ ከመስግን ይደሊ። የላ ሓፍተይ። የቐንየልና። ንሕና እውን ከምዚ ክትብሎ ዝጸናሕካ ኣብ ልዕሊ ተኸታተልትና ልዑል ዝኾነ ኣኽብሮት እዩ ዘለና። ንዝተፈላለዩ ስነ ጥበባውያን እንዳዓደምና ሽልማት ንዕድል ኢና። ንተኸታተልትና ከዓ ዕብይ ዝበለ ሽልማት ካባና ናይ ምስጋና ሽልማት እዩ እሞ ኣብ ዘለኹም ሃሊኹም ብጣዕሚ ኢና ነመስግነኩም። ስርሓትና ከምዚ ኢሉ ንኽዓቢ እውን ሳላኹም እዩ እሞ ክብርን ምስጋናን ንዓኹም ይኹን። ኣሜን። የላ ሓፍተይ። ኣሜን። ጽቡቕ። ኣሪታ እሞ ናብ ሕቶታትና ክነብል። ጋሻ ኮይኑ ከዓ ከስምዖ መታን። እወ፣ እሞ ኣብይዎ እንዲ ምስማዕ። ኣታ ይኽእሎ ዘለኹ ጋሻ። ኣረ ሓወይ፣ ሕቶታት ክንጅምር ኢና። እዚ ሕቶታት እዚ ሓፈሻ ፍልጠት ድዩ? ኣይኮነን። ገዛዊ ፍልጠት እዩ። ኣይኮነን። ገዛዊ ፍልጠት እዩ። ኣብ ቀጻሊ ብስፍሕ ዝበለ መደብ ክትሓዘልካ እዩ፣ ዕብይ ዝበለ ቃለ መሕተት ክህልወና እዩ። ሕጂ ግን ሓፈሻዊ ዝኾነ ሕቶታት ኢና ክንሓተካ። ብቐጻሊ ኣብ ስራሕ ክንርእየካ ከለና ምስ ቁሱን ክትደዋወል ኢና ንርእየካ። ኣበይ ኣለኺ? ከምዚ ወይ ንስኻ ወዲእካ ዶ ስራሕ ከምዚ ከምዚ እያ ትብለካ ነይራ እሞ ሌላኹም ምስ ቁሱን ከመይ ይመስል? ክብርቲ በዓልቲ ቤትካ ቁሱን ማለት እዩ፣ ንኹሉ ርዱእ ክኸውን። ጽቡቕ፣ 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 ጽቡቕ። ሕራይ፣ የቐንየለይ ሄሉ ሓፍተይ፣ ከምዚ ዝጠቐስክዮ፣ መቸም ሓዳር ጌርካ ኩሉ ግዜ ጥዑም ዝኾነ ህይወት ክትሕልፍ ናይ ኩሉ ሰብ ምንየት እዩ። ኣነ ኸኣ ንፈጣሪ የመስግኖ፣ ማለት ኩሉ ትርድኣለይ ክብርቲ በዓልቲ ቤተይ ቅሳነት ሃብቶም፣ ኣብቲ ሓፈሻዊ ዝሰርሖ ስርሓት ሞራል ኮይና እያ ድጋፍ ትበኒ። ልዕሊ ኩሉ ሰብ ኣብ ህይወት ግዜ እንድሕር ሂብካ እዩ እቲ ዝዓበየ ነገር። ማለትሲ እቲ ዘሎ ድኻም፣ እቲ ዘሎ ሃለኽለኽ ተረዲእዋ፣ ግዜ ሓጺርና ከይበለት ንኹሉ ነገር ተጻዊራ ኣብታ ንእሽተይ ዝርካባ ግዜ ከዕልሎ እንከለኹ ንዕኡ ክንዲ 100 ኣርቢሓ ትርድኣለይ ምዃና ልዕሊ ኩሉ የመስግና ብኽብሪ ማለት እዩ። ከም ኩሉ ግዜ ዝጠቕሶ ምስ ቁሱን ሌላና፣ ቀራጺ ካሜራማን እንዴ ኣብ ስራሕ። ሕጂ መቸም ነዊሕ ዓመት ከምኡ ሰሪሐ፣ ሕጂ ግን ጠጠው ኣቢለ ኣለኹ። ዳርጋ ን10 ዓመት ክኸውን ከም ካሜራማን ኮይነ ሰሪሐ። ሕጂ ኣብቲ ዝስእሎ ዝነበርኩ ስእሊ መርዓ ኣይኮንኩን ርእያ ክብለኩም ትጽበያ መሓዛ ኮይና ገለ እየ ትጽበ ዘለኹ ኣነ። ከምኡ ትጽበያ ኣለኻ። ስርሐይ ስራሕ ኣቢለ እየ ዝኸይድ ነይረ። ኣብ ኮሚታት ብዙሕ ንፉዕ ኣይነበርኩን፣ ራኪ ሓፍተይ። ሕጂ ምስ ቁሱን ሌላና ኣነ ዝፈልጣ ተማሃሪትና ናይ ሓፍታ መርዓ ካሜራማን ኮይነ እየ ዝኸይድ። ሕጂ እቲ በዓል ቤታ ነዛ ዝብለኪ ዘለኹ ናይ መማህርተይ ሓፍታ ከኣ ሓዋ ንቁሱን ክኸውን ኣሎ ማለት እዩ። መርጌታ መድሃኔ ወይ ድማ ኣብዚ እዋን እዚ ባቐሺ ኢንጂነር ኮይኑ ዘሎ ኮታ ብሓፈሻ ብዙሕ እቲ ማዕርጋት። ሕጂ ኣብዚኣ እዩ ዝጅመር እቲ ሌላ ምስ ቁሱን ዘይኮነስ ምስቲ ስድራ ቤት፣ ምስቲ ስድራ ቤት ማለት እየ። ካብዚ ሽዑ ትሪኦ እቲ ፋሚሊ ጥዑም ስድራ ቤት፣ ፍቕሪ ዘለዎ፣ ሓጎስ ዝፈቱ፣ ጸወታ፣ ስድራ እንዳ ቁሱን ማለት እየ። ከይፈለጥክዎም ከለኹ በዚኣ ምስ ተላለናስ ደሓር ተበልካ ተበልካስ ደስ ዝብለካ ምዉቕ ፍቕሪ ዘለዎ ስድራ እዩ እቲ ገዛ። ሕጂ እቲ ፍቕሪ ናይቲ ገዛ እዩ ዝያዳ ንዓይ ቅርበት የሕዲርለይ ናብ ቁሱን በዓልቲ ቤተይ ማለት እዩ። ምክንያቱ ኣዲኣ ንቁሱን ወይዘሮ ትብለጽ፣ ኣቦኣ ኣቶ ሃብቶም፣ የሕዋታ ከኣ ብዘይ ቀልዓለም፣ ንቀልዓለም ዘይኮነ ኣዝዮም ፈቃራትን ጥዑማትን ኩሉ ሰብ ዝምስክረሎም። ሕጂ እቲ ቅርበት ናቶም፣ እቲ ፍትወት ናቶም እዩ ዝያዳ ናብቲ ገዛ ኣቕሪብኒ። በዚ ከኣ ምስ ቁሱን ጽቡቕ ሌላ ጌርና ኣብ ሓዳር በጺሕና ማለት እዩ። መን ሓዚቶ ካባኻን ካብ ቅሱንን? እወ፣ ኖ፣ ኖ፣ እዚ ደኣ ሕጂ እስኻ እንዲኻ ማለት እንታይ ደየ ኢለኪ ራኪ ዓይነይ? እታ ደረጃ ብደረጃ እንዲ ክመጽኣኪ ጸኒሐ። ኣነ እንዲ ቀራባይ ናብቲ ስድራ፣ ምኽንያቱ ፍቕሪ ናይቲ ስድራ ስለ ዘቕንኣኒ ደስ ስለ ዝበለኒ፣ ሕጂ ኣነ እየ ቀሪበ። ስለዚ ኣነ እየ ሓታታይ። ጽቡቕ፣ ከምቲ ግቡኡ። ኣነ እየ ሓታታይ፣ ራኪ ዓይነይ። ጽቡቕ፣ ኣሪ ሓወይ፣ በዚ ኣጋጣሚ እውን ስድራ ቤት ኣቶ ሃብቶም ምስ መላእ ስድራ ቤቶም፣ ምስ በዓልቲ ቤቶም ወይዘሮ ትብለጽ ርሑስ ሓድሽ ዓመት ክኾነሎም፣ ከምኡ እውን ቅንያት ልደት ምስ መላእ ስድራ ቤቶም ክኾነሎም ድማ ንምነ። ኣባልቲ ስድራ እውን ስለ ዝኾንካ። ዋላ ራክስ ኣባልና እንዲኻ ኣባልኩም፣ ኣባልኩም። ሽክሪ። መሓዛና፣ እወ። ኣዝያ ጥዕምቲ በዓልቲ ቤት እያ ዘላትካ ኣሪ ሓወይ። ኣዝያ። ብጣዕሚ። ስድራ ቤታዊ ሌላ መቸም ኣይብለካን እዩ። ምኽንያቱ ኣቐዲምካ ቅድሚ ቅሱን እውን ነቲ ስድራ ቤት ኢኻ ትፈልጦ። ሕራይ ኣሪ ሓወይ፣ መርዓ ሓሊፉ ቦኽሪ ውላድኩም እውን ስዒምኩም ኢኹም። ናይ ቅሱን ስምዒት ከመይ ነይሩ መጀመርታ? እስኻ ኸ ኣቦነት ከመይ ረኺብካዮ? ምኽንያቱ ወሊድካ ፈትኖ ዝብል ብሂል ናይ ዓበይቲ ኣቦታትና ኣሎ እሞ፣ እስከ እዚ ኩሉ ኣተኣሳሲርካ መልሰለይ። ጽቡቕ ዘረባ እዩ ሓፍተይ፣ ወሊድካ ፈትን። ስድራ ቤት ሲ ማለት ደንጒኻ ክትኣቱ ከለኻ እንታይ ኮንካ ደንጒኻ ትብለኒ ኣደይ ማለት እዩ። ብዝተፈላለየ ኣጋጣሚ ጸወታ ምስቲ ገዛውቲ ገለ ሕውስ ስለ ዝኾንኩ ኣምስየ እየ ዝኣቱ። ማለት ከምቲ ኩሉ ዝዓበዮ ክራር ትሰምዕ፣ ጓይላታት ትርኢ ገለ። ሕጂ ዋ እንታይ ኮይና እያ ክሳብ ክንዲ ትሸቐል ዘላ ኣደይ ገለ እየ ዝብል። ደሓር ግን ወሊድካ ፈትን እዛ ዝበልካያ እንድያ እታ ነጥቢ ህላ ሓፍተይ። ዋላ ንእሽተይ ጸረርታ እንድሕር ሰዓል ሓሚማስ ዝሓወየት ኮይኑ እዩ ዘይስምዓኒ ዋላ ሓውያ ከላ። ከምዚ ብስራሕ እንድሕር ወፊረ ኣይቀስን እየ፣ ይድውል። ሸቐልቀል ኢኻ ትብል። ምኽንያቱ ውላድ ማዕረ ክንደይ ከቢድ ምዃኑ ኩሉ ኤርትራዊ ብዝግባእ እዩ ዝፈልጦ። ምኽንያቱ ንውላዱ ክብል እዩ ከዓ ዝነብር። ብዘይቀልዓለም እቲ ኩሉ ስድራና ዘሕልፍዎ ክርተት፣ ነፍሲ ወከፍ ኤርትራዊ ስድራ ቤት እቲ ዝኸፍሎ ዋጋ ንደቁ ንኽብል እሱ ከይተኸደነ፣ ኣዴታትና ከይዕረፋ፣ ኣቦታትና ከይዕረፉ፣ 24 ሰዓት ከርተት ዝብሎስ ንስድረኦም ንደቆም ክብሉ እንድዩ። ናይ ብሓቂ ከቢድ እዩ። ብጣዕሚ እዩ ከቢድ ወሊድካ ፈትን ክበሃል ከሎ፣ ምኽንያቱ ሓላፍነት የሰክመካ። ንእሽተይ ኣይኮንካን። ሕጂ ስኻ ኣቦ ኮንካ፣ እቲ ንዓኻ ዝጎደለካ ነገራት ኣብ ደቅኻ ክጎድል ኣይትደልን ኢኻ። ዝኾነ ነገር ክስእኑ እውን ኣይትደልን። ክሓሙኻ ኣይትደልን። መሪጽካ ተምጽኦ ኣይኮነን፣ ግን ብዝተኻእለ መጠን እቲ ክትገብሮ ዘለካ ዝያዳ ሓላፍነታዊ ንክትከውን ዝገብረካሲ እስኻ ኣቦ ምስ ኮንካ ኢኻ ብዝግባእ ትፈልጦ ሄሉ ሓፍተይ። ሕጂ ሉሊ ጓል 3 ዓመት ኮይና ኣላ። 3 ዓመት ገይራ። ኣጋጣሚ ቀረባ እዩ በርዘይ እቲ ናታ ዕለተ ልደት ነይሩ። ማራ እዩ ዘሐጉሰኒ። ምኽንያቱ ኣነ ዝምነዮ ዝነበርኩ ፈጣሪ ሂብኒ እዩ። ቦኽሪ ጓል እየ ዝምነ ነይረ። ምኽንያት ናይዚ ኸኣ ንሕና ገዛና ሽዱሽተ ወዳት ሓንቲ ጓል ኢና፣ ሓንቲ ፊራ ሓፍተይ ማለት እዩ። ሕጂ እቲ ኣደይ ዝደኸመቶ ሃልኪ ኣብ ዝተፈላለየ ኣጋጣሚ እውን ገሊጽናዮ ኣብ ዝሓለፈ ይረኣየና ስለ ዝኾነ፣ ሕጂ ኣነ ኸኣ ቁሱን ከይትደክም፣ ጽባሕ ንግሆ ከምቲ ኣዴታትና ዝሃለኽኦ ንኸይትሃልኽ፣ ኣምላኽ ካብቶም ዝወልዶም ፈጣሪ ውላድ ሂብካ፣ ዝበዝሓ ዋላ ኣዋልድ ተኾና ኣዝየ ሕጉስ እየ። ሕጂ ቦኽሪ ጓል ሃበኒ ፈጣሪ እየ ዝብል ነይረ። ከም ጸሎተይ ገይርለይ ከኣ ጓል ሂብኒ ሉሉ ጓለይ ማለት እዩ። ሄላ ሓፍተይ፣ በዚ ኣጋጣሚ እዚ ሉሉ ጓል 3 ዓመት ኮይና ኣላ። ጽቡቕ፣ ኣዝዩ ደስ ዘብል፣ ኣዘናጋዒ፣ ደስ ዝብል ህይወት ኢና ከኣ ነሕልፍ። ጽቡቕ ኣሎ። ስለዚ በዚ ኣጋጣሚ እዚ ኣቦነትሲ ረዚን እዩ። ገና ከኣ እቲ ኣቦነት ከኣ ይቕጽል እዩ ዘሎ። ቀጻሊ እዩ ዘሎ። ቀጻሊ እዩ ዘሎ። እወ። ጽቡቕ ኣሪታ። ዝኸበርኩም ተኸታተልትና፣ ህያባት ኣብ ህድሞና ነባሪት ጌና ቀጻሊ እዩ ዘሎ። እዚ ህያባት ኣብ ህድሞና ነባሪት እዩ። ናይ ሎሚ ፈላሚት መደብና ድማ ምስ መሳርሕትና ስነ ጥበበኛ ኣሮን ወልደሚካኤል እያ ዘላ። እታ ዕላል መቸስ ኣዝዩ እዩ ጥዑም። ምሳኻ ዕላል ኣሮን ሓወይ ብህይወት እውን ስለ ንፈልጦ፣ ማለት ኣብ ግብሪ እውን ስለ ንፈልጦ፣ ተዓዘብትና እውን ደስ ኢልዎም ክከታተሉ ከለዉ ተስፋ ንገብር። ኣሪታ፣ ብዙሕ ግዜ ኢኻ ሃለኽለኽ ትብል፣ ማለትሲ ኣዝዩ ጽዑቕ ናይ ስራሕ ሰዓታት እዩ ዘለካ። ካብ ናይ መንግስቲ ስራሕ፣ ናይ ውልቂ ስራሕ፣ ካብ ውልቂ ስራሕ ናብ ካልእ ውልቂ ስራሕ፣ ማለትሲ ኣዝዩ ጽዑቕ ናይ ስራሕ ሰዓታት ከም ዘለካ እየ ኣነ ዝፈልጥ፣ ኩልና ከም ንፈልጦ ማለት እዩ። ኣብ ከምዚ ሃለኽለኽ እንዳበልካ ንቕሱን ግዜ ትህባ ዶ? እኹል ግዜ ዶ ትህባ? ሓቅኺ ኢኺ ራካ ሓፍተይ። ሕጂ እቲ ስራሕ ከምዚ ዝጠቐስክዮ ከቢድ እዩ። ማለት ግድን እዩ። ኣብ ኩሉ ሰብ ዘሕልፎ ህይወት እዩ። ኣብ ስራሕ መንግስቲ ትውዕል ክትነብር ተኾንካ ግድን ክትሰርሕ ስለ ዘለካ ማለት እዩ። ኣብኡ ጽዑቕ ዝኾነ ስራሕ ኣሎ። ምስ መምህርና ዝተኣሳሰር ከኣ ስለ ዝኾነ ስልጠና እዩ እቲ ናትና ስራሕ። ኣብ ርእሲ እቲ ስልጠና ከኣ ምሕደራ እውን ኣለዎ። ማለት በይንኻ ኣይኮንካን፣ ኣብ ትሕቴኻ ሰባት ኣለዉ። ሕጂ እዚ ክብል ከለኹ ሓላፍነት ዝያዳ የሰክመካ ማለት እዩ። ንውልቅኻ ምህር ምህር ኣቢልካ ክትከይድ ቀሊል እዩ። ምሳኻ ሓሙሽተ ሽዱሽተ ሰብ ኣብ ትሕቴኻ ንስኻ ተመሓድሮ ወይ ድማ ከተማእዝኖ ዘለካ ሰብ እንድሕር ኣሎ ግን ሓላፍነታዊ ይገብረካ። ኣብ ርእሲኡ ብዝሒ ተማሃራይ 250፣ እቲ ዝወሓደ 120 ተማሃራይ ይጽበየካ ንዓኻ። ምስዚ ብምትእስሳር ከኣ እቲ ትምህሮ ኮርስ ከኣ ኮመን ኮርስ ወይ ድማ ናይ ሓባር ኮርስ ኮይኑስ ኩሎም እቶም ተምሃሮ ዝወስድዎ ከኣ ይኸውን። ሕጂ ብኸምኡ እዩ ዝያዳ ክብደት ዘለዎ እቲ ስራሕ ናተይ። ራክ ሓፍተይ ኣብ ገሊኡ ማለት ስልጠና ሓንቲ ሞያ ኮይናስ ንመዓልቲ ሓንቲ ፔሪድ ወይ ክልተ ፔሪድ ምሂርካላ ትኸይድ ኣሎ። እዚ ናትና ግን ዕረፍቲ የብሉን። 8 ጅምር ፋዱስ ትውድእ፣ 2:30 ጀሚርካ 6:30 ትውድእ። ዕረፍቲ የብሉን ስልጠና ናይ ኮምፒውተር ስለ ዝኾነ። ሕጂ ምስ ፕራክቲካልስ ከኣ ስለ ዝተኣሳሰር ነቲ ሰብ ከተፍልጦ ስለ ትጽዕር ኣዝዩ ከቢድ ሰዓት ኢኻ ተጥፍእ ኣብቲ ትምህርቲ፣ ኣብቲ ስራሕ ማለት እዩ። ብተግባር ከኣ ከምዚ ዝበልናዮ ሓላፍነታዊ ዝገብረካ ሰብ ተቐይሩ ክትርኢ ኢኻ ትደሊ። ኣብ መጀመርያ ዝነበራ ብቕዓትን ኣብ መወዳእታ ሒዝዋ ዝወጽእ ብቕዓትን ክልተ ጫፋት ክኾና ኢኻ ትጽዕር። ሕጂ በዚ መሰረት ከኣ ከቢድ ጻዕሪ ይሓትት እቲ ስራሕ። ኣነ ከኣ ይደክም ማለትሲ እንግድዓ ንፍልሖ እንድዩ ራኪ ሓፍተይ። ኣነ ከኣ ንነብሰይ ኣይበቃን እየ። ወሸሎ እሶም እዞም ኣሕዋተይ ፈሊጦም እየ ዝብል። ብኸምኡ ከኣ ተማሃራይ ልዑል ክብሪ ይህበካ ብዘይ ቀልዓለም። ማለት እንታይ እዩ መምህር ኮንካ ሓላፍነታዊ ክትከውን ኣለካ፣ ናይ ሕልና ስራሕ ስለ ዝኾነ። ኣሲ ስለ ትኸፈለሉ ወይ ገንዘብ ስለ ዘለዎ ገለ ኣይኮነን። ኩሉ ሰብ ንሃገሩ የበርክት፣ ኩሉ በብቲ ዘለዎ መዳይ ማለት እዩ። ምክልኻል ዘሎ ሃገሩ ሕሉ፣ መምህር ኮይኑ ተምሃሮ የፍሪ፣ ሓኪም ኮይኑ ሰባት ይሕክም። ኩሉ ሰብ ኣብ ዘለዎ ዓውዲ ብሙሉእ ዓቕሚ እዩ ዝሰርሕ። ኣነ ኸኣ መቐጸልታ ናቱ ማለት እዩ። ራካ ሓፍተይ ይሃልኽ ይደክም ኣብቲ ስራሕ። ከም ዝበልክዮ ኸኣ እሱ ውድእ ምስ ኣበልካ ኸኣ ግድን ናይ ስነ ጥበብ ስራሕ ኣሎ ኸኣ ካብኣ ተፈዲስካ ኸኣ ምሸት ከምዛ ዝበልክያ። ሕጂ ሰዓት 5 መጺኻ እሞ እንታይ ኢኻ ክትሰርሕ? ግድን ኢኻ ክትደክም ኣለካ። ሙሉእ ምሸትን ሙሉእ ለይትን ክትሰርሕ ትሓድር። ሕጂ ኣብዚ ናብታ ሕቶ ክምለስ እየ ራካ ሓፍተይ፣ ግዜ ይሓጽረካ ንስድራ ቤት ዝኸውን። ምክንያቱ በቲ ናይ መንግስቲ ትሰርሓ ጥራሕ ክትነብር ኣይትኽእልን ኢኻ። እዚ ኩሉ ዝፈልጦ ሓቂ ስለ ዝኾነ ክትሰርሕ ኣለካ ክትነብር ተኾንካ ኸኣ። ብኡ መሰረት ልዕሊ ዓቐን ክትጽዕር ኣለካ። ካብታ ዘለኻያ ኸኣ ንእሽተይ ከኣ ክትቅየር ስለ ትደሊ ኸኣ ካብታ ልዕሊ ዓቐን ትሰርሓ ኸኣ ንእሽተይ ልዕሊ ዓቐን ትውስኸላ ማለት እዩ። ጥዕናኻን ኩሉ ክስታይኻን ኣብ ግምት እንዳኣተኻ ማለት እዩ። ንፈጣሪ ደመስግኖ እዚ ኩሉ እንዳደኸምኩ እዚ ኩሉ እንዳሃለኽኩ ሙሉእ ጥዕና ይህብኒ ብሙሉእ ሓይሊ ይሰርሕ ምዃነይ በዚ ኣጋጣሚ ንፈጣሪ ልዑል ምስጋና ይኣርግ ማለት እዩ። ራካ ሓፍተይ ግዜ ስለ ዝሓጽረኒ ሕጂ ንስድራ ቤተይ እንታይ ሕጊ ተኣታትየ ሰንበት ምስ ስድራይ ከሕልፍ ኣለኒ። ዝኾነ ስራሕ ክሰርሕ የብለይን ኢለ ካብ 2013 እቲ ዝሰርሖ ዝነበርኩ ዝተፈላለየ ስራሓት ኣጉዲለዮ። እቲ ናይ ቀረጻ ካሜራ፣ ናይ ኤዲቲንግ ገለ ጠቕሊለ ወንዚፈዮ። ምኽንያቱ ምስ ስድራ ቤተይ ግዜ ስለ ተድልየኒ። ሕጂ ኣብታ ሰንበት በቃ ዝኾነ ስራሕ ክሰርሕ የብለይን ኢለ ስለ ዝሓስብ ዘይስገር ኩነታት ከም ዝሓለፈ ዝነበርናዮ ሸው ናይ በዓል ዓይኖም ዝነበራሉ ጀዚራ ስለ ዘይጥዕማ ዝነበረ ብሰንበት ዝስራሕ ዝነበረ ሸዋት ሕጂ ከቢድ ናይ ስድራ ዋጋ ከፊልና ኢና ንሰርሖ ነርና። ማለት እታ እንኮ ግዜኦም ስንምንጥሎም ነርና ራካ ሓፍተይ። ሕጂ ስነ ጥበብ ሓያል ዝገብሮ እዚ እዩ። ምክንያቱ እቲ ካልእ ግዜ እንዳሰራሕካስ ኣብታ ግዜ ናይ ስድራኻ ከኣ ይኣትወካ ከኣ ኣማራጺ ስለ ምክንያቱ 12 ሰብ ኣብ ሓደ መስመር ክትመጽእ ኣይትኽእልን ኢኻ። ኩሉ ሰብ ነናቱ መኣዝን ስራሕ ስለ ዘለዎ ዝስሕቦ ነገራት ኣሎ። ኩሉ ብስራሕ መንግስቲ ኣሎ። ሕጂ ኣብታ ሰንበተይ ግን ከምዛ ዝብለኪ ራካ ሓፍተይ ምስ ስድራይ ከሕልፍ ዝደሊ። እንድሕር ነፊዐ ከኣ ተቓላጢፈ ሰዓት 9 ኣቱ ማለት እዩ። 9 ናይ ምሸት ኣትየ ይዕልል ክሳብ ፍርቂ ለይቲ ከኣ ምስ ስድራይ ግዜ የሕልፍ ማለት እዩ። ምስ ሉሉ ጋለይ። ሉሉ ተርክበካ። ሉሉ ጋለይ ማለት ክትድቅስ እንድዩ ዝግባኣ ቆልዓ ኮይና ግን ክሳብ ፍርቂ ለይቲ እያ ምሳይ ተምስእ ኣብኣ ጥራሕ ስለ ዝረኽባ። ናፍቖት እውን ስለ ዘለዋ። ሕጂ ከምዚ ይመስል። ኣብ ቀትሪ ግን ነዊሕ ነደቅሳ ከኣ መታን ክትጸንሓልና። ጽቡቕ እወ። ደቂሳ ድያ እንዳበልካ ኢኻ ትሃሎ ደቂሳ ድያ። ኣብ ትምህርቲ ደሓር ከየሸግራ ኢኻ ትፈርሕ እምበር። ሃበና ደኣ ግዜ ንበሉ ግዜ። ኣሜን ኣሜን ኣሜን። ጸጽቡቑ ኢና ንምነየልካ ኩሉ ግዜ ኣሪታ። እስኪ ካብዚ ናይ ስድራ ቤታዊ ሕቶታት ውፅእ ኢልና ኸዓ ኣብ ህድሞና ነባሪት ካብ ዝመሓላለፉ ዝተፈላለዩ መደባት ሓንቲ ካብ ተን ብህዝቢ ልዑል ተቐባልነት ዘለዋ ምቁር ውድድር እያ። ኣብ ምቁር ውድድር ከዓ መሪሕ ተራ ብምፅዋት ሓንሳብ ኣነ ነይረ፣ ሕጂ እውን ራሄል ኣላ። ካብቶም ዝካየዱ ዘለዉ ኣባላት ኢኻ እሞ ኣብ ምቁር ውድድር ብፍሉይ ትዝክሮ እንታይ ኣሎ? ምክንያቱ ኣዝዩ ነዊሕ ዝኾነ ግዜ ስለ ዝኸደት ዝተፈላለዩ ስነ ጥበባውያን እንዳመፁ እዮም እውን ተዓዲሞም ዝመፁና እሞ ብፍሉይ ትዝክሮ ገለ ገለ ተለካ። እወ ብዙሕ ነናቱ ፍሉይ ተዘክሮታት ኣሎ ሄሉ ሓፍተይ። ከም ዝበልከይ ግን ካብ ፍሉይ ፍሉይ ምክንያቱ እቶም ኣርካናት ስነ ጥበባውያን ዓበይቲ መምሃራንና ኣብዚ መፂኦም ቃለ መሕትት ከተግብሮም ከለኻስ ይገርመካ ዋላ ንዓኻ እቲ ናቶም ታሪኽ። ቃለ መሕትት እንዳግበርካዮምስ ዋላ ንዓኻስ ይገርመካ። ናይ ብሓቂ ድዩ እሱ ድዩ ደኣ ነዛ ስራሕ እዚኣ ሰሪሕዋ? ወይ ድማ ሪሰርች ክትገብር ከለኻ ክትድህስስ ከለኻ ነቲ ስራሕ ክትዳለዎ ከለኻ ነቲ ሕቶታትሲ ከምዚ ድሰርሐ ከምዚ ድሰርሐ ከም ዝሰርሐ ምስ ረኣኻስ ዋላ ንባዕልና ኮይና ንስንብድ ኣቦታትና ኮይኖም ምሳና እንዳሰርሑ ኣብቲ ካልእ ስራሕ። ሕጂ ክልተ ኣጋጣሚ ኣነ ብፍሉይ ዝዝክረን። ሓንቲ ናይ ኤፋይፍ ብጣዕሚ እዩ ዝገርመኒ። ኤፋይፍ ካብቶም ኣብ ባህላዊ ስራሓት ኣዝዩ ዘድንቖም ዓበይቲ ስነ ጥበባውያን ገዳይም ተጋደልቲ እዩ። ጎበዛይ ጎበዛይ ትብል ደርፍስ ክሳዕ ሕጂ እንድያ ኣብዚ እዝነይ ዘላ ራካ ሓፍተይ። ናይ F5 ምዃና ኣይፈልጥን ነይረ። ካልእ ኣብ ርእሲኡ እቲ ኣዝዩ ዝገረመኒ ናይታ መዓልቲ እቲኣ ኸኣ እታ ጎረሮ ኣብ ሬድዮ ዝፈልጣስ ብዘይ ዝኾነ ልምምድስ ኣብ F5 ሽዑ ርእያ። ኣሲ ድምፃዊ ኮይኑ F5 ኣብ መድረኻት ኣይረኣናዮን። ድሕሪ ናጽነት ማለት ተሳሒሉ እታ ዝነበረቶ ብቕዓት እዩ ሒዝዋ መጺኡ ገለ ከይንብል። ኣነ እዚኣ ብፍሉይ ዝዝክራ ናይ F5 ብጣዕሚ ትገርመኒ ማለት እዩ። ድሓር ከኣ ይሓስብ በዓል F5 ሲ ይብል፣ F5ን ካልኦት ብጾቱን ንሕና ዋላ ከም ስቱድዮ ድዩ ዋላ ካልእ ሰብ ሓላፍነት ወሲዱስ ስለምንታይ ክሕግዞም ዘይከኣለ ኢለ ከኣ ንነብሰይ ከኣ ይሓታ። ምክንያቱ እዚ ብቕዓት እዚ ሒዞም ክንሶም ዕቑራት ወርቂ ወይ ድማ ኣልማዝ ከማን ክንብሎም ወርቂ ከይነውሕደሎም ክንሶምሲ እታ ሽዑ ሒዞም ኣብ ሰውራ ዝነበሩስ ክሳብ ሕጂስ እሳ ጥራሕ ኣላ። ስለምንታይ ካልእ ከፍርዩ ዘይከኣሉ ኢለ ከኣ ይሓስብ። ሕጂ ርዱእ ነገር እዩ፣ ቁጠባዊ ኩነታት ክኸውን ይኽእል፣ ከተፍርዮ እቲ ስነ ጥበብ ክኸብድ ስለ ዝኽእል፣ ኣብ ገለገለ ከኣ ናትካ ተበግሶታት ምጉዳል ዶ ክኸውን ወይ ድማ ምዝንባል ናብቲ ናይ ምውሳእ ዓለም ጥራሕ ዝዝንብል። ሕጂ ኣብዚኢታት ክንፍትሾም ዝግብኣና ነገራት ኣሎ። ኩሉ እቲ መሳርሕትና ድዩ ብሓፈሻ ኩሉ እቲ ነዚ መደብ ዝከታተል፣ ብፍላይ ከኣ ኣብ ናይ እቲ ስነ ጥበብ ምፍራይ ዝነጥፍ ማለት እዩ። ምክንያቱስ እቶም ብሓንቲ ደርፍስ ኣማኢት ኣሽሓት መንእሰያት ንሜዳ ዘውረዱ ጀጋኑ ስለ ዝኾኑ፣ እዞም ሰባት እዚኦም እንተወሓደስ ብመልክዕ ሪሜክስ ኮይኑ እቲ ታሪኻዊ ስርሖም ናቶም ከምቲ ዝስራሕ ዘሎ ክስርሓሉ ዝኽእል ኩነታት ክፍጠር ኣለዎ ይብል። እዚ ዘመሓላልፎ መልእኽቲ ከኣ ናይቶም ኩሎም ስነ ጥበባውያን ዓበይቲ መጺኦም ኣብዚ ዝሰርሕዎ ስራሕ ንዕኦም እየ ዝያዳ ዝገልጽ። ናይ ዘይነብ በሺር ከኣ ብጣዕሚ ዘይነበይ ከኣ ኣዝየ እየ ዝፈትዋ። ኣድናቒ ናይ ፍሉይ ስርሓ እየ። ኮታ ብሓፈሻ ንመን ጸዊዐ ንመን ከይፈሊ ጓል ሓለፋ ኩለን ዘለዎ እቲ ኣብ ሬድዮ ዝሰምዖ ዝነበርኩ ስራሕሲ ኣብዚ ክሪኤን እንከለኹ በቃ ምስ ጥዕናኣን ይንበራ ኢለ ጥራሕ እየ። ንሕና ከኣ ክንሕግዘን ክንሰርሕ ከኣ ይግብኣና ይብል ማለት እዩ ራኬት። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ጎበዛይ ጎበዛይ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። ወዲ ዞም ጀጋኑ ዞም ጀጋኑ ብዘይሕለል ወኒ እንዳተላዕሉ ኣብ ጉንደት ማይ ኣጣል ዝገጠሙ ኣብ ደጎል ጉራ ዝገጠሙ ኣብ ናኹራ ብማሕዩር ዝሃጠሙ። ጎበዛይ ንቀበል። ጎበዛይ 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 ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። እዚ ሓደ ካብቲ ፍሉይ ኣጋጣሚ። እታ ኣዝያ ፍልይቲ ከኣ እታ ናይ ቻፒኮ ዘስምዓና ዝነበረ ነደይ ዝናፍቐላ ዝነበርኩ ኩነታት ከኣ እዚኣ ከኣ ብፍሉይ ዘክረኒ። ዝገርመኪ ሄሉ ሓፍተይ፣ መድረኽ ዓቕሚ ይሓትት እዩ፣ ተጻዋርነት ይሓትት እዩ፣ ብቕዓት ይሓትት እዩ፣ ውሽጣዊ ስምዒታትካ ሓቢእኻ ኢኻ ትሰርሖ። ኣብ ገሊኡ ተሪር መድረኽ ኣሎ፣ ኣዝዩ ተሪር መድረኽ ኩሉ ሰብ ዝበኽየሉ ዝነብዓሉ ኣሎ። ከምዚ ዓይነት ተረርቲ መድረኻት ከይነባዕኩ ዝሓለፍዎ መድረኻት ኣሎ። እዚ ኩሉ ሰብ እንዳበኸየ፣ ምኽንያቱ ሲ ሓንሳእ ሓንሳእ ይገርመኒ እዩ ዋላ ማለት ብባህረይ ለዋህ ርህሩህ እየ፣ ግን ኣብ ገሊኡ ኸዓ ሓይሊ የድልየካ እዩ ነቲ መድረኽ ክትቋጻጸሮ ስለ ዘለካስ ኩሉ ስምዒታትካ ቀቢርካ ትኸዶ ነገራት ኣሎ። ዝተፈላለየ ናይ ራይሞክ ዝነበሩሉ መን እሞ ዘይበኸየ እቲ ግዜ እቲ ማለት ስነይ ነኺሰ ኣነ ወፂኣ እታ መድረኽ ዋላ እውን ብድሕሪኡ ኣብ ዘካየድናዮ ካልእ መደብ ከዓ ሓገዝ ንራይሞክ እዚ ኩሉ ሰብ በቂ ኣብ ዝተፈላለየ ኣጋጣሚ ይገርመኒ እዩ። ኣብታ ሽዓ ግን ወላዲ ወላዲ እዩ ኩሉ ግዜ። ወሊድካ ፈትን ኢልክያ እንዲኺ ሄሉ ሓፍተይ። እዛ ናይ ኣደይ ግን እሳ ብዘይቀልዓለም ተኸታተልቲ ቴሌፎን ደዊሎም ኣዴኻ ኣብ ከመይ ኩነታት ኣለዋ፣ እንታይ ክንሕግዘካ፣ ገሊኦም መድሃኒት እዚ ናይ ሕቖ ገለ ዝድረስ ዝሰደዱ በዚ ኣጋጣሚ እዚ ኣዝየ እየ ዘመስግኖም። ዘይቀልዓለም ከመይ ኣለዋ ኣብዚ ነብሲ ወከፍ ዝደወሉለይ ሕጂ ዋላ ናይ ካልእ ደሃይ ናይ ስራሕ ክኣቱ ኣደይ ዘውዲ ከመይ ኣለዋ ኢሉ ኩሉ ሰብ ሓተካ። ሕጂ በዚ ኣጋጣሚ እዚ ኸኣ እዚኣ ኸኣ ዘይርስዓ ማለት እዩ። ምኽንያቱ ኣብ መድረኽ ኣነ ኣብ ታሪኸይ ሙሉእ ክንደይ ዓመት ሰሪሐ በኸይ ይፈልጥ ነይረ ሓፍተይ። ብዝተፈላለየ ኣጋጣሚ ማለት እዩ። እዚኣ እታ ትስምዓኒ ግን ናይ ፈጣሪ ስለ ዝኾነ ኸኣ ጥዕና ሃባ ማዘር ደሓን ኣላ ሕጂ ከምዚ ኢላ ትንበረልና። የቐንየለይ ራኪት። እወ እታ ሽዓ ዝነበረት ኣዝያ እያ ከባድ ነይራ ማለት ኣብ ጎነይ ኮይኑ ኣሮንስ ኣይተጸበኽዎን ግን በቃ ሽዕኡ ምኽኣል እዩ ስኢኑ ብጣዕሚ እዩ ከቢድዎ በቃ ኩልና ኣብታ መደብ ዝነበርና ሰባት ሽዑኡ መደብ ተቋሪጹ ናብ ምዕጻው መደብ ኢና ኣቲና። ማዕረ ክንድኡ እዩ ክብደት ነይርዎ። ማማ ዘውዲ ሽዑኡ ደሃየን ዝሓትት ሰብ ብዙሕ ነይሩ። ሕጂ እውን ደሓን እየን ዘለዋ ብለና ኣሎ። ጥዕና ሃበልና ነዴና ልዕሊ ዝኾነ ነገር። ዕድመን ጥዕናን ሃበልና። ጽቡቕ፣ ጽቡቕ። ሕጂ ከመይ ኣለዋ ኩነታት ጥዕነን? ሕጂ ደሓን እያ። ማለት እንታይ ራኬተይ ናይ ሕቖ ጸገም ስለ ዝኾነ ኣይፍወስን እዩ ትብሎ ትኽእል። ጥራሕ ክትከናኸኖ ኣለካ። እቲ ሕቖ ክንብል ከለና ከኣ፣ ከምቲ ዓንተወይ ዝጠቐስክዎ እኮ እዩ። ኣነ ኣዋልድ ክወልድ እየ ዝደሊ ዝበልኩኽስ እቲ ናይ ኣደይ ስለ ዝረኣኹ እዩ። ሕሳስ ልደ ኮይነ ስለ ዝዓበኹ ከኣ ብራቮ። እቲ ድኻም ኩሉ ርእየ እየ። ማለት ምስኣ ምስ ኣደይ ኣብ ገዛ ስለ ዝነበርኩ ኣነ ኩሉ ስራሓ ኣብ ኩሉ ከኣ ኢድ ኣለኒ። ኣብ ኩሉ እቲ ስራሓ ኢድ ስለ ዘለኒ እቲ ድኻማስ ብዝግባእ እየ ዝፈልጦ። ሕጂ እቲ ናይ ዓንዲ ሕቖ ስለ ዝኾነ ኣይጽግን እዩ፣ ክትጥንቀቐሉ ጥራሕ ኣለካ። ምኽንያቱ መንቃዕቲ ኣብ ሰለስተ ቦታ መንቃዕቲ ስለ ዝኾነ ከቢድ እዩ እቲ ሕማም። እዚ ኸኣ ውህሉል ድኻም እዩ። ካልእ ውህሉል ድኻም እዩ። ሕጂ ግን ከምዚኣ ዘላ ስለ ዘላትልና ኸኣ ንሕጎስ ማለት እዩ። ንፈጣሪ ተመስገን ፈጣሪ ንብሎ ኸኣ። እታ እትው ኢልካ ትሪኣ ፍሽኽታኣ፣ እታ ትሪኣ ድምጻ፣ ተስተማቕሮ ሽታኣ እውን ዕድለኛ ኢኻ ኣሬ ሓወይ። ጽቡቕ። እስከ ካብዛ ዝጸንሓ ስምዒት ከነውጽኦ ንኣሬ፣ ዘስሕቑ ኣጋጣሚታት ከ ወይ ከዓ ብፍሉይ ትዝክሮም ደስ ዘብሉኻ ኣጋጣሚታት ከ እንታይ ኣለዉ? ኣብ ምቁር ውድድር። እወ። ኣንታ ኩሎም እዞም ኮሜድያን ምስ ኣምጻኻዮም እንዲኻ መዓት እዩ። ንሕና እኮ ዋላስ ነቲ መደብ ስለ ትመርሖ ዘለኻ ኢኻ ሕቶታት ትሓቶም ስለ ዘለካ እምበር ዋላ ንስኻ እኮ ኢኻ ኣብቲ መደብ ተኸታታላይ ኮንካ ኢኻ ነቲ መደብ ትከታተሎ። ብጣዕሚ። ዋላስ እዞም ኩሎም ዓበይቲ ኮሜድያን ኣብዚ ናይ ሃገርና ኣብዚ ክመጹ ከለዉ እቲ ዝገርመኒ ነገር ንድሕሪት ተመሊሶም ዝዝክርዎ ከዓ ኣዝዩ ዝገርመኒ ነገር ማለት እዩ። ብፍሉይ ብፍላይ ቪላ ብቀዳማይ ሲ ኢንተርቪው ደግበርናሉ ቪላ ብሓንሳእ ኣርባዕተ ኮሜድያን ዝነበሩዋ፣ ጅግኑ ገለ ዝነበራ፣ ዋ፣ ናይ 43 ዓመት ደራስን ዳይሬክተርን ከም ዘለዎ ኮፍ ኣቡሉልካ፣ እቲ ናይ ምዝካር ዓቕሞም፣ እቲ ስክሪፕት፣ እቲ ፖርሽን ኣይርስዕዎን፣ ኪዳነ ግርማይ ይነግሮ ነበረ፣ እቲ ግጥሚ። ዋ፣ ከምዚኦም ዓይነት ሓይሊ ዘለዎም፣ ብሉጻት ስነ ጥበባውያን ኣምጺኻ ኣብዚ መደብ ክሰርሕ ከለኻስ ብጣዕሚ ኢኻ ትሕጎስ ዋላ ንባዕልኻ። ምኽንያቱ እንታይ ተሪፍካ ኣሎ ኸኣ ትፈልጥ ስኻ። ናይ 43 ዓመት ንድሕሪት ተመሊሱ ፖርሽን ክዝክር ዝኽእል ሰብ፣ ዋ፣ ደቂ ክላስና ናይ ቅድሚኣ ዝነበረት ዓመት እኮ ሽሞም ከማን ኣይንፈልጦም፣ ሽማ እኮ። ናይ 43 መዓልቲ ንዝክር ኒና፣ እንታይ ትብል ኣለኻ፣ እዚ ሪታ? እኮ ይህሉ ሓፍቲ። ሕጂ ብዙሕ ነገራት ትመሃር፣ ትድነቕ ከኣ። ሕጂ ብዙሕ እዩ ዘጋጥም፣ ካብዚአን ብፍሉይ፣ ናይ ወዲ ቀሊት ምስ ምቹ። ባምያ! እዋይ፣ እዛ ባምያስ ከመይ ገይራ እያ ተንፈርፍሮ ከምዚ ገዲድካ ተብልዖ ቆልዓ ክብል ከሎ፣ ዋ፣ ሳዕስዒት እዩ ዝሕውሰላ ወዲ ቀሊት። ወዲ ቀሊት? ዋ፣ ካብ ለክናት። ሕጂ ግዲ ብቐረባ ከዓ ስለ ፓይለት ገለ እቲ እወ። ማለት ኣይትጽበየን ከዓ ከምኡ ወዲ ቀሊት ምስቲ ኣብ ባህሊ ገለ ዝነጥፎ ገለስ ወላ ኩሉ ክትሪኦ ከለኻ ምስቲ ፊዚካል ገለስ ኩሉ ነገራት ዝበልዕ ኮይኑ ይስምዓካ። ጧዕ ጧዕ ደብሎ ገጽ ደርየ ይመስለካ ነገር። ባምያ ጧዕ ኣቢልዎ? እዋ፣ እዚኣ ናይ ሲካይ ከዓ፣ ናይ ሲካይ ዓርከይ ከዓ፣ እታ ኣብ ሰረጀቃ ድዩ ዋላ ኣብ ዝርሕቕ ቦታታት ክራር ክሃርም ኢሉ ምስ ከደ፣ ሰለስተ ግዜ ምሽ ተቋሪጻቶ፣ ይበኣሱ ትቋረጾ፣ ይበኣሱ ትቋረጾ። ደሓር መወዳእታ ሓሪቐስ ኮፍ ኢለ ክራር ሒዘ ኢልኪ። ኣብታ ማዕዶ ኮይኖም እቶም ሰብኣይ ዝብልዎ። ቴሌፎን ምሽ ብሎ፣ እንታይ ክትብሎ ጸኒሕካ ቴሌፎን? ደሓር፣ ቴሌፎንካ ዝወደ ኢሎሞ። ቴሌፎን ሂቦምስ። ማለት ንኽድውሉሉ እዩ ዝጽበ ዘሎ ንስካይ። እወ ዝወደይ፣ ተጋጊ ከይድውለልካ ኢለ እየ ዝወስዳ ዘለኹ ኢሎም። ተጋጊ ዝኾነ ኣባል ስድራ ቤት ከይህበኒ እሞ ከይድውለልካ። ሴቭ ገይሮም ክጸንሑ እኮ እዮም ብሪከር። ጓይላ ጠጠው ደበለ፣ እምቢ ደበለ። ሲጋይሲ፣ ነዚ ኮነ መሽግናይ፣ ሰለስተ ጓይላ እዮም ተባኢሶም። ብዙሕ እዩ። ዋ፣ ክንደይ ግን ኣሎ። ደሓር ድሕጎስ ንኻቶም ሰብኣይ ከዓ ነታ ጓይላ ካብ መጠን ላዕሊ ምስ ሰርሰና ሲካይሲ መጺኦምሲ፣ ሆብ ዝወደይ፣ ገልብጣ እታ ናይ ዓንተ፣ ገልብጣ እታ ናይ ዓንተ ወጋ ኢሎም። ክድውለልካ እያ ማለት። ክድውለልካ እየ። ኣዝዩ ብዙሕ እዩ። ዋ፣ ብጣዕሚ፣ ዋ፣ ብጣዕሚ። ደይ ክንብሎ። እዋ፣ ክንደይ ዋ። ክንብሎ። ብዙሕ ከዓ ስለ ዝኾነ እቲ ውድድራት ዝነበረ። ኣዝዩ ብዙሕ፣ ኣዝዩ ብዙሕ። እዚ ክንደይ ከማን፣ ካብኡ ንላዕሊ ነዊሕ ብዙሕ ከይዱ። ዝሰሓቕና ነይሩ። እዚ ክብለኪ ይክእል እየ፣ ላ። ጽቡቕ። ራሄል፣ ንስኺ ትዝክርዮ ኸ? መደብና ንፍትዋት ተኸታተልትና ጠጠው ኮይነብሎም፣ ብዛዕባ ኣሬ ትዝክርዮ ነገር እንታይ ኣሎ ዘስሕቕ ዝኾነ? ዝሓለፈ ግዜ እኮ ጠቒስናዮ ነይርና እንዲና። ዋይ። ትዝክርዮ ዝኾነ እንተሎ ሕጂ ኸዓ ንዓኻ ዕድል ክህበኪ። ካብ መድረኽ ወፃኢ፣ ኣብ ውሽጢ መድረኽ በሊ። ኣሪታ። ኣይተውፅያ ካብዛ ገዛ። ኣይተውፅያ ካብዛ ገዛ፣ ብዙሕ ጉድ ኣለኒ። ንዓን ንሱ ሸፈነልና። በቃ፣ ኣነ ንስኻን። ኣሮን፣ ብዙሕ ግዜ ኣብ እንሰርሖ ስራሓት ብምሉኡ፣ ማለትሲ ጸወታ፣ ሰሓቕ፣ ገለ ገለ ኣዝዩ ብዙሕ ኣለዎ። ብጣዕሚ። ገለ ካብኡ ሓደ ግዜ ከበሮ ዝሓዙ በዓል ወጊሑ፣ መርሃዊ መኹባዕቲ፣ ማይናስ ገለ ዝነበርዎ ናይ ከባቢ ሆየ ሆየ ዝነበረትና መደብ ነይራ። በቃ ገዲፉኒ መብራሕ መደብ ገዲፎ ራሂላ ወዲያ በዓልኪ ኢሉ ከበሮ መንጢሉ። ኣታ ንዓባ መደብ ምራሕ፣ ንዓባ ምሳይ ምራሕ፣ ደሓን ወዲያ በዓል ወዲ። ካብ ግዜኻ የውፃካ እዩ ኣሪቶ ክስዕስዕ ከሎ። ግዜ በዓልቲ ለይቲ ይኮነትንኒ። እቲ ድሌት ወኒ እንዲ ዘለዎ። ብጣዕሚ ወኒ ኣለዎ። ወኒ ብጣዕሚ እዩ ዘለዎ። ወኒ ኣለዎ። እዚ ፍጡር ወኒ ናይ ሳዕስዒት ዘውፅእ እዩ። ናይ ውህሉል ናይ ነዊሕ ዓመታት ወኒ። ብጣዕሚ፣ ብጣዕሚ። ክትስዕስዕ ትጸንሕ ምሽ ኣብ ትግርኛ። ሽዑ ፍርፍር ክብል ከዓ መሊሱ ከዓ ናብ ገለ ቢት ከዓ ወስደካ ትጠፍእ፣ ጌርካ ትጠፍእ። መቸስ ኣዝዩ ምቁርን ተዘካርን ግዜ ኢና ንሕልፍ። ገና ብሕጂ ድማ ከምኡ ዓይነት ስራሓት ክንሕልፍ ምዃንና ይኣምን እየ። ኣብዚኣ ዘለኹም መሳርሕተይ ድማ ደጊመ ምስ ኩሎም ኣባላት ህድሞና ነባሪት ርሑስ ቅንያት ሓድሽ ዓመት ክኾነልኩም ከኣ ይምነ። ናይ ጥዕና፣ ናይ ፍቕሪ፣ ናይ ዕዉት ናይ ስራሕ ግዜ ድማ ክኾነልኩም ከኣ ይምነ። ኣሜን ራሄለይ። ንዓኺ እውን፣ ንዓኺ ምስ ማማ ጽጌ ምስ ራሕሲቱ፣ ርሑስ ሓድሽ ዓመት። የቐንየልና። እሞ ሄሉ ሓፍተይ፣ ዘለውና ህያባት ናይዚ ሓድሽ ዓመት ቅድም ንተዓዘብትና ክንነግሮም እሞ ብድሕሪኡ ናብ ህያብ ምምራጽ ክንኣቱ ኢና። ሕራይ፣ ዘለውና ህያባት ሓደ ድሕሪ ሓደ ንፍትዋት ተኸታተልትና ክንሕብሮም ኢና። ራሄለይ፣ ጅምር ትኽእሊ ኢኺ። ጽቡቕ። ቀዳመይቲ ህያብ 65 ኢንች ቴሌቪዥን እያ። ኣብዚኣ ምሳይ ሒዘያ ዘለኹ ህያብ ከዓ ኮምፒውተር ኮር i7። እዚ ንሕብረኩም ዘለና ህያባት ኩሉ ኣብዚ ፋሕ ኢሉ ተዘርጊሑ እዩ ዘሎ። ኣየናይ ዕድለኛ እዩ ኣልዒሉ፣ ኣየነይተን ረኺቡ ከዓ እንዳረኣናዮ ክንከይድ ኢና መስርሕ ማለት እዩ። ሓጻቢት ናይ 16 ኪሎ። ሓጻቢት ናይ 16 ኪሎ። ንእሽተይ ሓጻቢት ናይ 2.5 ኪሎ። ንእሽተይ ሓጻቢት ናይ 2.5 ኪሎ። 43 ኢንች ቴሌቪዥን። 43 ኢንች ቴሌቪዥን። ብሽክለታ። ዳ ኮርሰ ድያ ማውንቴን? ማውንቴን። ኮርሰ ዝጅምሩ ብዙሓት ስለ ዘለዉ ይኾኑ። ብናይ ቢንያም ተተባቢዖም። ፍሪጅ ናይ 442 ሊትር። ፍሪጅ ናይ 442 ሊትር። ኣበይ ኣላ እዩ ግን እቲ ጸገም? ኣበይ ኣላ እዩ ቀንዲ ሽግር። ሴድያ ናይ ቆልዓ። ሴድያ ናይ ቆልዓ። እዚኣ ባኮ ኣትያ ኣላ? ኣላ ኣሮን ሓው። ኣላ። ኣላ። ፎርኖ፣ ፎርኖ 60 ብ90 ዌስት ፖይንት። ፎርኖ 60 ብ90 ዌስት ፖይንት። ኣብዚኣ ኸኣ ኣላ ናይ መወዳእታ ጅሮሎ። ቆልዑት ኣብ ምምጻእ ኣብ መስርሕ እንድሕር ደኣ ኣለኹም ኮንኩም። ጅሮሎ፣ ሴድያ ቆልዓ። እዚኣ ኸኣ ኣላ ኣሮን ሓወይ ሴድያ። እዚኣ ንርእየን። እዚአን ክልቲአን ኣብዚኣ ግበርወን። ካብዛ ዕጫ ኣውፅወን። ናይ መወዳእታ ሓንቲ ኣላትኒ እዚኣ ፎርኖ 60 ብ60 ሱፐር ጀነራል። ፎርኖ 60 ብ60 ሱፐር ጀነራል። እዚኣ ንኹላትና ርድእቲ ክትከውን እዚኣ ዘላታ ቦክስ ኣብዚኣ ዘላ እዛ ሰማያዊት ቀዳመይቲ እያ። እቲ ሰብ ነዚኣ ክመርጻ እየ እንድሕር ደኣ ኢሉ ካልእ ዕድል ዋላ ሓንቲ ኣየድልየንን እዩ፣ እዚኣ ክመርጻ እየ ክብል ይኽእል እዩ እንድሕር ደልዩ ማለት እዩ። እዚኣ ጥራሕ ሒዙ። ኩላተን እተን ካልኦት ተሪፈን ዘለዋ ልዕሊ እዚኣን ትሕቲ እዚኣን እዩ። ነጻ ባኮ እውን ክበጽሖ እውን ይኽእል እዩ። ጀረሉ ሒዙ ተኸደ ደኣ ከንታ ክገብር ኢላ ምጥዓስ ከኣ የለን ከኣ ከግብርላ። የለን፣ የለን። እዚኣ ተወሲድካ ካልእ ዕድል ምፍታን የለን። ስለዚ እዚኣ ከም መበገሲት እያ፣ እንድሕር ደኣ ማእከለይቲ ዕጫ እያ እዚኣ። ማእከለይቲ ዕጫ እያ እዚኣ ኢልና መሪጽናያ ዘለና። ትሕቲኣን ልዕሊኣን ኣለዋ፣ ስለዚ ማእከለይቲ መበገሲት። ዕጫይ ክፍትን እየ፣ ብግንባረይ ክኸይድ እየ። ኣነስ ገንባረይ ተልካ ካብ ኢልካ ልዕሊኡ ክበጽሓካን ትሕቲኡ ክበጽሓካን ኣባኻ እያ ትምርኮስ ማለት እዩ። ትሪኣ ኣለኻ። ክንደይ ሽምዓት እያ ግንባር ኣበይ ክርከባ? ደሓን ስዑም እግሪ ከኣ ትኸውን መን ፈልጥ። ስዑም እግሪ ከኣ ትበሃል ኣለና። እዋይ ራኪቲ። ዕጫ እኮ ዳርጋ ኣይበጽሓንን እዩ ክብለኪ ክእል እየ። ኪድ። ሎተሪ ካብ 10 ቅርሺ ካብኡ ከይትጎድል እየ ዝፈርሕ፣ 5 ቅርሺ ከይትኸውን። ንሳ ከማን ብኸንደይ ጋኖ ተተረኺባ። ኣነ እውን ከማኻ እየ ደሓን። ኣይበጽሓንን እዩ ሎተሪ ብለኪ ኣለኹ። በጺሕካ ኣይፈልጥን እዩ? እወ፣ ኣብ ሎተሪ በቃ እታ ዝለዓለ ስምዒት ናቕፋ። ኣብ ዕጫ? ብህሉ ዝቕመጠልካ ህሉ። ኣብ ዕጫ ከኣ እንድዒ ብዙሕ ዕጫዊ ኣይኮንኩን። እወ፣ ኣብ ዕጫ ሲ ብሕጂ ደኣ ካብ 2025 እቲ ናይ ዕጫ ናተይ ካታሎግ ተተዓራረየ እምበር ክሳብ ሕጂ ሲ ኣብ ዘካየድክዎስ ብዙሕ ኣይኮንኩን። ጽቡቕ ግን ናይ ኣጋጣሚ ኢኻ። ዕድል እዩ፣ ዕድል እዩ። ዕጫ ከኣ ዝን ዝን ትብለሉ ኣይኮነን። ኣሪታ፣ እስኪ ምልስ ኢልና ናብ ገለ ስራሓትካ ክንከይድ። ቶምሰን ትብል ስራሕ ኣላትካ። እስኪ ብዛዕባኣ ዘለካ ጦብላሕታታት ንድሕሪት ምልስ ኢልካ ኣለና። ቶምሰን፣ እዋ፣ ካብ ደገ ናይ ዝመጸ ገጸ ባህሪ እያ ትገልጽ ራካ ሓፍተይ። ደሓን ንህድሞና እኮ ሓደ ንቪድዮታት ክህቦም እየ። ተኸታተልቲ እውን ነታ ስራሕ ፈልጥዋ እዮም። እንታይ እዩ፣ ከምዚ ዝበዝሕ ተኸታታላይ እውን ኣብ ዝተፈላለየ ስራሓት ክርኢ ከሎስ፣ ነገራት ናይ ምድጋም ልምዲ ነይርኒ። ናይ ጋዜጠኛታት ዝደግሞ ኣሎ፣ ተኸታተልቲ ዝፈልጥዎ ማለት እዩ። ብኡ እየ ከዓ ዳርጋ ዝበዝሕ እዋን ኣብቲ ቀደም ዝፍለጥ ነይረ። ናይ ጋዜጠኛታት ድምፂ ቅላፄ ምድጋም ማለት እዩ። ቶምሰን ካብ ደገ ዝመፀ ካራክተር ኢለ ዝፀሓፍክዎ እንድዩ። ኮሜዲ ክኸውን ከሎ ሕጂ ካብ ደገ መፂኡስ ቃለ መሕትት ትገብሩ ኣለዉ። ብዛዕባ ናይ ህሉው ኩነታት ናይ ሃገሩን ዝተዓዘቦን እዩ ዝዛረብ እቲ ገጸ ባህሪ። ራኬተይ፣ ኣብ ዓዲ መጺኦም፣ ኣብ ኤርትራ ሃገርና ማለት እዩ፣ ዝተዓዘብዎ ዓዲ ይኸዱ፣ ኣብዚ ማሕበራዊ ናብራ ዝረኣይዎ፣ እቲ ዘመሓላልፍዎ መልእኽቲ ኣብኡ ከይዶም ንዕኡ ንምግላጽ እያ። ኣዛናዪ እዩ፣ መልእኽቲ ከኣ ኣለዎ። ብዝግባእ ዝተጻሕፈ እዩ። ማለትሲ፣ ወለዲ፣ ኤርትራውያን ወለዲ ካብ ደገ ደቆም ሒዞሞም ክመጹ ከለዉ፣ ብዛዕባ ባህሎም፣ ክብርታቶም፣ መንነቶም፣ ናቶም ታሪኽ ንኸርእዩ ኢሎም እዮም ዘምጽዎም። ስለዚ እንታይ ተዓዚቦም ዝገልጽ መልእኽቲ እዩ ደሎ ኣታ ስራሕ። ብዙሕ ሰብ ከኣ 2019 እየ ሰሪሐያ ራካ ሓፍተይ። 2019 ተሰሪሓ፣ ኣብ ሃዋሻይት እያ ተጻዒና። ብዙሕ ሰብ ኣብቲ መጀመርያ ርእይቶ ክትሪኦ ከለኻስ ካብ ደገ ዝመጻኹ እዩ ዝመስሎ። ምኽንያቱ ኣብቲ ግዜ እቲ ከኣ ብዙሕ ስለ ዘየፍሪ ዝነበርኩ፣ ብዙሕ ኣፍልጦ ኣይነበሮን ኣብ ልዕለይ እቲ ተኸታታላይ ማለት እዩ። ብፍሉይ ፍሉይ ስራሓት ኣይኮነ፣ ምኽንያቱ ከምቲ ዓንተወይ ጠቐስናዮ ኣብ ጽዑቕ ናይ ትምህርቲ ኩነታት ስለ ዝነበርኩ። እዛ ወዲ ካብ ደገ ድያ መጽያ? በቃ ዝሓወይ፣ በቃ ኣሜሪካ ምስ ተመለስካ ቅሰን፣ ቃል ትኹነኒ፣ ባዕለይ ባዕለይ ትግርኛ ክምህረካ እየ። ስክሪንሻት ገይረስ እቲ ኮመንት ሒዘዮ ኣለኹ፣ ገርመኪ ንታሪክ ክኸውን። ሕጂ ነዚ እዩ ዝገልጽ እቲ ናይ ቶምሰን ገጸ ባህሪ። ክውስኾ ክቕጽሎ እውን ይግባእ ነይሩ፣ ግን ምስ ዘሎ ኩነታት ሕጂ ተስፋሕክዎ እምበር ኣየስፋሕክዎን። ቶምሰን ካብ ደገ ዝመጽእ ሕጂ ክቕየረኪ እንዶ ራካ ሓፍተይ። ጽቡቕ ነይሩ። ኣብ ዝተፈላለየ ቤት ትምህርታት ከኣ፣ ተማሃሮ ሒዝና ምዝንጋዓት ክንከይድ ከለና ኣብ መድረኻት ይሰርሖ እየ። ጆሱ ሽሙ ኮሜድያን ዓርከይ ኣሎ። ኣብዚ እንዳ ብርሃናዊ ዝነበርናሉ እዋን ትሪፕ ሒዝናዮም ክንከይድ ከለና ተማሃሮ ነዊሕ ዓመታት ከም መራሒ መደብ ኮይኑ ኣብኡ ስለ ዝሰርሕ ዝነበርኩ፣ ኣብኡስ ንገልጾ ነቲ ገጸ ባህሪ ቆቢዕ ድገበረ ፉል ኬፍ ማይ ድሓዘ ገለ እዩ። ካብ ደገ ድመጸ ካራክተር እዩ። ሕራይ ከመይ መጺኻ? ሕጂ ራኪ ትሕተትን፣ ኣነ ካብ ደገ መጺእ ትሕተትን። ከመይ ረኺብካዮ ዓድና? ከመይ መጺኻ? I don't know፣ ራኪቴ ክገልጾ ከለኹ፣ it's too much difficult. You know what? ኣብዚ ካንትሪ ናተይ ክመጽእ ከለኹ፣ እቲ ብዙሕ ድናፍቕ ኣለኒ። ኣነ ኣብዚ ክርኢ ከለኹ፣ ኮዝ ግራንማ ክርኢ መጺእ ኣለኹ፣ ግራንፓ ኣብ ሓጎይ፣ ዓብያይ ክርኢ ደልየ ኣለኹ። ኣብዚ 2 weeks ራውንድ ገይረ ኣለኹ፣ እቲ ቪሌጅ ዓዲ ኩሉ ሪኤ። It's really amazing። ብጣዕሚ ፈትየ ኣለኹ። ክገልጾ ከለኹ ይሓጽረኒ ኣሎ፣ እቲ ትግርኛ ይሓጽረኒ ኣሎ። ራኪተይ፣ I love my culture። ህዝብና ጥዑም እዩ። ፍቕሪ ኣለዎ፣ ሓጋዛዮ፣ ፈረታ እግዚኣብሔር ኣለዎ። ራኪተይ፣ ያ። ፈረታ እግዚኣብሔር ኣለዎ። ፈረታ እግዚኣብሔር። ፈረታ እግዚኣብሔር፣ I don't know። በርቲዐ። መን ኣሎ ትርጅማን? ትርጅማን። ፍሬታ እግዚኣብሔር ኣለዎ ናይ ብሓቂ። ኣብዚኣ ከመስገንኩ እንኳ ሕልፍ ዘይደሊ መሳርሕተይ ፒክን የየን። ነዚ ንኸላምዶምሲ 2 ሰሙን ሙሉእ ትሬኒንግ ጌርና። ምኽንያቱ እቲ ናተይ ቋንቋስ ኣይርድኦምኒ። ሕቶ እዮም ዝሓቱኒ፣ እቲ ኣነ ዝብሎስ ክርድኦም ኣለዎ። ነቲ ሙሉእ ኢንተርቪውሲ ክልተ ሰሙን ሙሉእ ልምምድ ጌርናዮ። ንኽርድእዎ ጥራሕ። ከምዛ ራኬት ሕጂ እንታይ እያ እዚኣ ምሽ፣ ከምዚኣ እያ ፒኪ ኢለ ይነግሮ። ከምዚኣ እያ ኢለ ይነግሮ። እሺ ኣለኹ፣ ኣነ መፂኣ ኣለኹ፣ ወዲቐ ኣለኹ። ከምዚ ዓንቂፈ ሰበይቲ መፂኒ ኣደይ። ሓፍ ኣቢሉ ከምዚ ሓመድ ኣብዚ ገብረለይ። ፃዕዳ ገይረ ኣለኹ። ኣደይ ሓመድ ትጭቐና ኣለኻ ኢለዮ። ኖ ኢልኒ። ቅድሜኺ ይስደድኒ። እንታይ ይበሃል? ቅድሜኺ እኺት ይስደድኒ ኢልኒ። ቅድሜኻ ይስጣሓኒ። ኣበይ ክሰጣሕኒ ደልዩ ንዓይ? ኖ፣ ኖ፣ ጸጥሓካ ኣይኮነን። ኣነስ ቅድሜኻ ይሕለፍ። ኣነ ቅድሜኻ ንእሽተይ ካብኣ ቆንጭና ክንህቦም ኢና። ዝተፈላለዩ ቲክቶክ ገለ እውን ተዘርጊሑ እወ፣ ኣሎ። ጽቡቕ ስራሕ እያ። እወ፣ እወ። ዝተፈላለዩ ናይ ቲክቶክ ተተቋራሪጻ እውን ትሪኣ ኢኻ። ጽቡቕ ተቐባልነት 90,000 ረኺባ እያ። ገለ ልዕሊ ገለ ዝሓለፈ እወ። ቪዲዮታት ኣለዉ። ጽቡቕ፣ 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 ግርም። ሄሉ ሓፍተይ ሕቶ ኣለዋ መስለኒ። እወ፣ ከነህንጥዮ ኢለ እንዴ ኣተሲእናዮ፣ ግን ከነህንጠካ ኢልና ኢና። ኣብሪ ሓወይ። ኣልዕል ኣቢለስ ውድእ ኣቢለ ስታይ ዝኸይድ ኮ ከምኡ የለን፣ እንታይ ኣሮ። ሓፍቲ ተብላና ኮፍ ኢልና ዘይንዕልል ዳ? ህንጥዩነት ከምኡ የለን። ላዕሊ ክብለልካ መጠን። እዋይ፣ እስከ ይፍትሽ እኮ እየ ዘለኹ። ጠምተን እስከ ኣየነይቲ ኮን ትኸውን? ሓንቲ ደይ ንሰማማዕ። ተንጀረሎን ሴድያን ደይ ተውጻለይ ሽዑ ክፍትን። ከም መሳርሕትኽን መጠን ተዓዘብቲ ይሰምዑና እዮም ዘለዉ። ኣብ በይንና። ተንጀረሎን ሴድያን እሰን ድሕር በጺሕና ንኸድ፣ ራኪተይ። ሴድያስ ንሉሉ ጓለይ ገዚኤለያ፣ ቅድሚ ክልተ ሰሙን ገዚኤለያ ኣለና ሴድያ። ሕጂ ዋላ ደዊለ ክራኸበክን ምስ ቁስል ሰን ኣውጻለይ ካብ ብቻ። ጅሮ ኣሎ ጅሮ ኸዓ? ኣለና ናታ ዝነበረ። ጅሮ ኣሎ ኸዓ? ዕድል እንድያ እሞ እንታይ ዕድል እሞ ነቶም እንድያ ካልኦት ከ ክንውጽዖም ኣሪ ሓወይ። ምናልባት እውን ንሰን ጥራይ እኮ ክህልዋ ክእላ ኾና። ኣብኡ ወይለ እዚ ከተቃልሖ ዶ ጸናሕክን ደኣ? ንኻልእ ግዜ ክኾነና ክእል ይኸውን። ኣይተፈልጠን ኣሪ ሓወይ። መደባትናስ ብዙሕ ነገር እዩ ዘሎ ማለት እዩ። እንተ ዜሮ ማን ክሰዱና እዮም። ኣጆኻ ኣሎ። ኣጆኹም። መረጽ መታን ኢልና ኢና ጸገም የለን፣ ሕቶታት ኣጆኹም። ነብዝሓልካ ዘለና ኣሪ ሓወይ። እስከ ሓንቲ ሕቶ ሓተካ ኣሪ። ዕጫ ደይና ይልዕል። ከምኡ ዝበሃል ነገር የለን። ሓንሳእ። ይጽናሓልካ ኣሪ። ኣብ ቦታኻ። ይጽናሓልካ። ኣብ ቦታኻ ኣሪ ሓወይ። ንዓይ ንኣሪ ህውኽሲ ኣብ መድረኽ ጠጠው ኣቢልካ ይከኣል። ሕጂ ዓቕሊ እኮ ኢና ንምህረካ ዘለና፣ እሱ እኮ እዩ ዘይተረድኣካ። ኣበይ ካብዚ ናትክን ክወስድ ጓል እየ። ካብ ናይ የለን እምበር ኣነስ ናባኻ ቀርብ። ኣብ ሸፍ። ኣነስ ናባኻ ቀርብ። ጓል ክላስ እያ። የለን። ጓል ክላስ እያ። ራኪተይ ጓል ክላስ እያ እውን ኣብ ትምህርቲ። እወ። ብሓንሳእ ኢና ካብ 2016። እስከ በል ሄሉ። እስከ ከም እዛ ከም ኣሕዋት ኮይና፣ ከም መሓዙት ኮይና እንጥፈላ ህድሞና ነባሪት ስራሕና ማለት እዩ። መዓስ ኢኻ ጀሚርካ? ከመይ ኣሎ ስራሓት? ኣሕጽር ኣቢልካ ክትገልጸለይ። ጽቡቕ። ስራሓት ጽቡቕ ኣሎ ሄሉ ሓፍተይ። ህድሞና ነባሪት ካብዘን ኣብ ዓድና ዘለዋ ቻነላት ዝያዳ ብስፍሓት ብዕቤታ ኣብ ቀዳማይ ደረጃ ትስራዕ። በቲ ዘሎ ብዝሒ ሳብስክራይበር፣ ተኸታተልቲ ኣዝዮም ይፈትውዋ፣ የድንቕዋ። ጎን ንጎን ከኣ ከም ሓላፍነታዊት ቻነል ኮይና፣ ከም ኩለን ቻነላት ኣብ ሃገርና ዝነጥፋ፣ ነቲ ታሪኽ ንምብርባርን ባህላዊ ስርሓት ኣብ ምንጣፍን ነቲ ክዕቀብ ዘለዎ ነገራት ኣብ ምዕቃብን ከም ኩለን እተን ካልኦት ቻነላት ሞያዊ ኣበርክቶኣ ንዓመታት ደኺመ ከይበለት ትሰርሕ ዘላ ቻነል ከም ምዃና መጠን፣ በዚ ኣጋጣሚ ንኩሎም እቶም ኣካያድቲ ክምስገኑ ግብኦም። ምኽንያቱ ናይ ስነ ጥበብ ስራሕ ቀሊል ኣይኮነን፣ ከቢድ እዩ። ዕረፍቲ ዝበሃል የብልካን። ሰሙናዊ ትጽዕኖ ስራሕ እንድሕር ከተፍሪ ኾንካ ኣይተዕርፍን ኢኻ። እታ ዓንተወይ ዝጠቐስናያ ሕጽረት ግዜ ዝበልናያ ኣብዚ እዩ ዝኣቱ። ምስ ህድሞና ነባሪት ኣብ 2022 ኢና ስራሕ ጀሚርና። 2022፣ እወ፣ 2022 መድረኽ ኣብ ዝነበረሉ ናይ ውድድር ፍልይ ዝበለ ሾው፣ እዚ ናይ ኣውትዶር ሾው ዝነበረሉ፣ ናይ በዓል ዮናስ መንግስተኣብ፣ ኣማኑኤል ሞደሻ፣ በዓል ኤሳው ዝነበሩሉ ናይ ደቂ ተባዕትዮ መረብ፣ እወ፣ መረብ ኢና ሓፍተይ ኣብ ዘላቶ፣ ኩሉ ግዜ ኣብ ኢንተርነት ስለ ዝረኽባ፣ ኣብ ዘላቶ መረብ ሓፍተይ ዕድመን ጥዕናን ይሃባ። ኣብ ስርሓ ዓወትን ኣሳልጦን ንምነየላ። ኣብ ኢንስታግራም እውን ብተፍርዮ ዘሎ ስርሓት ተኸታታላይ ናታ ስለ ዝኾንኩ ኩሉ ግዜ ኣብኡ ስለ ንራኸብ፣ ምስ መረብ ሓፍተይ ዝነበረትና መድረኽ ኣብኣ ኢና ዝያዳ ምስ ህድሞና ነባሪት ጀሚረ። እታ ቀዳመይቲ ስርሐይ ኣብዚኣ እያ ትጅምር። ብድሕሪኡ እቲ ዝተኸታተልናዮ ናይ በዓል ሊዱ፣ ናርዲ፣ ሳሌማ፣ ባትሴባ፣ ኩለን ኣሕዋትና ካልኣይ ዝነበሩ ወቕቲ ሾው፣ ናይ ደቂ ኣንስትዮ። ናይ ደቂ ኣንስትዮ። ኣብኡ ኸኣ ኣዝዩ ህቡብ ብዝኾነ ኸኣ ብልዑል ብቕዓት ከኣ ሰሪሕናዮ ነቲ ስራሕ ማለት እዩ። ከምዚ እንዳበለ ኸኣ ኣብ ናይ ምቁር ውድድር እውን ከምቲ ዓንተወይ ዝጠቐስክንኦ ኸኣ እታ ናይ ቀዳመይቲ ውድድር ናይ ምቁር ውድድር ዝነበረትላ ኸኣ ጀሚረያ። በዚ መሰረት ከኣ ደሓር ከኣ የሕዋት እደሊ ኣለኹ ምስ በልና ከኣ ንስኽን ጥዑማት ኣሕዋት መጺኽናኒ። በዚ ከኣ ዓመት ከኣ ከድና ኣለና ማለት እዩ። ራካ ሓፍተይ ከምዚ ይመስል ጉዕዞ ናይ ህድሞና ነባሪት። በዚ ኣጋጣሚ እዚ ነቲ ተበርክቶ ዘላ ስራሕ እቲ ኩሉ ቲም ኣብዚ ዝደኽሞ ቀረጽቲ ካሜራማን ኣሕዋትና ምሳና በረኻ ውዒሎም ዝኸድዎ ከኣ የመስግኖም ንኩሎም ኣካላት ኣብ ዘለዉ ንኩለን ኤዲተራትና ከኣ ማለት እዩ። ናይ ኩሉ ናይ ሓባር ስራሕ እዩ እቲ ዕዉት ዝኸውን ዘሎ። ጽቡቕ። ጽቡቕ ኣሪታ ሓወይ። እሞ ናብ ሕቶታት ዶ ወላስ ናብ ዕጫ? ሕጅስ ዕጫ። ክንሓትት ኢና። ዕጫ ኸዳ። ሓንቲ ሕተትዮ። ሓንቲ ኣላትና፣ ሓንትን ዘይትተርፍን ሕቶ። በቃ ሕተትዮ። ኣሮን ሓወይ፣ ክንከይድ ኢና። ዕጫታት ናርአዮ። ኣዝዩ ብዙሕ እዩ። ዳክተይ ረኣዮ ኸዓ ኢልክኒ። እወ፣ ረኣዮ። እንታይ ኣሎ እሞ ውሽጢ ዘይፈልጦ? ኣብዚ ውሽጢ እንታይ ኣሎ ኣይትፈልጥን ኢኻ ኣሮን ሓወይ። ምናልባት ሓጻቢት፣ ቴሌቪዥን፣ 65። ፎርኖ። 65፣ ፎርኖ፣ 60 ብ60፣ 60 ብ90። ጥርሑ ባኮ። ጥርሑ ባኮ። ጥርሑ ባኮ እንድሕር በጺሓትካ ኸ? እዚኣ ጆሮ ኣሎ። እዚኣ እባ። እንድሕር በጺሓትካ ጥራሕ ኸረካ ሓፍተይ። ጥራሕካ ትኸይድ። ክንደይ ዕድል እየን ዘለዋ? ንሕና እቲ ብሩኽ ገጽካ ርኢና፣ ንሕና እስኻ ኸዓ ንዓና ርኢኻ ትኸይድ። እዚኣስ እሞ እዚኣ ኣልዒለ ደይ ከይተገድሽኒ ዳ። ሓንቲ እያ። ተገድሽኒ ዳ፣ እዚኣ ሒዘያ ደይ ከይድ። ሓንቲ እያ። እዚኣ ሒዘያ ከይድ። ኣሮን፣ ሓንሳብ። ጥርሑ እንድሕር ኣለኹ። ኣሎ፣ ኣብ ዕጫ ኣሎ፣ ግን ሓንሳብ። መቸስ ካብኡ ዝበልጽ ነገር፣ ካብቲ ንስኻ ትደልዮ ነገር ዝበልጽ ተሃንጢኻሉ ዘለኻ ክትረክብ እውን ትኽእል ኢኻ። ኣነ ህዱእ እየ፣ ቅሰኒ። ኣብ ገለ ቦታ እውን መፍትሕ ክጸንሕ ይኸውን ይኽእል። እንታይ መፍትሕ? ልኬቶ? ይሄ ቮልክስ ካብ ልኬቶ ድያ ትዕጾ? ጀሚራ እንዳ። ኣነ ብዛዕባ ቮልክስ እየ ከምጽእ ሓሲበ ነይረ። ኣሪ ሓወይ፣ ራሄለይ ደሓን እንታይ ገበረ? ዓቕሊ ተማሂሩ እንድዩ ትርእዮ ኣለኻ፣ ብስነ ስርዓት እዩ ጠጠው ኢሉ ዘሎ። የብልናን። ይጽናሕ እዚ ዕጫ። ወዲእና ኢና፣ ንዓ ዕጫኻ ልዕል። የብልና። መዲበ ንዕልል ጥራሕ፣ መዲበ ንዕልል ክንራባሕ ኢና። መዲበየ፣ ናተይ መደብ እዩ። እንጅምር? እወ፣ ዕጫ ደስ ዝበለትካ ኣሪ ሓወይ። ኣብዚኣ ግን ሓንቲ ሕቶ ኣላትኒ ሄላ ሓፍተይ። ጥርሑ ባኮ እንድሕር ኣሎኸ? ካልኣይ ዕድል ኣለካ ድዩ? ጥርሑ ኣሎ ድዩ? ዝኾነ ዕጫ ዘይብሉ? እወ። ክህሉ ይኽእል እዩ። ትደግም ትኽእል ኢኻ። ክትደግም ኢኻ። እወ። ክትደግም ኢኻ ራሄል ሓፍተይ። ከምዚ ገጽ ንገጽ ተረኣኢና ንኺድ ከይትህሉ እየ። ኣነ ከማይ ሓሲበ። ንምንታይ ግን ብሕማቕ ዕድል ክጅምር ጥርሑ ባኮ ትብልሲ? ሎሎ፣ ክትሓትት ኣለካ ኩሉ ግዜ። ሕጊ ኩዕሾ። ንሕና ምሽ ኣብዛ ምቁር ውድድር ስኒ ኩሎም ተኸታተልትና እዚኣን፣ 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 እዚኣን ኣላ ኢልና መምርሒ ሂብና ኢና ንእትዎም። እወ። ሕጂ ዘይነጸረልካ ኣሎ ድዩ ኸኣ ንብሎም። ሓቀይስ እሳ ስለ ዘይነጸረትለይ። በቃ ኣጆኻ ኣሪ ሓወይ ኣለካ። ካልኣይ ዕድል ክህሉ ይኽእል ኸውን ክህሉ ይኽእል እዩ። ጽቡቕ። እሞ ኣነ ከምቲ ዓንተወይ ዝጠቀስኩልክን ኣብ ዕጫ፣ ክሳብ ሕጂ ብዘካየድክዎም ናይ ዕጫዊ ንጥፈታት ዕዉት ኮይነ ስለ ዘይተረኸብኩ፣ እዚኣ ሒዘ ተኸድኩ እንታይ ይመስለክ? ተስፋ ቆርጽ ወዲ። ኖ፣ ኖ፣ ሳስ ማለትሲ ትወስዳ ትኽእል ኢኻ። ትወስዳ፣ ምርጫኻ እዩ። ኣብዚኣ እያ ደላ እታ ሓንቲ። ተልዒልካ፣ ኣልዒልካ እያ። እቲኣ 60 ብ60። ኖ፣ ኖ፣ ሌላ ናይ እኮ ሰራሕተኛ ደላ ደሎ። ተሒዝካ፣ ሒዝካ። ግን ጽቡቕ ኮይኑ ይስምዓኒ እቲ ዕድሉ ኣነ። ዕድሉ ኣዝዩ ጽቡቕ። እዚኣ ሓቢእናያ ዝነበርና ክስታይ ተቐረብናሉ ከመይ ይመስለካ? እንታይ ሓቢእክላ? እንታይ ናይ ዕጫ መሰርሰሪት ዶ ትኸውን? እዛ ጓል። መፈተሺት። ንህንጥዩነትና መሊሳ ትውስኸሉ ኣላ። ዝኾነ ትብጽሓካ ኣሪ ሓወይ፣ እዚኣ ናይ ጽቡቕ ዕድል መግለጺት ኢልና ኢና ቀሪብናያ። ሴድያ በጺሓትኒ እዚኣ ክትኩስለይ። ጀሮለ በጺሓትኒ ሴሎ ሓፍተይ እዚኣ ክትኩስለይ። ራክ ሱቕ ዲኺ ትብሊ? እቲ ብሕጂ ትረኽቦ ብዙሕ በረኸት ከ ኣብ 2025 ንሱ ይዓቢ ኣሪ ሓወይ። እሱ ዓቢ ነገር እዩ። ዓቢ ቃል የላን። እሞ ከልዕል ዶ? ደስ ዝብለካ ልዕል ሕጂ። ሓቅኺ የለ ሓፍተይ። ዝዓበየ ብሕጂ ትረኽቦ በረኸት ይዓቢ ኢልክኒ ሓቅኺ ጥዑም ቃልኪ። ዋይ። ስምዒ እንዶ ራክ ሓፍተይ ክነግረኪ። ኣበይ ኮንክን ነዚ ይኹንኦ ትኾና ነቲ ዕጫ? ማለትሲ እንታይ ትዝክሪ እስኪ ክንዕልል? እንታይ ትዝክሪ? ቴሌቪዥን 65 ክትበሃል ከላስ ኣበይ ኣቐሚጥክያ ነይርኪ? እንድዒ ወደይ ኣብ ሓዲኤን ስደርበያ ኣለኹ። እሳ እንድየ ዝጸልእ ዘለኹ ኣብ ትኩርነት። ወላ ሓንቲ ይዝክሮኒ። ይነግረካ እንድየ ዘለኹ። ኣንቶይ ምሽ ንዕልል ነይርና። ብዛዕባ ነዊሕ ዓመታት ንድሕሪት ተመሊሶም ዝዝክሩ ዝነበሩ ሰባት ምሽ ንዝክር ነይርና። ናይ ቅድሚ 45 ደቂቕ ዝገበርክዎ ነገር ኣይዝክሮን ይብለካ ኣለኹ። ቀቢጸ። የለ ሓፍተይ ትብልዮ ኣለኪ ድዩ? የብለይን። ወላ ሓንቲ። ናተይ ጽቡቕ ትምኒት ጥራሕ በዚኣ ክገልጸልካ ወይ ኣብዚኣ ኺድ ወይ ኣብዚኣ ኺድ። ወይ ስዕም እግርኹን ወይ በዓል ግንባርኩን። ንኺድ። ኣረ፣ ኣረ፣ ኣረ። ሓንሳብ ኣሮን። ተዳሊኻ ዲኻ? ራኬተይ፣ ኣነ እንታይ እየ ድፈቱ? ቁርጽ ቁርጽ እየ ድፈቱ። ኖ፣ ኖ፣ ምቑራጽ እሞ፣ ትቑረጹኒ እኮ ኢኻ። ኣብ ምቑራጽ እንታይ ምቑራጽ? ሓንሳብ። ተዳሊኻ ኢኻ ምሽ? ተዳልየ እንዴ ራኬተይ? እንታይ እዩ መሊስክኒ ጓለይ? ከይደ እኮ እየ ካብኣ በጺሐ ነይረ። ዕጹፍ መርዓያ ምስ ተመለሰት ትፈልጣ ዶ? ዋይ፣ እዚኣ ገለላታ። ርኢኻ ኢኻ ምሽ? ርኢኻ ኢኻ ሪታ? እዚኣ ካልዕላ ኣለኒ ራኬት፣ ደሓን። ኣሮን፣ ርኢኻ ኢኻ ምሽ ኩለን? ኩለን፣ ኩለን። ኮሽኩሾ ገለ ከፍቀድ? ኮሽኩሾ፣ ወላ ሓደ፣ ወላ ኩሉ ሓደ እዩ። ወላ ሓደ። ፍትዋት ተኸታተልትና ኣብ ዘለኹሞ እንታይ ይበጽሖ ይኸውን ንኣሮን ኣብ ኮመንት እናጸሓፍኩም። ዓይነይ ትኾን እዚኣ ናይ ጅሮ ዓይነይ ትበጽሖ ትኸውን። ኢንሻላ። ግምት ኣለና። ይህ ተራ ቁሕ ዲና ወደ ኣለዋ በልታ ዳዕበይታ ልዕልታይ ዳሞ ክንብለካ። እዛ ልቢ ትሕሸ። ወ በቃ እዚኣ መህረፊት እያ። ወይ ቴሌቪዥን። ኣብ ዓባይ ዓቢ ንብረት ኣሎ ኢልና ኣብኣ ክንኣቱ ኢልኩም ኢኹም። እወ። ክኸውን ይኽእል። ኣረ። ኣሮን ድሉው ኢኻ ምሽ? ኣይፈለጥኩን። ኣይፈለጥኩን። ኣለዋ። ኣላታ ዋላ እሳ። ተኸፊትካዮ ክፉት እዩ። ተመሊሱ ንድሕሪት። ኣታ ኣይትፍራሕ። ራካ ሓፍተይ ሓንሳእ እንዶ ቁሩብ ክንረግእ። ሕረ። ፍልይቲ ሕብሪ ጌርኩም ኣለኹም። ዝበዝሕ እዋን ከኣ ኣወሪካ፣ ኣጸቢቕካ፣ ኢዱ እቱ ምስ ኣበለ ጥርሑ እንድዩ ዝኸይድ። ውይ! እዚኣ ራኬተይ። ኣብዛ ጸላም ጌርኩማ ኣለኹም። ወዲእካ? ተዳሎ ኢለ። ተዳሎ። ኣቢ ሓወይ፣ ጽቡቕ ዕድል እየ ዝምነየልካ ራሄል። ጽቡቕ ዕድል፣ ኣዝየ ጽቡቕ ዕድል እየ ዝምነየልካ ኣብ 2025። ኣልዒልካያ ኢኻ። ኣልዒልያ። ምምላስ ፍቀድ እዩ ካብዚ። ኣይፍቀድን እዩ። በቃ፣ ኣልዒልካያ። ወዲእካ። ሕጂ ከምዚ ተዘይልናካ ኩለን ከተልዕለን ኢኻ፣ ፈልጠካ እየ። ኣይለዓልን እዩ ኣሮን። ወዲእካ። ክፈታ ኣጆኻ። ወሉ ፍቱዋትን ክቡራትን ተኸታተልቲ፣ እዚኣ ዕጫ ኣልዒለያ ኣለኹ። ጽቡቕ ዕድል ይግበረለይ። ናትኩም ጸሎት ከኣ ይሓግዘኒ። ንኸይድ። ንኸይድ። ከፊተያ ኣለኹ። ኣራይ። ፖስታ ኣላ። ኣራይ። እወ፣ እታ ፖስታ። መን እዩ ዘንብባ? ባዕልኻ ኢኻ። ኩላ ባዕልኻ፣ እዚኣ ጥራሕ። ኩሉ ዕጫኻ እዩ። እዚ ኩሉ ሂብኩም? ራካ ሓፍተይ፣ ብደቂቕ ዲኹም እቲኹም ዋላ እንታይ ጥራሕ እዩ? ፍሩይ እዩ የብላን፣ ነይሩ። በቃ፣ እሳ እያ። ጥራሕ ሓንቲ ኮይና፣ ጥራሕ። ሓንቲ የብላን። እወ። በቃ። ሓንቲ ወይ ካልእ ዕድል ኣለኒ ድዩ ኢለ ሓቲተ፣ ኣለካ ተባሂለ እንዲ። ኣለካ፣ ዕጫ። ደሓን ኣለካ፣ ሃባ፣ ርሓው። ካልኣይቲ ምረጽ። ምረጽ ካልኣይቲ። ናበይ ክመርጽ? የለ ሓፍተይ፣ ነጢረ ናብኡ ከይደ ዶ ኣይኮንኩን ጥራሕ እየ፣ ሕጂ ደኣ ተዓሚተ ጥራሕ እየ ክመጽእ ዘለኒ። ጸላም እንዲኻ ከኣ መሪጽካ ባዕልኻ ኮንካ። ጠርጢረያ እንዴ፣ ገለ ነገር ስብኣ ገይሮም ይኾኑ እዮም ኢለ እኮ እየ። ኣነ ትፍልይቲ እያ እታ ሕብራ፣ ዝበዝሕ ሰብ ከኣ ኣይፈትዋን እዩ። ኣይ፣ ኣይ፣ ናይ በሎ ጸሊም ገለ እዩ ዝብል። ምሽ? ዝተፈላለዩ ሕብርታት እኮ እሞ ዘሎ ኣብዚ። ንሳ እንድያ ፍልይቲ ኮይና ተሰሚዓትኒ። ኣንታ እንታይ ጌርና ኮይና? ኣነ ኸዓ ክትኩስ እኮ ጥራሕ እኳ ይጽበየኪ ነይረ። ናበይ ክትኩስ? በጺሓቶ ትኸውን እያ ገለ። እቲ ወላ ትቃወሞ እኮ እዩ ብህገካ በቃ ነይሩ። እንታ ድበላ ኸዓ ኮይና። ኣሪ ፑሽ ኣፕ እንዲኻ ትሰርሕ ዘለኻ ሕጂ? ሄሎ ሓፍተይ። ዋ፣ ፑሽ ኣፕ መሓሸና ጓል። ኣብዚ ኣሪ ኣብዚ ልታ ቴሌቪዥን። ጎጎ ሞቢልካ ከም ጌርካ። ራኬተይ ነዞም ጋዜጠኛታት ካብ ድቃሳ ተስእዮም ኣለኹ። ኣይግድን። ኣሬ እንታይ ኢኻ ትጽበ ዘለኻ? እንታይ? ትጽቢትካስ እንታይ ይኸውን? ትጽቢተይ ዶ? ብጸሓይ ሃለኽለኽ ኢለ ዝሑል ነገር እንዴ ክሰቲ ባህ ዝብለኒ። ዝበጽሐት ወይ 65 ቴሌቪዥን ወይ ድማ ፍሪጅ። ኦቨን ገለስ ንባዕለይ ውዑይ ስለ ዝኾንኩ ውዑይ ነገር ኣየድልየንን። ባልባል ከየብለ። በል ከም ድሌትካ ይፍጠር። ኣሮን ቀልጥፈና እንዶ። ጽቡቕ ዕድል። ታዊኽና ኣለና ብጣዕሚ። ተገሊጠስ ንዕለን ክስታይ ክብል። ዋዕ። ደና ቃስ የለን። ኣነ ክስታይ ህዉኽ ኣይኮንኩን ኣነ። ኣትኸልዕለሉ ዶ ባዕለይ? ጥሩሕ እምበር ግን ጅሮሎ ሰዶ። ከዓ ትበጽሓኪ። ንዓኺ እያ ቃጫ። ኣነ ክብለላ። እዚአን ጸቒጥኩምናን ዘለኹም እየን እተን ፍሉያት። እሳ ነጊረካ ነይረ። ተፋሊጥና ኣለና። ዋላ ጀረሎ ሒዘላ ክኸይድ ስቕ ጥራሕ በላላ። እዛ መደብ ጥራሕ ኣብዚ ኣይዘርግሑ ኣብዚ ዓድና። ጀረሎ ሒዝና እንተኸድናሲ። ዋይ፣ ኣታ። ኣቶም ቡን ጌርክና ኣለኹ ትኾና። ጎጽጒጽካያ እዛ ቴሌቪዥን። ንኺድ። ወዲካ? ወሲኖ ኣለኹ። ንዓና እምበር ቁርጽ ኢና። ነትቀት ኢለና። ዋ፣ ኣቲ ተለቢጥና እኮ። ቀሲል ኢለ። ሓተት ዶ ሓተት? እንታይ ትኸውን? እስከ ገምታ። ጅሮሎ። ሴድያ ናይ ቆልዓ። ውይ፣ ከፊትዋ። ከፊትዋ። ራካ ሓፍተይ፣ ኣነ እብለክን ኣለኹ። ጅሮሎ። ካብ ጅሮሎን ካብ ሴድያን የድሕነና። የድሕነና። ጅሮሎ ፈሪሕዋ እስኪ፣ ዘሎ። እስኪ፣ ኣነ ኣሮን ቀልጢፍካ ኣይትኽፈታ። ርግጸኛ ኢኻ ሰምሪትካ ኢኻ ምሽ? መሪጽካ። ጅሮሎ፣ ጅሮሎ እስኪ ትኩስለይ። ጅሮሎ ድሕሪ ኮይና ከትኩስራ። ሴድያ ቆልዓ፣ ሴድያ ቆልዓ። ኣጆኻ ተኣልየ ተኾንካ ኢኻ። ቅንኢ ኮይነ ይበርሕኒ። ብኸምኡ ድየ ኣውፅኣያ። ዋህ ኣቢለ። እንታይ ሒዝካ? ራካ ሓንቲ ሽጎን ዶ ኮይንካ? ኣብ ሽጎንስ ናይ ገዛእ ርእሱ እንታይ እዩ? እዋ፣ እዋ፣ መርዓ ናይ ደቂ ሓወቦይ ኣለኒ ኣብዚ ቀረባ ግዜ። እዋ፣ ናይ ረሺድ ተኳሲ ደኣ ረኺብና ኔና። ኣይገድሽና ደኣ ክንደይ ዝዳ ደሻቕል የብልና። ሮኬት። የላ ሓፍተይ፣ ይስኽ ረኣይ። ኣይ፣ ሸካ። ና፣ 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 ኣነስ ኣብ ክንድኡ ልበይ ቱክ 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 ትብለኒ። ብጣዕሚ፣ ወላ ኣነ። ሪኣ ደመኻ፣ ንኺድ። ብድፍረት። ጀግና። ግደፍ፣ ግደፍ፣ ራኪ! ራኪ! ተኩስ! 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 ኣታ ሓንቲ። ተኩስ! ላዕሊ፣ ላዕሊ፣ ኣረ። ተመስገን። ክደልያ እየ ኣነ፣ ጓል ሴድያ ቆልዓ። እዚኣ። ኤላ ዓይነይ። 442 ሊትር። ዋው፣ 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 ዋው! እንታይ ተሰሚዕካ? ኣነ ናይ ብሓቂ ከፍታ ገለ ህንጢነ ኣነ ምስ ኣበልና ልበይ ቱግ ቱግ ይብለኒ ነይሩ። ኣነ ብሓቂ። ሴርያ ወንጀል ከምዚ ብፍጹም ተኣምር ኣይተሰምዖን። ምኽንያቱ ኣብ ዕጫ ገለ ብዙሕ ከምዚ ስለ ዘይኮንኩ፣ ከምዚ እንተመጸ ጽቡቕ፣ ተዘይመጸ ከዓ ወላ ሓንቲ ከምዚ ላዝም ገለ እዩ። ኣነ ከዓ ደጋጊምዋ ስለ ዝኾነ ወይ ጅሮ ኣሎ ወይ ሴድያ ገለ ኣነ ላዝም። ልዕሌኻ ተሓጒሰ ኣነ። ብሓቂ። ብጣዕሚ፣ ብጣዕሚ። ካሊእ ራኪ፣ ሪኣ ኣሎ። ነታ ዘረባ ተዛሪበያ ሲ፣ ማለት መዓት ኦቨን ገለ መዓት ዝርዝር እኳ ክትነግራ። ብሽክለታ ከይትበጽሓኒ ኢለ ፈሪሐ። ኣይዘከርካዮን? ከምኡ ገለ ሓንቲ በዚ ድሕሪያ ከይድ የባራሪ እንሾ። እዋይ ኣሮን። መቸስ ካብ ጽባሕ እንጀራ ኣሎ ተመጅም። ዝዘራእካዮ ዓጺድካ ኣለኻ። ማለት ተመኒኻ ኢኻ። ጽቡቕ ትምኒት ኢኻ ሂብና። ልክዕ ከምዚ ዕጫ እዚ ድማ ኣብ ፈላሚ ከባቢ ሓድሽ ዓመት ኣይጠፋካን እያ። ሕዘ! እወ፣ ደሓን ውሰዳ ንዓኻ መረጋገጺ ክትኮነካ። ኣረ ሓወይ፣ እዚኣ በጺሓትካ ዘላ ፍሪጅ ጽባሕ ናብ ገዛ መጺና ከነብጽሓልካ ምዃንና በዚ ኣጋጣሚ እዚ ቃል ክንኣትዋልካ ንፈቱ። ንገዛ መጺና ከነብጽሓ ኢና። ከምዚ ኣብ መዛዘሚ ናይ 2024፣ መፈለሚ ናይ 2025 ጽቡቕ ዕድል በጺሕካ ዘሎ ኣሮን ሓወይ፣ ክሳብ ፍጻሜ እታ ዓመት እቲኣ እውን ኣዝዩ ጽቡቕ ዕድላት እንዳገጠመካ ክንከይድ ኢና ንምነየልካ። ብሽምናን ብሽም ህድሞና ነባሪትን ብሽም ኩሎም መሳርሕትና ኣዚና ንፈትወካን ንኽብረካን ሓውና ስለ ዝኾንና ኸኣ ጽቡቕ ዕድል ኢና ንምነየልካ ኣሬታ። ኣሜን፣ ኣሜን። የቐንየለይ። ጽቡቕ ዕድል። ኣነ ኸኣ ንኹልኹም መሳርሕተይ ኣዝየ እየ ዘመስግነኩም። ነዚ ጥዑም ዝኾነ ኩነታት ናይ ስራሕ፣ ሃዋሁ ናይ ስራሕ ንኽትፈጥሩ፣ ንኽንፈጥር ዘኽኣልኩም ኣዚኹም ጥዑማት መሳርሕቲ ኣለኹምኒ። የቐንየልና። በዚ ኣጋጣሚ እዚ እዛ ናይ ሎማዓንቲ ዘካየድናያ ኸኣ ኣዝያ ገርመኒ እዩ ራካ ሓፍተይ። ብጣዕሚ። ኣሲ ዋዕታ ማዕረ ክንደይ ዕድል ኣለኒ ገለ ይብል ኣለኹ። ወዲአ ካብ ድሕሪ ሕጂ ካብ ጽባሕ እንዳ ሎተሪ ጥራሕ ኢኽን ትርእያኒ። ጋዜጣ ክገዝእ ደይኮን ሎተሪ ክሓክኽ ራካ ሓፍተይ። በቃ ሎተሪ ምሕካኽ እያ። ዕድል ግን ሓንሳብ እያ። እወ፣ ሳስ ሎተሪ ሓቂ። ኢልካ ኸኣ ኩሉ ገንዘብ ሎተሪ ክሓክኽ መግዝኢ ፍሪጅ ከይውዳእ እዎ ኸኣ ከየጥም። ጽቡቕ፣ ብጣዕሚ ኣዝዩ ደስ ኢሉኒ ኣሎ። የቐንየልና። ህድሞና ነባሪት ከኣ ከምዚ ዓይነት መደብ ምስርዖም ብሓፈሻ ኣዝዩ የመስግን። ተስፋ ይገብር ከኣ ኣብ ዝመጽእ ዘሎ መዓልታት ከኣ ኣነ ከም መራሒ መደብ ኮይነ እዘን መሳርሕተይ ከኣ ኣብዚ ተዓዲምክን ናትክን ዕጫ እስከ ጆሮሎ ዲና ክንርኢ፣ ፍሪጅ ዲና ክንርኢ ከኣ እስከ ይጽበ ኣለኹ። ደጊመ ኣብ ኩሉ ኩርናዓት ዓለም ኮንኩም ነዚ መደብ ትከታተሉ ተኸታተልቲ፣ ስለ ምክታልኩም ኣዝየ የመስግን። ሎማዓንቲ ዝገርም እዩ፣ ኣዝዩ ዝገርም እዩ። ኣረ ፍሪጅ በጺሓቶ ኣላ። ኣብ ዝኾነ ሰዓት ካብ ደገ ኣብ ትመጹሉ እዋን ዝሑል ነገር ክትሰትዩ ምስ ትደልዩ ገዛ ሓዝሓዝ። ሓወልቲ። ሓዝሓዝ ደይቦም ዝሑል ማይ ክሰትዩ። ወይለይ ታታ እንዲያ ከተብሎም ተዓቐበት። በስመ ኣብ መንፈስ ቅዱስ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ፈላሚ ጋሻና ኣባልና ኣባል ህድሞና ነባሪት ኣሮን ወልደሚካኤል እዩ ነይሩ ንሎማዓንቲ። ከምዚ ትርእይዎ ዘለኹም ድማ ኣብ ካልኣይ ዕጫ ወይ ኣብ ካልኣይ ዕድል ፍሪጅ ናይ 442 ሊትሮ በጺሕዎ ኣሎ። ኣብ ዝመጽእ ዘሎ ናይ ስራሕ ዘበናቱን ህይወቱን ድማ ኣዚና ከምዚ ደስ ዘብል ጽቡቕ ህያባት ይኹን ዕድላት ንኽበጽሖ ኢና ንምነየሉ። ኣዚና ምሳኻ ተሓጒስና ኣለና። ደጊምና ርሑስ ሓድሽ ዓመት ኣሪ። ኣነ ከማ ካብ መጠን ላዕሊ ተሓጒሰ ኣለኹ። ኣሪ ሓወይ ተሓጎሰካ። ነዞም መሳርሕተይ ካሜራማንካ ቤንጂተይ ነጋ ሓወይ ዘመ ኣካያዲ ስራሕ ሙሴ ለክያ እዞም ጥዑማት ጀማዓ ኣዝየ ዘመስግኖም እዞም መሳርሕተይ። ርሑስ ሓድሽ ዓመት ምስ መላእ ስድራ ቤትኩም ንኩልኹም ጻዕራማት ክንቅይር ኢና በሃልቲ ማለት ኩሉ ግዜ ኣብ ምዕባለ ዝርከቡ ብሉጻት መሳርሕቲ እዮም ዘለዉና። ፈቃራት ከኣ ልዕሊ ኩሉ ኣብ ዝበልካዮም ሰዓት ደበኽ ዝብሉ ንኽሕግዙኻ ድሕር ዘይብሉ መሳርሕቲ እዮም ዘለዉና። በዚ ኣጋጣሚ እዚ ከኣ ንዕኦም ከኣ ጽቡቕ ዕድል እምነየሎም። ኣሜን። የቐንየለይ። የቐንየለይ። ተኸታተልትና ከኣ ዘለኹምዎ ሰላም። ኣነስ ሕጂ ተደወለላ ዶ ይሓይሽ ንቕሱን? እንተዘይ ኣዕሪፋ እንተዘይሃልያሲ ሕጂ ክድውለላ ደስ ምበለኒ እሞ ስምዒታታ ከዓ ምሰማዕናዮ ነርና ንሕና። ሕራይ እስከ ዋይ ምድዋላ እንታይ ደኣ ደንጒኻ ትብለኒ ኣብዚ ዓቐበት ሓዝሓዝ ኣለኹ። ናብዚ ትመጽእ ከም ዘለኻ ነጊርካያ ዲኻ? እወ ሾው ኣለኒ ኢለ። መደብ ከም ዘሎ እያ ፈሊጣ። መደብ እወ መደብ። ፍትዋት ተኸታተልትና ከምዚ ትርእዩና ዘለኹም ኣሬ ንቕሱን እዩ ዝድውለላ ዘሎ ብስፒከር ጌርና ንሕና ከዓ ከነስምዓኩም ኢና። ተኸታተሉ። እወ እወ ገይረ ኣለኹ ኢለ። ሲደነይ ቆልዓ። ደቂሳ ትኸውን እያ። ሓደስ ያሙን ያሙ ቅሱን። ደቂሳ እያ ትኸውን። ፍርቂ ለይቲ እዩ ቀሪቡ ዘሎ ከም ትርእይዎ ዘለኹም። ቅሳነት። ምስ ኣምሰና ከዓ ደቁሱ ኣይትጸበይኒ ኢለ። ብኸምኡ እየ ሕጂ ምናልባሽ እንተ ተቐቢላትና ጠጠው ከይብሉ መታን ከምኡ እየ ዝብሎ። ድሕሪ ነምሲ ኮይና ድውላ ኢለ ኣይትጸበይኒ ደቁሱ። ሄሎ ቅሱን፣ ከመይ ጸኒሕኪ? ጽቡቕ ጽቡቕ። እንታይ ደኣ ደቂስኪ ዲኺ? ደቂስኪ? ኣብ ሳሎን ጎቦ ኮይነ ጸኒሐ። ጎቦ ኮንኪ? እወ ጽቡቕ። ሕጂ ደኣ ንህለኪ በቃ ኣብ ህድሞና ሾው እንዴ ዘለኹ ኣብ መደብ እየ ዘለኹ። ወዲና ኢና ሕጂ ሕጂ ክመጽእ እየ። መድረኽ ክንመርሕ ዝኸድና ከምቲ ዘዕለልኩኺ ካልእ እዩ ኮይኑ ጸኒሕኒ። ናይ ዕጫ ናይ ህያባት መደብ ናይ ሓድሽ ዓመት እያ ህድሞና ነባሪት ሰሪዓ በዓል ራኪ ሓፍተይ ይህሉ። ሕጂ ኣነ ጋሻ ኮይነ ብኣ ተዓዲመ። ዕጫ ኸኣ ጌርና በዓል ጅሮ ኣሎ። ሴዳ ናይ ቆልዑት ከምቲ ናይ ሉሉ ጓለይ ብቐዳማይ ድገዛእናዮ ኣፍሪሕኒ እዩ ጸኒሑ። እስኪ እንታይ ትጥርጥሪ? እንታይ በጺሕዎ ኣሬ ኢልኪ ትጥርጥሪ? ሴዳ ወይ ጅሮ ኣሎ ሒዘ ተመጻኹኽስ ከመይ ትቕበልኒ? መጀመርያ ከነረጋግጽ ኢለ። ቁርብ ሞ ተባራበሪ፣ ቁርብ ተባራበሪ፣ ጥርጥር በሊ። ቅሱን ኣብ ስፒከር ከም ዘላ ኣብ ስእሊ ኢና ዘለና ቅሱን። ቅሱን ኣብ ስፒከር ኢኻ ዘለኻ፣ ኣብ ስእሊ ኢና ዘለና። ራሄልን ሄሉን ኢና። ሓንሳብ ኣለና ምስኡ። ሰላም በሊ። ሃውሱን። ሰላም ሰላም እስከ በለለይ ኣረታ። ካብ ምሳኻ ምዝራብ ከም ምስአን ምዝራብ ምሓሸኒ። በኻ ቴሌፎን ኣንሂካ ወዲልካ። እስከ ሕራይ ሕራይ ደሓን ራኪት ይበልክ ኣለኹ። ቅሱነይ ከመይ ኣምሲኺ? ሬዲ ድሓን ዶ? ከመይ ኣምሲኺ ማዕረይ? እግዚኣብሔር ይመስገን። ድሓን ዶ ኣምሲኹም? ግርም ኣምላኽ ይመስገን። ኣብ ስራሕ ኣብ ስእሊ ኢና ዘለና እሞ ኣሪታ ዕጫ ኣውዲቑ ዕጫ በጺሕዎ ኣሎ። እንታይ በጺሕዎ ኢልኪ እስኪ ትግምቲ? ካብ ድቃስኪ ኢና ተሲእናኪ ይቕሬታ። ካብ ዝኾነ ዝጸንሐ ካብ ጅሮ ኣሎ ማለተይ ድየ? ካብ ዝኾነ ብዙሕ ነገራት። ፍሪጅ፣ ሓጻቢት። ቴሌቪዥን፣ ሓጻቢት፣ ኦቨን፣ ብዙሕ ነገር፣ ብሽክለታ፣ ናይ ሴድያ ጅሮ ኣሎ። ኣብዚሕኩሞ እንዲኹም ናብ ሞት ምርጫት ባሂለይ። ኣጆኺ ኣጆኺ። ክንተብሎ ጽቡቕ ክንደ ንግምት ኣብኡ ከለና ቅልጥፍ ኢልና ክንረኽቦ ክምቲ። ደስ ዝበለኪ እስኪ ገምቲ፣ ደስ ዝበለኪ ዓቢ ነገር። ቴሌቪዥን 65 ኢንች ብዙሕ ነገር እዩ። ኦቨን ኣሎ። ኦቨን ወይ ኣብ ገዛ ዘየላ ንብረት። ኦቨን ወይ ፍሪጅ? ፍሪጅ ወይ ኦቨን? እስከ ሓደ ኣብ ሓደ ኢና ውደቑ ኣለኹዋ። ኣብ ሓደ እንዳ ኣውዲቕያ ስኺ። እንታይ ድግዛእ ሓሲብኪ ነርኪ? እንታይ ድግዛእ ሓሲብኪ ነርኪ? እንታይ መደብ ነይርኩም ቅሱነይ? ፍሪጅ፣ ክሳይ ከዓ ኦዘን ከዓ። በቃ ስለዚ ደሓን ሓንቲ እስከ ምረፂ ካብ ክልቲኤን፣ እንታይ በፂሓቶ ትኸውን ኢልኪ ትሓስቢ? ብሽክለታ። ፍሪጅ ዝኸውን ምራ ፍሪጅ። በቃ ፍሪጅ ወዲቕኪ? እዎ። ጅሮላ በፂሓትኒ ቁሱን። ሰብኣይን ሰበይትን ካብ ሓደ ፍሪጅ ኣረታ። ጅሮሎ ናይ ፍሪጅ እዛ ትብለካ። ጅሮሎ ናይ ፍሪጅ። እታ እግሪ ሂብና ውሰድ ዶ ይነቕስ? ቅስነይ፣ ሰብኣይን ሰበይትን ሲ ካብ ሓደ ማይ ይፍጠሩ፣ ካብ ሓደ መሬት ይፍጠሩ እንድዩ ዝበሃል። ንህለ፣ ኣሪታ ኣብዚኣ ዕጫ ገይሩ፣ ዋ። ኣጋጣሚ ዝበፅሓቶ ዕጫ ልብኺ ነጊራትኪ እያ መስለኒ፣ ናይ 442 ሊትሮ ፍሪጅ በፂሓትኩም ኣላ። እዋይ፣ ቆንጆ እያ። ተሓጎሰኩም። እንተደኣ ሰኪትና እሞ ዝሮሎ ገለ ዘለና ስኢኑ። እንታይ ኢላ ሰኪትና ትለካ? ቅስና ሓፍተይ፣ እንቋዕ ሓጎሰኩም፣ እንቋዕ ሓጎሰኩም። ደጊምና ርሑስ በዓል ሓድሽ ዓመት ከዓ ክንብለኪ ንደሊ። ርሑስ በዓል ሓድሽ ዓመት ንኹላትና ግበረልና። ራሄል ሽኮር፣ የቐንየልና። ጽቡቕ ገንዘብኪ ነባሪት ከዓ ቴንኪ በሉልና ኢኹም። ሓራይ። ኣብ ላይፍ ኢና ዘለና፣ ይከታተሉ ከለዉ ቅሱነይ፣ ሄለን እየ ዝዛረበኪ ዘለኹ። ተኸታተልቲ፣ ንሕና እውን ኩላትና ኣብዚ ብስፒከር ጌርና ኢና ንዛረበኪ ዘለና። ርሑስ ሓድሽ ዓመት ንዓኽን ንሉሊን ይግበረልኪ። ጽቡቕ ዕድል። ኣሜን፣ ኣብ ሓድሽ ኣሜን። ዓመት ማለት እዩ። ቴንኪ፣ የቐንየልና። ጽባሕ ከኣ እዛ በጺሓትኩም ዘላ ንብረት ሒዝና ንገዛ ክንመጸኪ ኢና። ገዛ ክንመጽእ ኢና። ሓራይ፣ ሓራይ፣ ብደሓን ምጹ፣ ክሳብ ትመጹ ኸዓ ሰላም ምሸት። ኣሜን፣ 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 ኣሜን። ቅሱነይ። ንልሉ ጓለይ ከኣ ስዕም ኣብልልና ኢኺ ብሽም ኩልና ኣባላት ህድሞና ነባሪት። ሄሎ። ሄሎ። ናይ ኮነ ቅሱን፣ ኣለኺ ዶ? ኣለኹ። በቃ፣ በዚ ኣጋጣሚ ንተኸታተልትኻ ርሑስ በዓል በልዮም። ሉሉ ጓለይ ከላ ዶ? ደቂሳ? ደቂሳ፣ ሕጂ ምጽባይ ነዊሕዋ ወዲኣ። ኣረ፣ ኣረ፣ ኣረ። በቃ፣ ርሑስ በዓል በልዮም፣ በሊ። ጽቡቕ። ንኹላኹም እንደ ርሑስ በዓል ክብል ጸኒሐ ዳሪ። ዋይ፣ ዋይ፣ ኣስጊለና ጸኒሐ፣ በቃ በል፣ ሕረ፣ ቀኒላ። ጎበል፣ ንሉሉ ሰዓምልና በላ፣ ብሽምና። ንሉሉ ሰዓምልና፣ የቐንየልና። ብሽምና። ቻው በል፣ ቅሱን። ሓራይ፣ ሓራይ፣ ቻው። በቃ፣ በቃ፣ ቻው፣ ቻው። ቻው። ኣረ፣ በቃ፣ ፍትለይ። ምሳና ክመጸኪ ክሰደልኪ ኢና ሕጂ። ሓቅኺ እንዲኺ ቅሱን፣ ለሚድክዮ እንዲኺ እቲ ንጎ ንጎ ምጽባይ ደኣ። ሓቅኺ ፍርቂ ለይትን 5 ኮይኑስ ጽባሕ ንጎ እኮ እዩ ኮይኑ። ፍርቂ ለይትን 5 እንዲ ኮይኑ ኣሎ። ጽባሕ ንጎ ኢና ዘለና። መጽእ ኣለኹ ደሓን ኣብ ጽባሕ ንጎ ኮይነ። ሓራይ። ቻው፣ ቻው። ኣብ ጽባሕ ንጎ ኮይነ። ኣረ፣ ቻው። ኣሪ ሓወይ፣ ኣዚኻ ዕድለኛ ኢኻ። ብጣዕሚ ትርዳእ በዓልቲ ቤት ስለ ዝጸንሐትካ፣ ብሓቂ፣ ብጣዕሚ ትርዳእ በዓልቲ ቤት እያ ዘላትካ። ንዓኻን ስድራ ቤትካን ርሑስ ሓድሽ ዓመት። እግዚኣብሔር ኣምላኽ ከኣ ንሓዳርኩም ብርኽ የብሎ። ኣሜን፣ ኣሜን፣ ኣሜን። የቐንየለይ፣ ክብረት ሃበለይ፣ የቐንየለይ ንዓኽን ንመሳርሕተይ፣ ንህድሞና ነባሪት፣ ኩሎም ነዞም መደብ ዘወሃሃዱ፣ ከምዚ ዓይነት መደባት ዘዳለዉ ኣዝዩ ባህ ይብለኒ። ንኩሉ ስነ ጥበባዊ ከምቲ ዓሚ ዝገበርናዮ ብዙሓት ናይ ክብሪ ጋይሽ ዝዓደምና ኣብዚ ዝገበርናዮ ከኣ መቐጸልታ ናቱ ስለ ዝኾነ ከኣ ጽቡቕ እዩ። ኣብ ሓድሽ ዓመት ሓድሽ ነገር ንህዝቢ ክትገብረሉ ባህ ይብለካ። ትንኣስ ትዕበ ጊፍት ህያብ ህያብ እያ። ኣኽቢርካ ትህቦ ክሳብ ዝሃለካ ንሰብ ብዛዕባኡ ምሕሳብ እዩ ዝዓበየ ነገር። የቐንየልና። ንተኸታተልትና ከኣ ኣኣብ ዘለዎ ሰላምን ጥዕናን ንምነየሎም። ነንሕድሕዶም ከኣ ህያባት ክለዋወጡ በዚ ኣጋጣሚ እዚ ከኣ ርሑስ ሓድሽ ዓመትን ርሑስ በዓል ልደትን ዝመጽእ ዘሎ ንግበረልና። የቐንየለይ። ኣሜን። ጽቡቕ፣ ጽቡቕ። የቐንየልና ኣሪታዊ። ንሕና እውን የቐንየልና ኢና ክንብለካ ንደሊ። ንኹሎም ኣባላት ህድሞና ነባሪት ርሑስ ሓድሽ ቅንያት ሓድሽ ዓመትን በዓል ልደትን ክኾነሎም ድማ ንምነ። ምሳና ንዘምሰዩ ካሜራማናትና፣ ካሜራማን ቤንጆ፣ ካሜራማን ዘማዳ፣ ከምኡውን ካሜራማን ነጋሲ፣ ርሑስ በዓል ምስ መላእ ስድራ ቤትኩም ክንብለኩም ንደሊ። የቐንየልና፣ ክብረት ሃበልና ንኹሎም ኣባላት ህድሞና ነባሪት። ኣብ ዝቕጽል ዘሎ እዋን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻምክዩ ዝኽረምቲ ዝማይ። ዓስቢ፣ ዓስቢ፣ ዓስበይ። ሳላ ዝመሃረሽኪ ሎሚ ስዒርኪ ጸቢቑ ሎምኺ። ኣስዊዘንዴ ዓቕለይ ኣነሃኢሰ ተዓንቂፈ ተላሕፂተ ሰንቢደ። ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። ሎሚ ከም መብጽዓና ኣብ ዝሓለፈ እዋናት ተዘርጊሑ ከም ዝረኣኹሞ ንመሳርሕትና ኣዚና ንፈትዎን እነኽብሮን መሳርሕትና ኣሮን ወልደ ሚካኤል ዕጫ ናይ ሓድሽ ዓመት ህያብ በጺሕዎ ኣሎ። ንመላእ ስድራ ቤቱ፣ ንፈተውቱ፣ ንብምልኦም ኣድነቕቱ ድማ በዚ ኣጋጣሚ ዝርሑስ ሓድሽ ዓመት ክንብለሉ ንደሊ። ሄሉ ሓፍተይ፣ ልክዕ ከም መብጽዓና ድማ ኣብ ከባቢ ቤቱ ኢና ተረኺብና ዘለና። ዕዙዝ ሰላምታና ንኣኹም ንኽቡራት ተኸታተልቲ ህድሞና ነባሪት ይኹን። ከም እትርእዩና ዘለኹም ካብ ስቱድዮ ወፂና ኣብ ሓዝሓዝ ኢና ዘለና። ሓዝሓዝ ከዓ መንበሪ ቤት ናይቲ ንፈትዎ መሓዛና ሓውና ዝኾነ ኣሮን ወልደ ሚካኤል ገዛ ኢና መፂና ዘለና። ከምዚ ራሄል ክትብሎ ጸንሐት ዕጫ በፂሓቶ ዘላ ፍርጅ ማለት እዩ ሒዝናሉ ኣብ ቤቱ ደበኽ ኢልና ኣለና። ከመይ ይኸውን እቲ ሃዋህው ምስ ክብርቲ በዓልቲ ቤቱን ጓሉን ከመይ ይኸውን ሓቢርና ንከታተል። ምሳና ተጓዓዙ። ኣሬ ደኣ ተዳልዩ ድዩ ራሄለይ? ኣይ፣ ኣሎ ዶ ትብልዮ ኸ? ወፂኡ ከይጸንሓና። ኣፍኪሰያ ድዩ ደኣ? ዶንጊና? ማራ እዩ ቆራሪ ገዛውቲ። ብጣዕሚ። ሰላም፣ ደሓን ደለኽን? ቅስነይ። ራሄለይ፣ እንኳዕ ደሓን ጸናሕኪ። ቅስን፣ ቅስነይ። ደሓን ዶ? ደሓን ደለኺ? ደሓን ደለኺ? ከመይ ጥዕና? ጥዕና ጽቡቕ መስገን ኣሎ። ሕራይ፣ ሕራይ። ተደኹም ዶ ክሴርናኩም ዶ ኣስኪስናኩም ዶ? ወይ። ልክዕ፣ ልክዕ። ኣቲ ኣይትድገማሉ ባ፣ ዋ። መን ገይርኪ? ማማ። እንታይ እዩ እዚ? የስ፣ የስ ከገርክ ዶ? የስ ኣብሎ። ኣብዚ ኮ፣ የስ። ክሽ ኢላ ሽዑ። ክሽ ኢላ ሽዑ፣ እንታይ ገላ ትልክ ገጽ? ሽዑ፣ ሽዑ ኣቢላ። ሽዑ፣ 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 እንታይ ገይርኪ? እንታይ ገይርኪ? እንታይ ገይርኪ ገጽ? የስ ኣይገበረትን ሎማዓንቲ። የስ ኣይገበረትን? ወይ ገበረት ስለ ኮይና ትነጥራ ዘላ። ባንቺና። ኣለዋ፣ እሱ ባዕሉ። ባባ። የስ ከገርክ ዶ? እንታይ ገርክ ገጽ? እንታይ ገርክ? እንታይ ገራት? እንታይ ገራት? እንታይ ገራት? የስ ኣበይ ገረልካ? ማማ ከም ዓይና እንታይ ገይራ? እንታይ ገይራ ዓይና? እንታይ ገይራ? እንታይ ገይራ? እንጭሪ ናይ ሉሉ ጋለ እንጭሪ፣ እንጭሪ። ዋ፣ ዕድል የብለይን ኢልና ኣሬታ ትማሊ። እዋ፣ ኣርታ፣ ኣነስ እንደ ኣብ ዕድል ኣብ ሎተሪ ደይኮነስ ኣብ ገለስ ዕድል ኣለኒ ገለ ክትብል ስለ ዝሰምዐ። እዋ፣ ተስፋ ተጋጊ ከይትብለኒ። ከይትገድፍኒ መታን። ተጋጊ ከይትብለኒ፣ እጃኻ። ከይትብልኒ ኢለ። ትማሊ ኣዝዩ በቃ ውዕውዕ ዝኾነ ሓጎስ እዩ ነይሩ ኣብ ስቱድዮ። ብጣዕሚ ኢና ተሓጒስና ኩልና። ድሓር ምስቲ ኣሪታ ዝብሎ ዝነበረ፣ እስኺ እውን ጽንሕ ኢልኪ ዝበልክዮ ነገራት፣ ኩሉ ነገር እዩ በቃ ገለ ነገር፣ ገለ ሓድሽ ነገር ኮይኑና በቃ፣ ወይ ሰብኣይን ሰበይትን ሲ ናይ ብሓቂ ክትኣለካ። ካብ ሓደ መሬት ይፍጠር። ዳግም ንገበርና። ፍሪጅ ክንቅይር ኢልና ሲ ንገርያ ወስ ባዕልኺ። ሓቂ ኸ ለንቀነ ይውፅዋ እታ ፍሪጅ። ቅድሚ ሓሙሽተ መዓልቲ። ለንቀነ ይውፅዋ እታ ፍሪጅ ኣብዚ ኸማን ቀንያ ናይ ኣጋጣሚ ለንቀነ ወሲድዋ። ሕጅስ ክገዝኣልኪ ዓባይ ገለ ብለኒ። ሓራይ፣ ሓራይ ብሎ። ደሓር ሽዑ ሕጅስ ከምዚ ኢላስ ዕጫ ገለ ብለኒ። እዋ፣ ደሓር እንድበፅሐትካ ከይተ ካብ ልበይ ዘላ ድኾን ትኸውን? ደሓር ግን ወላ ንምግብ ማቲ ምሽቲ ክሳይ ትኸውን ከም ገለ ትሸቕረር። ዋ፣ ኣብቲ ዓቢ ዓቢ ኸይከይድ እሞ። እቲ ዝርዝር ምስ ነገርናዮ እኮ። ጅሮሎ ምስ በለሲ። ጅሮሎ። ጅሮሎ ምስ በለስ ግን ደሓን እዩ። ሴድያን ጅሮሎ እንተበፂሐን ሴድያ። ብዚኣ ጌርካ ቀዳማይ ገዚእ ኢኽን ዲኺ ሴድያ? ዋ። ገዚአ። ኣይድልየናን እዩ ሴድያ ኢልና እዩ። ገዚኣ። ገዚአ ሓቂ እዩ እዚኣ ሲ። ነለክ እንዶ፣ ዋ፣ ሙሉ ለይቲ እኮ ከይደቀስኩ ሓዲረ ክሳብ ሰዓት 2 ክፅበየ ኸማነይ ምስ ነገርኩምና ዝያዳ። ትማሊ ኣምሲናሉ ኢና። ሓጎስ ኣየደቅስኒ፣ ነኑ ሓጎስካ ኣየደቅስኒ። ከመይ ጌርካ ፍሪጅ ሰሚዕኻ መሓደርኩ እኮ ነይረ። በቃ፣ ንገርየን በለ፣ መን ሽምኪ ስኻ? ኣትን ብጠጠው ወዲና ንዓናይ ተዋ። ተዋ ንዓናይ። መን ሽምኪ? እዋ። እስኪ መን ሽምኪ? መን ሽምኪ? ሓንቲ። ኖ፣ ኖ፣ ኖ። ኖ፣ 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 እስከ ኖ። ስምዕና ሉል በል። መን ሽምኪ? ሉሉ። መን ሽምኪ? ሉል መን? ሉል። ኣሮን። ወከል። ወከል። ሚካኤል። ወልደ ሚካኤል። ቀጽሊ። ጌሉ። ጌሉ። ዓንደጌት። ዓንድኬል። ጀኑ። ጀኑ። ስፈሳ። ፍስሃ ማለት እዩ። ኣበይ ዓድኺ? ኣበይ ዓድኺ መንገር እዮም? ኣበይ ዓድኺ? ታራስ። በቃ። በቃ። ንዕናይ በሉ፣ ቡን ስተዩ በልዮም ሕጂ፣ ቡን ስተዩ በልዮም። ንዕናይ ቡን ስተ በልዮም። ንገርዮም። ንዕናይ ቡን ስተዩ። ቡን ስተዩ፣ ንዕናይ በልዮም። ቡን። ኣቡሉ ንዕናይ በልዮም። ቤንጆ ኸኣ ንዓናይ በልዮም። በቃ፣ ፍቱዋት ተኸታተልትና ምሳና ቡን ክትሰትዩ ንዑ። ንዕና በላ። ቤት ኣንበሳ ኣሪ ሓወይ። ቤት ኣንበሳ። ቤት ኣንበሳ። ከመይ ውዒልኩም? ይመስገን። ደሓን ዶ ውዒልካ? ንሕና እምበር ካብ ናይ ስራሕ ሰዓታትካ ተጫሪትናካ። ነ፣ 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 ዋ። ሕጉስ ኢልና ኢና፣ ስጋ ሕጂ ሓጎስና ይወፀልና እንደሎ። ኣነ ሓጎስ ይወፀለይ እንደሎ ስጋ ሕጂ። ኣይተፀበለ፣ ኣነ ኸኣ እኮ ህላ ሓፍተይ ቀቢፀ እያ። ክብለክስ፣ ከምዚ፣ ከምቲ ድዕልኩ ክንዲ፣ ኦዲየንስ፣ ተኸታተልትና እስኪ። እዋ። ብስራይ ዋስታ ናቶም ስምዒት ስለ ዘይረአ እምበር እንታይ ኢሎም ክኾኑ ኢለ። እዋ፣ ሓቂ፣ ናይ ብሓቂ። እንታይ እስከ፣ እዚ ምሽ ይህውኸና ነይሩ ኣሪ ክስታይ እንዳገበረ። እዋ። ጅሮሎ ወይ ከዓ እቲኣ ሴድያ ሴድያ ገለ ምሽ ነይሩ። ሕጂ ኣነ ልበይ ገለ ነገር ይነግረኒ ነይሩ ሓቂ ዘረባ። ደሓር ሽዑስ ረኣያ ምስ በልካኒ። ዋ፣ ተው በሊ። በቃ ፍሪጅ። ጋሻ። ልሌ። ኣነ ሉሊት፣ በቲ ትምህርቲ ከ- እዋይ፣ ትምህርቲ ትምህርቲ ዝሓዋሊ። ክትከይድ። መርሓባ። ትምህርቲ ክትፈቱ። ጥሉ ጋለይ፣ ሰላም በለይ በለን። ሄሉ፣ ሄሉ። ሄሉ መን እያ? ሄሉ። መን፣ ስሂ መን እያ በለ። ሄሉ? ስኺ መን? በለ። ስሂ? ሄሉ። ሉሌ ሽኮር፣ ከመይ ውዒልኪ? ሉሌ መዓረይ። ኣዘይ ጅብዒ። ጓላ። ትምህርቲ ክሄድ ንራኪ ኸ፣ ንራኪ ኸ ሰላም በልያ። ኣነ ኸ መን እየ? መን እየ ኣነ? ራኪ። መን እየ? ራኪ። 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 እንታይ ድዩ ተሓዋወሳ? ንዕበል መሳሲ። ሽመይ ራኪ፣ እቲ መሓዛኣ ኸዓ ላኪ። ሃበ ንዕበል እዚኣ። ዋይ። በቃ ጣጢሓ ኮፍ ትበል ሕጂ። ኣሰይ ምቅርቲ። ጎቢዛ። ጽቡቕ፣ ጎቢዛ ራኪ። 3 ዓመት ገይረ እያ። ሰለስተ። ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም፣ ብብርሃንን ክዛዘም። ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም፣ ብብርሃን ክዛዘም። ኣይትሕሰብ ዓንቃፊ፣ ንባህገይ ክትቆጺ፣ ሽምጠይ ቀጥ ኣቢለ ክደግማ እየ ሎሚ። ፈተውተይ ኩልኹም፣ ምሳይ ዝደኸምኩም፣ እንኳዕ ዝረኣየኩም። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም። ልዕሊ እቲ ህያብ ምብጽሑ ከኣ ኣሪ ሓወይ ዝገረመኒ ነገር ከኣ እንታይ እዩ ነይሩ? ምስ ቅሱን ኣብቲ ክትዘራረቡ ከለኹም ዝሰማዕካ ዝነበርኩ ማለት እዩ። ክትቅይርዋ እውን ትሓስቡ ነይርኩም ኢኹም። ኣብዛ ደገ እውን ከምኣ ኢልካና እዋ፣ ሓንተወይ። ናይ ብሓቂ። ንእሽተይ ነይራ እሳ ኣውፂእናያስ ዓባይ ክንትክኣ ኢና ትብሉ ኣነ ነይርኩም ከኣ። ገሪማ ዋላ ቅሱን። ሓቂ እንድያ። ምኽንያቱ ቅድሚ ሰለስተ ኣርባዕተ መዓልትስ፣ ዕብይ ዝበለት ክንቅይራ። ኣብዚ እዋ። ሓድሽ ዓመትሲ ፍልይ ዝበለ ቀዳመይቲ ዝነበረት እታ ቀንዲ ዛዕባ እሳ እያ ነይራ። ስለዚ ትቀየር ተባሂሉ ቅድሚ ሰለስተ መዓልቲ ኣሊናያ እታ ፍሪጅ ማለት እዩ። ማለትሲ ኣውሪድናያ ንክትሽየጥ። እዋ። ሕጂ ኣብ ወርሒ 12 ቅድሚ ሓድሽ ዓመት ምእታዉ ንጥሪ ኢለያ ንቕሱን ግን ኣብ ወርሒ 12 እየ ከኣ ሳፕራይዝ ክገብራ ደልየ ነይረ። ቀዲምካ። ናይ ሓድሽ እዋ። ዓመት። እሞ ህድሞና ከኣ ንዓኻ ቀዲምኩም ንዓይ ቀዲምካ ሳፕራይዝ ገይርኩም። ንሳፕራይዝ ሳፕራይዝ ኣለዎ ዝበሃል ከምዚ። ናይ ብሓቂ። ናይ ልብኻ ምብጻሕ ከኣ ልዕሊ ኩሉ ኣነ ብጣዕሚ ዝገረመኒ ከኣ ንሳ እዩ ማለት እዩ። ዋላ ናይ ኣንበስ ከኣ ትዝክራ እንድሕር ኮንክን ራካ ሓፍተይ ኣብ ዝሓለፈ እዋ፣ ሄሉ። ከድና ደብጻሕናሉ። እዋ፣ ከድና ደብጻሕናሉ ዝክሪ። እዋ። ቲቪስ ክንቅይራ ንሓስብ ነይርና እንዳበለስ ቲቪ ከኣ ብሓቂ። በጺሓቶ። እዋ፣ 55 ኢንች ቲቪ በጺሓቶ ነይራ ሕጂ ንኣንበስ ከኣ። ይገርመካ፣ ሕጂ ክንቅይራ ከኣ ንሓስብ ነይርና ከኣ ኢልና። ኣብቲ ገዛ ምስ ከድና ምስ በዓልቲ ቤቱ ኢንተርቪው ኣቢልና። ክንቅይራስ በቃ ንሓስብ ነይርና ኢልና ከኣ እሱ። እዋ፣ ኣብ ልብኻ ዝጸንሐ መቸስ እዋ። ዝዘራእካዮ ብሓቂ። ትዓጽዶ ኢኻ። ከምዚ ዘለኻ እዚ። ምስርዑ እቲ ጽቡቕ ነገር እዩ ማለት እዩ። እዋ። ብሓቂ። ወሰካ ራካ ሓፍተይ። ብጣዕሚ፣ ብጣዕሚ ኣሪታ። ኣዚና ነመስግን ንህድሞና እዎ። ነባሪት። ንሕና እውን ምስ መላእ ስድራ ቤትካ፣ ምስ ኩሎም ፈተውትኻ፣ ምስ ኩሎም ኣድነቕትኻን ደገፍትኻን ድማ ርሑስ ሓድሽ ዓመት፣ ከምኡውን በዓል ልደት ክኾነልካ ከኣ ንምነየልካ፣ ኣሜን። ኣሪት ሓወይ። ንዓኹም እውን ከምኡ። ኣሜን፣ ኣሜን። ጽቡቕ። ቡና ክንሰቲ ኢና። ሓራይ። ምግቢ ዶ ትበልዓ ቅድም? ድሓን ቅድም ቡን ክንሰቲ። ቡን ክንሰቲ ኢና ቅድም። እዚ ኩሉ ሽሻይ ቀሪብካልና ዝጸናሕካ ከኣ ኣሪ ሓወይ ብጣዕሚ ኢና ነመስግነካ። ክብረት ይሃበልና። ተቢልና ብስራሕ ስለ ዝወዓልና በርካ ክብረት ይሃበልና። እወ፣ ሓወይ፣ ኣድኪምናካ ኢና ጸኒሕና። ኣቢለካልና እምበር። ኣድኪምናካ ኢና ኣሪታ። የቐንየልና። ከመይ ኣዕሪፍክን ዶ ትማል? እወ፣ የዕሪፍና። ግን ምስ ታሕጓስ ከኣ ስለ ዝነበረ ኣይተረድኣናን። ወላ እቲ ድኻም ድኻም ኣይርድኣካን እዩ። ኣይርድኣካን እዩ። ማዕረ ሓጎስካ ኢና ተሓጒስና። ማዕረ ኢና እወ፣ ልዕሌኻ ብሓቂ፣ ብሓቂ ኣነ ዘረባ። ገሪሙኒ፣ ሄሉ ሓፍተይ፣ ከምኡ ምስ በልኩስ፣ ዋ፣ ሕጂ ትፈራረቕ። ሄሉ ተጻውተኒ እንድያ ኣላ። ሕጂ ትፈራረቕ ነው። ኣነ ሲሪየስ እንድያ ትፈልጠኒ እንዲኻ፣ ሓንቲ ከብለካ ኣይክእልን እየ ኣነ ንዓኻ፣ ንዓኻ። በል። ስለዚስ ብጽቡቕ ፋል ጀሚረሎም ኣለኹ ነዞም ብሕጂ መደብ ንሰርሓሎም እወ፣ ኣጋይሽና ብጣዕሚ፣ ስድራውያን፣ ብሓቂ። ኩሎም ብጣዕሚ። ብሓፈሻ ዘሎ ዝዕደም እወ። ጋሻሲ ብጽቡቕ ፋል ናይ ፍሪጅ ጀሚረሎም ብኣዝዩ ኣለኹ። ጽቡቕ ፋል በቃ። ፍሪጅ፣ ፍሪጅ። ኣንታ ታዲያ ኣብቲ ዕጫ ፍሪጅ ደድበጽሑ ማሕበር ንቆም ከውን። ተቃውሞ ኢኻ ትስራሕ። ማሕበር ፍሪጃውያን። ማሕበር ፍሪጃውያን። ተቃውሞ ኢኻ፣ ወነንቲ ተቃውሞ። ፍሪጃውያን። እዚ ናይ ቡን ንጥፈታት ኣብ ምውህሃድ እያ ዘላ። ስለዚ ሓፍ ኮፍ ተበለትሲ ኣይትጽልኦ ማለት እዩ። ኣድኪምናያ እምበር፣ ሓቂ ዘረባ ኣድኪምናያ ዋላና። ብጣዕሚ። ኖ፣ ኖ፣ ራካ ሓፍተይ። ክንራኸብ ቡን ክንሰቲ እንዲና ንብል ካብ ስራሕ ወጻኢ። ኩሉ ግዜ። ግን ኩሉ ግዜ። ኣጋጣሚ ኸኣ ርኣ፣ እታ ክንብል እንዳበልናስ ክንደይ ዓመት ሓሊፉ እቲ ስራሕ ስለ ዘይራኸብ። ብሓቂ። ጽቡቕ ኣጋጣሚ ኮይኑ እዚኣ ኣራኺባትና ኣላ ራካ ሓፍተይ። ኣምላኽ ዝፈጥሮ ጽቡቕ ኣጋጣሚ ኣሎ፣ ሓንሳእ ሓንሳእ ናይ ብሓቂ። ሓሰብካዮ። Thank you። ጽቡቕ። እሞ ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ኣብ ቤት መሳርሕትና ኣሮን ወልደሚካኤል ኢና ዘለና። ምስ በዓልቲ ቤቱ ቅሱን እውን፣ ብጽቡቕ ኣቀባብላ እዮም ተቐቢሎምና ዘለዉ። ከም ዝትከታተልዎ ዘለኹም ህያብ፣ ናይ ሓድሽ ዓመት ኢና ሒዝናሉ መጺና ዘለና። ትማሊ ኣዝዩ ደስ ዘብል ምሸት ኢና ኣምሲና፣ ሎሚ ድማ ንህለ ሓጎስናን ደስታናን ከኣ ኣብ ቤቱ ኮይንና ንቕጽሎ ኣለና። ጌና ዕላልና ቀጻሊ እዩ ዘሎ፣ ምሳና ጽንሑ ኢኹም። ዕላል ምስ መሳርሕትና ኣሮን ወልደሚካኤል ጌና ቀጻሊ እዩ ዘሎ። ኣሪታ፣ መቸስ ትማሊ ሕቶታት ንሓተካ ኔርና። ሓቅኻ ዲኻ ኣይኮንካን? ሕጂ ኣብ ኣፍ ቅሱን ኢና ንረኽቦ። ኣብ ኣፋ። ቅሱን ስለ ዘላ ሕጂ ስኻ ስቕ ኢኻ ትብል። ባዕላ እያ ሕቶታትና ናብ ቅሱን እዩ ሕጂ። ኣብ መንጎ ምእታው ኣይፍቀድን። ኣይፍቀድን እዩ። እንተኽኢልካ እውን ናብቲ ሓደ ክፍሊ እዚኣ ናይ ኣዋልድ ጉዳይ እያ። ኣራይ እስከ፣ ደሓን ኣጆኽን። ቅሰና፣ ቅሰና፣ ጸገም የለን። ናብ ቅሱን እዩ ሕቶና ኣሬ ሓወይ። ኣራይ። ቅሱነይ ኩሉ ግዜ ኣብ ስራሕ ኣሬ፣ ብጣዕሚ ትርዳእ በዓልቲ ቤት እያ ዘላትኒ እንዳበለ እዩ ዘመስግነኪ። ማዕረ ክንደይ ኢኺ ነዚ ስራሕ ትርድእዮ? ምኽንያቱ ምሸት ለይቲ፣ ፍርቂ ለይቲ፣ ሓደ ሓደ ግዜ እውን ሰዓት 1፣ ሰዓት 2 ንውድኣሉ ስራሓት ኣሎ። ስለዚ እዚ ስራሕ ከመይ ትርእዮ? ከመይ ትቕበልዮ? ብናትኪ ቃላት ክንሰምዖ። እዋ፣ ሄሉ ሓፍተይ፣ እንታይ እስከ ኣብዚ ስራሕ ማራ እዩ ዝገርመና። ኣነ ኣብቲ መጀመርታ ከማን ከምዚ ምሽ ኣሎ፣ ኣብቲ ንሕና ኣብቲ ስራሕኩም ስለ ዘየለና ነብሎ ኢና። ከምዚ ምሽ ከምዚ ግዜ እዮም ዝወስዱ ናይ ብሓቂ ገለ ኢለስ የማርር እየ ነይረ። ካልእ ትረፍ እንታይ ይገብር ነይረ? ካብ ሰዓት 7 ክሳብ 10 ቡን ዝጽበየሉ ነይሩ። መጻኢ ክለኽሱ ሕጂ ደኣ ወደይ የብለኒ። እታ ቡን ከምኣ ኢለ ክሳብ ሰዓት 10 ተምሲ። ሕጂ ማራ የሕርቐካ እቲ ስራሕ ስለ ዘይትፈልጦ ማለት እዩ። ሽዑ ብጣዕሚ እየ ድሓርቕ ነይረ። ሕጂ ግን ክትሪኦ ከለኻ ኣብዚ ስእሊ ኣለዉ፣ ጎረቤት ገለ ኮሜዲ እሪኦ ምሾ ሓንቲ ክፋል ድያ እዛ ክትስእልዋ ድወዓልኩም ኢለዮ። ብቐዳማይ ዞም ኢለዮ፣ ሓንቲ ክፋል ድያ እዛ ክትስእልዋ ድወዓልኩም ኢለዮ። እወ፣ ከምኣ እያ በሊ፣ ከምኣ ኢና ንውዕል ኢልኒ። ብድሕሪኡ ግን ከምዚ ምሽ ተቐበሎ ወላ። ሓደ መዓልቲ ግን ዘይትርስዓኒ ናይ ህድሞና ሾው ዝነበረት፣ ናይ በዓል ሊድያ ገለ ውድድር ዝነበረታ። እውይ፣ እሳ ናይ ብሓቂ ከምዚ ምሽ ብጣዕሚ ወላ ክሳብ ድበኪ እየ ኮይነ ሽዑ። በረኻ ኢና ስኢልና ሽዑ። ናይ ኣጋጣሚ ሞባይለይሲ ናቱ ኣብያትኒ። ናብ ዓርኩ ደዊለ፣ ናብቲ ሓደ ዓርኩ ደዊለ፣ ገለ መለስ ተወዲኣ ሕሳብ ናተይ ወላ። ደሓር ሽዑ መወዳእታ ምስ መረረኒ፣ እታ ቆልዓ ከይትስንብድ ሓዚለያ። እምበር ደቂሳ ነይራ፣ ንዓ ገዲፈያ ከይከውን፣ ኣብዚ ጎረቤት ከይደ። ሰዓት 1። ሰዓት 2 ነይሩ እምበረይ። ብጣዕሚ እቲ ማለተይሲ፣ ኣይ ሽዑ ለመድክዎ ነይረ ሓቂ ዘረባ። ከይደ ሰዓት 1 ኣተሰያ ንዓ፣ ንዓ ንትስኣሕሸኒ ኢለ። ኣተሰያ ንዕ ብጃ ክፍትንለይ ገለ ኢላ። ማራ ሰንቢዳ ወላ ንሳ፣ "ትድሓን ዲኺ?" ገለ ኢላትኒ። ኖ፣ ኖ፣ መጽእ ኣለኹ ኢሉንስ ክንዲ እዚ ክድንጉ ይክእልኒ፣ መጽእ ኣለኹ ካብ ድብለኒ ጥራይ ገለ ካብ ማይ ኢላ። ነፍሒና ከዓ ሽዑ ናይ በረኻ ስእሊ እዩ ነይሩ። ደሓር ሽዑ መጺኦምና በዓል ሊድያ ብሓንሳእ ኮይኖም መጺኦምና። ኩሎም ተኣኪቦም። እዎ፣ ተኣኪቦም ምስ መጹና መኪና ገይሮምሲ፣ ሰላም በልዮም ወላ ኢልንስ፣ ወላ ሰላም ክብሎምስ ኣይከኣልኩን። ውሽጥኻ ዘሎ እንዲ ምስቲ ካልእ ኢኻ ትሓስብ ጸንሕ ምስቲ ደምሲዎ። ደሓር ብድሕሪኡ ግን ተቐቢለያ እየ። እወ፣ ጽቡቕ። ተቐቢለያ እየ፣ እወ። ምልማድ እውን ምእታው ማለት እዩ ናብቲ ስራሕ። ናይ ብሓቂ። ለሚድክዮ፣ ጽቡቕ። ጽቡቕ ነገሩ ከዓ ደዊልካ ከዓ ትሕብራ ኢኻ። እወ፣ ይነግራ እየ። ድሕሪ ድንጉ ኸይና ንድንጉ ኣለና። እዚኣ ኣለና ሽዑ ግን ማለት ከምኡ ኣይትቐስኒ ኢኻ እምበር፣ ግድን እዩ ዝነግረኒ። ክንድዚ ክንድንጉ ኢና፣ ሰዓት ክንድዚ ድሕሪ ፍርቂ ለይቲ ተጸበየኒ ወይ 11 ደቅሲ ዕርፊ ኢኹም ድብለኒ ሓቂ ዘረባ። ኣይትጸበየኒ፣ ዕርፊ ገለ ብለኒ። ግን ኣይገብረልካን። ከይኣተዎ ክንገርካ። ግጸሙን ናይ ብሓቂ እዛ ዝበለት ኣቕሱን ዋላ መሳርሕትና ገዛ ክነብጽሓካ ኢሎም መኪና ሒዞም እዮም መጺኦም። ሊዱ ነይራ፣ ተዋሳእቲ ኩለን ቅድም ብኣኻ ክንጅምር ቅሱን ተሻቒላ ኣላ ምስ በልኩም፣ ርብዒ ጎደልኒ ሰዓት 2 ኮይኑ ናይ ለይቲ። ሽዑ ናተይ ቻርጅ ወዲኣ፣ ምኽንያቱ በረኻ ኢና ውዒልና ሙሉእ መዓልቲ ክንስእል፣ እታ ኣብ ሰለስቲኤን ዝነበረት ኣብ ሊድያ፣ ናርዶስ፣ ሳሌም ዝነበረት ፋይናል እያ። እሳ ኢና ንስእላ ነይርና። ኣዎ። ሽዑ በቃ ምስ ረኣይዎ ኩነታት፣ ኣሬ ክነብጽሓካ ኢና ኣለኒ ህድሞና ባዕሉ ሒዝና ኣብዚኣ ንመጽእ። ቅሱን ክድውልን ኣብዚኣ ኣብ መኪና ክንበጽሕን ከም ሓንቲ። ልዕለይሲ እታ ናቶም ስምዒት ትረኣየኒ ክሳብ ሕጂ። ማዕረ ክንደይ ኣብ ገጾም ትሪኦ እንዲ ማራ ተሸቑሪሮም ርእዮም፣ በቃ ጸገም የለን ኢሎም። ሕጂ ደሓን ከምዚ ስለ ዝኾነት እያ። በቃ ምሽ ዋላ ገርመካ ዋላ እታ ስቴርሶስ ከምዚኣ ገይሩ ርእሱ ሒዝዋ ክዝክራ ከለኹስ ማራ ትስምዓኒ። ኣትዩ ይቕሬታ ኢሉ ኣሸ ቅሱን ከምዚኣ ኮይና እታ ስራሕና ከምዚኣ ስለ ዝኾነ ካብኣ ሽዑ ተረዲእዋ እዩ ቅሱን። ልክዕ በቃ ደሓር ኣነ ኸኣ እንታይ ንኸልምዳ ኸኣ እንታይ ጀሚረ ራካ ሓፍተይ ኣብቲ መዕጸዊ ንገብሮ ናይ ህድሞና ሾው ኣብኡ ሒዘያ ከይድ ጀሚረ። ምኽንያቱ ስነ ጥበብ ከቢድ እዩ ካብ ምድላዋቱ ትሒዝካ ሽዑ ክትዳሎ 4:30 5 ሒዝናያ ምስ ከድናስ ገና ሰዓት 8:30 9 ስእሊ ጅምር ክሳብ ሰዓት 1 ሽዑ። ሽዑ በቃ ቅሱን ተረዲእዋ እዩ። ስእሊ ተሎ በቃ ተኽኢላ ትጽበየካ ተደይኮነ ትድቅስ። ብኣካል ዝረኣየ እዩ ከዓ ዝኣምኖ። ኣዎ፣ ክርኢ ኣለዎ፣ ክርድኦ ኣለዎ፣ ስራሕ ክፈልጦ ኣለዎ። ኣብቲ ስራሕ ዘይጸንሐ ሰብ ኣዝዩ እዩ ከቢድ። ንኽለምዶ ከማን ግዜ ይወስድ እዩ። ወላ ኣብ ገለ እዋንሲ ወላ መሳርሕትኻ ኮይኑ ሕጂ ንኣሮንሲ ስነ ጥበበኛ ተትኸውን ነይራ በዓልቲ ቤቱ፣ እንታይ እዩ ተሻቕሎት መስለኪ? ወላ ውሽጥኻ ክትሪኦ ከለኻ ደሓን ድዩ? ሓሚሙ ዶ ይኸውን? ሓደጋ ዶ? ገለ ዶ ኮይኑ? በረኻ እንታይ ረኺብዎ? መኪና ዶ? እሱ ኢኻ ትሓስብ። ሕጂ እንታይ ኮይኑ ደንጉዩ ኢልካ ዘይኮንካስ እቲ ሻቕሎትካ ግን ናብ ካልእ እዩ ዝኸይድ። ደሓን ድዩ? ተቐዳምነትካ ስለዚ ደሓን ሓቃ ድያ? እያ፣ ሓቃ እያ እሱ። ድሕንነትካ ኣቐድም፣ እታ ድሕነትካ ኣቐድም። እሳ እያ ተሸግራ እሞ ለሚዳቶ ካ ቅስ። ለሚዳቶ። ካልኣይ ናይ ኩሎም ቴሌፎን ኣለዋ። ሕጂ ናይ ካሜራማን መሳርሕቲ ናተይ ተኣሚማሲ ናብ ቤንጂ ትድውል፣ ናብ ነጋ ትድውል፣ ናብ መን ደይ ትድውል? ናትክን ኣለዋ። ሕጂ ጓል ጉጅለና ኮይና እያ ምሳና ዳርጋ። ሕጂ ኣይትረብሽና ክንብላ ጀሚርና። ንስእል ኣለናስ ኣይትረብሽና። ብቐዳማይ ስራሕ ነይርና ዘይርስዖ። ሰሓቕ ሜትና ኢና ኣነን ኣሮንን ክልቴና ኮይንና። ኣጋጣሚ ስራሕና ቀልጢፍና ወዲእና። ዝነበረና ስራሕ ብጽፉፍ ተሳሊጡ ቀልጢፍና ወዲእና። ሰዓት 10 ደው ኢላ። ኣሮን ደው ኢሉ። ደው ኢሉ፣ "ቅሱን ይመጽእ ኣለኹ" ኢሉስ፣ "ውይ፣ ደሓን ዲኹም ገዲፍኩሞ ዲኹም ስራሕ?" እቲ መደብ ገዲፍኩሞ ዲኹም? ርብዒ ጎደልና 10 እኳ ኢና ወዲእና። ቀልጢፍዋ። ቀልጢፍዋ። ሸጥ፣ ሸጥ፣ ሸጥ ኢና ቢልና። እታ ሸዓ ናይ 3 ሰዓት ወሲዳትና። ማራ ስሊጥና እያ እታ መደብ። ስራሕ ነይራ። ሰንቢዳ ሽዑ ስሒቕና። መጽእ ኣለኹ ደሓን ወዲኤ ስራሕ ኢላ። ዳግም መጺኡ። ስለዚ ሲ፣ እቲ ዓቕልኺ ኸኣ ንሕና ኸኣ ልዕሊ ዝኾነ ነገር ከኣ ቅሱን ሓፍተይ፣ ዓቕልኺ፣ ተጻዋርነትኪ፣ ኩሉ ትቕበልዮ። ሓውና ብኣዝዩ ጽቡቕ መንፈስ ንኽሰርሕ ከኣ ንስኺ ሓይሊ ስለ ትኾንዮ ከኣ ልዕሊ ዝኾነ ነገር ንዓኺ ኢና ክነመስግን ንደሊ። ኣብዚ ገዛ እስኺ ካልእ ትብሊ ወይ ከምዚ ኮይኑ ደንጊኻ ገለ ትብሊ ተትኾኒ ብፅቡቅ መንፈስ ኩልኻ ኣይትሰርሕን ኢኻ። እሱ ክርበሽ፣ እስኻ ትርበሽ፣ ኩልኻ ኢኻ ትርበሽ። ስለዚ ንስኺ እውን ኣብዚ ገዛ ኮንኪ ሓጋዚትና ኢኺ እሞ የቐንየልና። ወይ ራኪተይ። ክብረት ሃበልና ንብለኪ ንደሊ ቅስነይ። ንሕና ደኣ እንታይ ደኣ ከም ዝበልና ክሳብ ንርድኦ እዩ እምበር ምስ ተረዳእናዮስ ሓቂ ዘረባ ኩሉ ንቕበሎ ኢና። ጽቡቕ። Thank you ቅሱን። ኣሪታ፣ እሞ ዳርጋ ናብ ዕላልና ናብ ምዝዛምና ገጽና ኢና። ቡን ናይ ቅሱን እውን ወሪዳ እያ ዘላ። ወሪዳ፣ ኣወል ክሰቲ እሞ። እወ፣ ኣወል ድሕሪኡ ክሰቲ እሞ። ድራር ኢኹም። ሕራይ። ምሳሕን ድራርን ዶ ክንብላ? ጽቡቕ። ጣዕሞት ዓይነት እያ ክንገብራ። ራካ ሓብተይ፣ ተቐሪባ እያ ቅሱን። ጽቡቕ፣ thank you። ኮለል ኢልኩም ኣዝየ ዘመስግን ንህድሞና ቲም ብሓፈሻ። ከምዚ ዓይነት መደብ ምስርሑ ጽቡቕ ነገር። ኣሲ ብኻልእ ኩርናዕ ከኣ ተኸታታላይ ክርእዮ ይደሊ ነቲ ናትካ ዘሎ ንጥፈታት። ሕጂ ኣብቲ ኣብ ስቱድዮ ጥራሕ ኮንካ፣ ኣብቲ ስነ ጥበብ ጥራሕ ኮንካ ገለ ምሽ ጽበ፣ ድሓር ስቡዕ ኣታ ገዛ ምስ ከዱስ ደቅኻ እቲ ዘለኻዮ ኩነታት ገለ ክርኢ ጓሂ ዝብሎ ሰብ። ምኽንያቱ ካብ ምሒር ፍቕሪ ስለ ዘለዎ ምሳኻ፣ ብዛዕባኻ ክፈልጦ ዝደሊ ደስ ዝብሎ ነገራት ኣሎ ንዕኡ። ሕጂ ከምዚ ዓይነት ነገራት ራካ ሓፍተይ እንታይ እዩ? ስነ ጥበብ ክበሃል ከሎስ ደሪስካ ትቕርቦ እዩ። እዚ ብዘይ ድርሰት ዝስራሕ ጥበብ እዩ። ነቲ ሓቀኛ ህይወት ከኣ ዝገልጽ እዩ። ነቲ ሓቀኛ ሕጂ ሚዛን ክርኢ ከሎ ተኸታታሊ ኣዝዩ ደስ ዝብሎ። ገሊኡ ገዛውቱ ብስእሊ ክኣቱ ምስ ረኣየ፣ ሕጂ ክትመጹ ከለኹም ግድን ስኢልኩም ኣለኹም ሓስሓስ። ንገዛውቱ ንድሕሪት ይምለስ። ገሊኡ ምስኡ ዘጋጥም ኩነታት ብዙሕ ኣብ ዘለዎ፣ ገሊኡ ኣስመራ ናፍቕ፣ ገሊኡ መላእ ኤርትራ። መቸም ብዘይ ቀልዓለም ደስ ዝብል ነገር እዩ። ክንቅጽሎ ኢና ኸኣ። ከም ህድሞና ቲም ኮይና ናይ መጀመርያና ኣይኮነን። ከምቲ ኩሉ ግዜ ንብሎ፣ ኩሉ እቲ ቻነላት ከምዚ ገይሩ ክቕጽል ከኣ ደስ ዝብለካ። ከምዚ ክትብሎ ዝጸናሕካ ኣሪ ሓወይ፣ ህድሞና ነባሪት ክብሪ ሂቡ ንኩሎም ስነ ጥበባውያን፣ እቲ ዝተዋሃብካዮ ጥራሕ ከማን ኣይኮነን፣ ሓሳብ ጥራሕ እዩ ዝኣኽለካ። ናትካ ከኣ ብዓቢኡ እዚኣ ዝገበርናያ ማለት እዩ። ኩሉ ኮመንትና ብደቂቕ ንከታተሎ እንዲና። ብጣዕሚ እዮም ኩሎም እቶም ተኸታተልትና ብልቢ እዮም ዝፈትዉኻ። ወላ ኣብ ዝኾነ መገሻ ከምቲ ዝብለካ ክገይሽ ከለኹ ንኽልቴኹም ማለት እዩ። ናይ ኣሮን ስለ ዝኾነት እዛ መደብ ኣሮን ብፍላይ ይጽዋዕ ኣለኹ እምበር፣ ወላ ኣብ መገሻ ክኸይድ ከለኹ ሕጂ ኣነ ብጣዕሚ እዮም ዝፈትዉኻ፣ ልዑል ክብሪ እዩ ዘለዎም ኣባኻ። ኮመንት ኩሉ ክነንብቦ ከለና ከኣ ኩሉ ግዜ ከኣ ከምኡ እዮም ዝብሉ። ንኣሮን ዘይተምጽልና፣ ንራሄላ ዘይተምጽልና ይብሉ እዮም። ብትኽክል ይደልይዎ እዮም። እቶም ስታይሲ ካብቲ ስነ ጥበባውያን ወጻኢ እቶም ዘለዉ፣ እቶም ዘቕርቡ ዘለዉ ከኣ ክቐርቡ ኣለዎም ከኣ ዝብል ርእይቶ ኣለዎም እሞ፣ ናቶም ክብሪ እውን ተሓዊስዎ እዩ እዚ መደብ እዚ ተኻይዱ እሞ፣ ኣሪ ሓወይ፣ ርሑስ ሓድሽ ዓመት ንዓኻን ንኽብርቲ በዓልቲ ቤትካን ምስ ሉል ጓልካን ንኹላቶም ስድራ ቤትካን ንምነየልካ። ኣሜን፣ ኣሜን፣ ኣሜን። የቐንየለይ ሄሉ ሓፍተይ። ልክዕ እዚ ዝበልክዮ እዩ። ተኸታተልትና ብዘይ ቀልዓለም ኣብ ልዕሌና ዘለዎም ኣኽብሮት ተደጋጋሚ ንገልጾ። ማዕረ ክንደይ እቲ ናቶም ሓይሊ እዩ ንዓኻ ሓይሊ ዝኾነካ። ፍቕሪ ኣብ ልዕሌኻ ዘርእይዎ። ቴሌፎን ደዊሎም ርሑስ ኣውደ ኣመት ዝብሉኻ ክንደይ። ሕጂ ኣነስ በቃ ብሃገራት ሴቭ ገብሮም። ክውስቶ፣ ክውስቶ። ገሊኦም ከም ዝብሉ፣ "ሄሎ፣ ኣሪ ዓርከይ፣ ደሓን ዶ?" ገለ ይብሉኻ። "መንዳይ ወዲ ገዛውትና እዩ ማለት" ኢልካ ትብሎም። "ኦ፣ ቴሌፎን ካብ ከምዚ ከምዚ እንድዩ ወሲዳ፣ ኦ፣ ኣይፈለጥካን ካብዞም ተኸታተልትኻ" ይብለካ ሽዑ። ሽዑ ሳሚ እንተኾይኑ ሳሚ ዓርከይ ኢለ እየ ሴቭ ዝገብሮም። ሕጂ ማራ እዩ ደስ ዝብለካ። ብዘይ ቀልዓለም ክብሪ ሃቦ ተኸታታላይና ኣብ ውሽጢ ሃገርን ኣብ ወጻእን፣ ብፍላይ ከኣ ኣብ ደገ ዝርከብ ናፍቖት ኣለዎ። ክረኽበካ ከሎ ማዕረ ክንደይ ሓቒፉ ይስዕመካ። ኣብ ጎደና ሓርነት ኣነ ስራሕና ስለ ዝኾነ ኣብቲ ከተማሲ እቲ ዘለዎም ፍቕርስ ብልክዕ እዮም ዝገልጹልካ በቃ። ምስ ደቆም መጺኦም ንኹሎም "ረኣዮ ርኸቦ" ክብሉኻ ከለዉ፣ ዋእ፣ ኣታ ክሳብ ሰዓት 3 ኣይኮነን ዋላ ሙሉእ ለይቲ ንሰርሖ ንሓድር ነዚኦም ስድራ ቤት ንሕጉስ እንድሕር ኮይንና ኢኻ ትብል። ገሊኦም ሰንበት እታ እንኮ ናይ ዕረፍቲ ግዜናስ ጎየ መጺኤስ ንዓ እየ ዝብሉ ይብሉኻ። ቀረባ ግዜ ዝረኸብኩ። ደቆም ኣኪቦም ገለ መለ ኣብ ዘዕልሉሉ ግዜ፣ ናፍቖት ዓዶም ከኣ የውጽኡ ኢልና ኢና ንሓስብ እሞ፣ ከምቲ ትደልይዎ ክንኮነልኩም ከኣ ተስፋ ንገብር ንሕና። መቸም፣ መዓት ጽቡቕ ነገራት እዩ ሓድሽ ዓመት ዝመጸና ዘሎ ኣብዚ ገዛ። እዋ። ኣብ ስድራ ቤት ኣሮን ወልደሚካኤል ብዙሕ ኣዝዩ ጽቡቕ ነገራት እዩ ዝመጸና። እዋ፣ እስከ ነስፋሕዮ። ሓድሽ ማማይ እውን መጸና ኣሎ። ኣብ መንገዲ ኣሎ። ቅሱን ሓፍተይ፣ መቸስ ንሕና ጸጽቡቕ ኢና ንምነየልኪ። ብሽምና፣ ብሽም ህድሞና ነባሪት፣ ብሽም ተዓዘብትና። ኣዴ ማርያም ብሰላም ትምጻእኪ። ኣሜን፣ ኣሜን። ክልተ ርእስኺ ኮይኑ የርእየና ኣምላኽ። ኣሜን። በቃ። ኣሜን፣ ራሄለይ። ኩሉ ጸጽቡቕ ምስ ሓድሽ ዓመት ሓድሽ ማማይ። ሓድሽ ወይ ሓዳሽ ማማይ። ሓዳሽ ወይ ከዓ ማማይ ዝኾነት ዝሃበና። ዝሃበና። ጽቡቕ ከዓ ነዲኣ ትመስል ጽብቕቲ ወይ ነዲኣ ትመስል። ከም ሉሊ። ከም ሉሊ። ከም ሉሊ። ክልተ ግዜ ዶ ግጥም ኣብዚ ገዛ ክሰብባ ዶ ዲኹም ምራሕ ደሊኹም? ሉሊ ነዲኣ እያ ትመስል። ኣዝያ እያ ጽብቕቲ ሉሊ፣ ነዲኣ እያ ትመስል። ዝመጽእ ማሙሽ ወይ ድማ ትመጽእ ከኣ፣ ኣምላኽ ብሰላም ነብሳ ትርከብ መቐሱ። ኣሜን፣ ኣሜን። ንዓይ ዝመስል ወይ ትመስል ይኹን ማለት ሓደ ብሓደ ክኸውን ጽቡቕ እዩ። ደይ ጽቡቕ ክኾነልና እቲ ቆልዓ መልክዕኛ ክኾነልና ስለ ዝደለና ኢና እኮ ካልእ ኣይኮነን። ኣነ ደሓን፣ ደሓን፣ ማማ ጽገውን ኢላትኒ እኮ እያ ባሞይ። ማማ ጽገ ኢላትኒ እኮ እያ። ብስራሕ ጸኒሕና ምስ ራካ ሓፍተይ ስቱድዮ ወዲና ቀልጢፍና ኣብኣ ፍታ ኣፍ ደገ ምስ ተራኸብና። ኣጋጣሚ ካብ ቁስና ኣብኣ ጽበየና ንሉሊ ሒዝናያ። እዋይ፣ እዛ ቆልዓስ ነደያ እያ ትመስል ኢላትኒ ጽገ ኣብ ቅድሚኣ። ክትጽብቕ እዛ ቆልዓ ነደያ ትመስል ኢላታስ፣ ደሓን ማማ ጽገ ጸልሚትኪ፣ ኣብ ደገ እየ ጸልሚትኪ። ነይራ፣ ኣነ ኸኣ ጸልሚትኪ እየ እምበር ንዓይ እያ ትመስል። ጽቡቕ፣ thank you፣ ራካ ሓፍተይ። ሕጂ ዝኾነ ኮይኑ ብሰላም ጥራሕ ቅድም ነብሳ ትርከበልና። ኣሜን። ናትካ ድሌትካ ከ እንታይ ይኸውን ኣርሐ ወይ? ኩሉ ግዜ እኮ ትብል ኢኻ፣ ትማል እውን ትብል ነርካ ኢኻ፣ ጓል ትብል ነርካ ኢኻ እሞ። ሕጂ እሳ ድያ ትድገም ዋላስ እንታይ ደሎ ድሌትካ ክሳብ ሕጂ? ፈጣሪ ዝሃበና እዩ። እሱ ልክዕ ኣብ ቦትኡ ከሎ፣ ሕጂ ዋላ ረባሽ ኣሮን ተመጸ ኣይምጸላእኩን። እወ። ንስኻ ከለኻስ ረባሽ ኣሮን። ዋይ፣ ሓዝ ሓዝ ዝረኸበቶ። ራካ ሓፍተይ፣ ኣነ ስራሕ ከይትጽዕቃ እየ። ክትምሽጥ፣ ክትቁንን ንኽልቲኤን ከይትሽገሪ። ደሓን ክንሕግዛ ኢና ኣለና፣ ከቐምቅሞ ሒዘ ክኸይድ ምሳይ። ኣሕዋት ኣለና እያ እንዶ። ሽግር የብልና። ጸገም የለን። ኣብ መንጎ ሰለስተ ኣቲኻ ደኣ ደልክኖ። ጽቡቕ፣ ጽቡቕ፣ ራካ ሓፍተይ። ደሓን ድሕቆፍን ድሰዓምን ቆልዓ። ኣሜን፣ ኣሜን፣ ኣሜን። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻምኪዩ ዝኽረምቲ ዝማይ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ዓስቢ ድኻም፣ ዓስቢ ነዊሕ ምጽማም፣ ዋይ ክጥዕም፣ ብብርሃንን ክዛዘም። ዓስቢ ድኻም፣ ዓስቢ ኢድካ ዘይምሃብ፣ ዋይ ክጥዕም፣ ብብርሃን ክዛዘም። ኣይትሕሰብ ዓንቃፊ፣ ንባህገይ ክትቆጺ፣ ሽምጠይ ገጥ ኣቢለ ክደግማ እየ ሎሚ። ፈተውተይ ኩልኹም፣ ምሳይ ዝደኸምኩም፣ እንቋዕ ዝረኣየኩም። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም፣ ዓስበዩ። ዓስበዩ ዓስብኹም። ሳላ ዝመሃረሽኪ ሎሚ ስዒርኪ ጸቢቑ ሎምኺ። ኣስዊዘ እንዴ ዓቕለይ ኣነኣኢሰ ተዓንቂፈ ተላሕጺጸ ሰንቢደ ድሒረ ግን እግረይ ኣንጻር ሰጒሙ ኣይሰነፍኩን ሓይለይ ኣብ ርእሲኡ። ኣይትሕሰብ ንቐደም፣ ሓላፊ ንቐደም ተኸታተልትና ኸኣ ንባህለይ ክትቆጺ ሽምጠይ ከጣቢነ ክደግማ እየ ሎሚ። ከበለ ኣወል ቡን ንስተ። ምሳይ ዝደኸምኩም እንኳዕ ዝረኣየኩም። ብጣዕሚ። ኖ፣ ኣኩስ። ኖ፣ ጥዑም ኣብ ክራ የለይን። ኩሉ ጋር ባዕላ እያ ተኹስ። ጥዑም የለ፣ ጥዑም ኣብ ክራ የለይን። ኣሰይ ኣባል። ማንካ ፍርቂ፣ ገለ። ኣረ፣ ስተያ። ቀልጥፍ። እ? ቀልጥፍ እኮ ትጠቅም። እ? ተበለሉ ልጓስ ተብለ። ኣሰይ። ጥዑም፣ ጥዑም ቁሱል፣ ጥዑም የቐንየልና። ኣሰይ። ስራሕ ኣለዋ እንዲ፣ ኩሉ ግዜ ሃበኒ። ፈተና በዓል ተብጽሕ። ክንቀባር እየ ኸይደ። እንዳፈቐደት እያ ተብጽሕ። ስዕርቲ። እስኪ ናይ መጻኢ መደባትካ፣ ብፍላይ ኣብዚ እዋን እዚ ናብ መራሕ መደብ ኢኻ፣ እዋ። ስራሓትካ ዛዚኻ ደለኻ እሞ፣ እዋ። ናይ ኮሜዲ ስራሓትካ እውን ማዕረ ማዕረ እዩ ዝቕጽል ነይሩ ቅድሚ ሕጂ። ሕጂ ግን ቁሩብ፣ ዝሕትል ኢሉ ኣሎ እሞ፣ ልክዕ። ናይ መጻኢ መደባትካ ከመይ ይመስል? ናብ ኮሜዲ ብፍላይ እንታይ ኣሎ ሓድሽ መደባትና? ጽቡቕ፣ ጽቡቕ ራካ ሓፍተይ፣ የቐንየለይ ራኪተይ። ከምዚ ዝበልክዮ። ጽቡቕ። ሕጂ ከምዚ ዝጠቐስክዮ ራካ ሓፍተይ፣ እቲ ናይ ኮሜዲ ንጥፈታት ካብ 2018፣ 19 ክሳብ 20 ኣብ ጽቡቕ ኩነታት ነይሩ። ምኽንያቱ ደሓን ዝኾነ ተዛማዲ ግዜ። ደሓን ማለትሲ፣ እንዳመቃቀልካስ ቁሩብ የተኣኻኽሎ ነይረ። ብድሕሪኡ ግን ምስቲ ዝነበረ ኩነታት ናይ ኮሮና ብዙሕ እዩ ካብ ላይን ኣውፂኡ ነቲ ስነ ጥበብ። ኣብ ርእሲኡ እቲ ፃዕቂ ስራሕ ናተይ ከም ትማል ጠቐስናዮ ወሲኹ። እቲ ምፍራይ እዩ ጠጠው ኢሉ እምበር እቲ ምፅሓፍን ምሕሳብን ጠጠው ኣይበለን። ዝያዳ ከዓ እቲ ናይ መድረኽ ኩነታት ምስ መፀ ከዓ ዝያዳ ናብኡ ሙሉእ ኩርናዕ ገይረ ሰሪሐሉ። ሓንሳ ሓንሳ ከምዚ ኣብ ኢድካ ዘሎ ነገርሲ፣ ኣበይ ከይከደኒ ኢልካ ተወንዝፎ እሞ ድሓር ግን እንዳተረስዐ ከይከደካ ከዓ ክትሰርሓሉ ዝግባእካ ነገራት ኣሎ። ምክንያቱ ተኸታታላይሲ ብመራሒ መደብ ጥራሕ እዩ ዝፈልጠኒ ኣብዚ ግዜ እዚ ዘሎ። እዋ፣ ኣሎ ኮሜዲታት ዝፀሓፍክዎ ኣሎ፣ ዝፈረየ እውን ኣሎ። ቅድሚ ሕጂ ዝተፈላለየ፣ ብዙሕ እኮ ተዘይኮነ ራካ ሓፍተይ ኣሎ ዝፈረየ ብርክት ዝበለ ገለገለ ካብቲ ስርሓት ተኺልና ኣብዚ ናይ ህድሞና ኢንተርቪው ክንእትዎ ኢና። ራኬተይ ብሓንሳእ ዝሰራሕናሉ ነይሩ። ኣሎ፣ ኣሎ። ሕጂ ናይ ሕጂ መደባተይ ዘሎ ከዓ ብዝሰፍሐ መልክዑ 2025 ኣዝዩ ብዙሕ ኮሜዲ ክሰርሕ። ሕጂ ብዚ 24 ወርሒ 12 ከዓ ዝስራሕ ኮሜዲ ኣለኒ። እንታይ እዩ ግዜ ምሽ ሓፅረካ ራካ ሓፍተይ፣ ሽዑ ትመቃቐል ነው፣ ውሕደካ ግዜ። ዋ፣ ነዚ መድረኽና እኮ ክሳብ ሰዓት 2 ለይቲ እንዳስራሕናስ ኣብቲ ናይ ቀትሪ ሰዓት ኢኻ ኮሜዲ ክትስእሎ ዘለካ። ሕጂ እሱ እዩ ቁሩብ ዘሸግረካ፣ ግን ግዜ የድልየካ እዩ፣ ምሕሳብ የድልየካ እዩ። ሕጂ ግን ዘዳለኽዎ ኣሎ፣ ዓበይቲ ኮሜድያን ናይ ሃገርና፣ መምሃራንና፣ ኣብነት ናትና፣ ምስኦም እየ ክሰርሕ ዝደሊ፣ ምስኦም እየ እውን እቲ ስራሕ ክሰርሖ መዲበ ዘለኹ። ምክንያቱ ካብኦም ክንመሃሮ ዘለና ብዙሕ ነገር ኣሎ። ከምቲ ትማሊ ጠቕስናዮ ራካ ሓፍተይ፣ ናይ F5 ምሽ ኢለኪ፣ ከይከሰብናሎም፣ ከይተማሃርናዮ፣ ካብኦም ከይወረስናዮ ዝኸዱና፣ ዝደኽሙና፣ ዝፍለዩና፣ ሌጀንድ ዝኾኑ ስነ ጥበባውያን ኣለዉ። ነዞም መምሃራን እዚኦም ሲ ክንከስበሎም እዩ ዝግባእ። ሕጂ ኣሎ የዳሉ ኣለኹ፣ 2025 ብክልተ ኩርናዕ ክመፁ እዮም ተኸታታላይና። እቲ ናይ መድረኽ ኣብ ቦትኡ ከሎ ብኮሜዲ ከዓ። ኣብ ድርሰትን፣ ኣብ ድርሰት ከዓ ፅሕፍ እየ። ራካ ሓፍተይ። ዋ፣ ትፅሕፍ ስለ ዝኾንካ እየ ሓተካ። ራኪተይ እኮ ጓል ክላሰይ ስለ ዝኾነት ኣነ ትምህርቲ ስለ ኣይለሃተይ። ሕጂ፣ ፅቡቅ መደብ ኣለኒ ማለት ኣነ ዝውጥኖ ኣብ ትግባረን ግዜን ይሃበና። ኣሜን። ስለዚ ተኸታተልትና ምክታልኩም ክንዕድም ኢና። እስከ ብኮሜዲ ከዓ ከመይ ይመስል እስከ ክንሪኦ እስከ ንኣሮን እስኪ። ሽዑ ክእረብ ዘለዎ ቀስ ኢልና ከዓ ንዕብዮ። ማለት ጀመርቲ ኮሜድያን ስለ ዘለናስ ቀስ እንዳበልና ከዓ ኣብ ዝለዓለ ደረጃ ነብፅሖ ራካ ሓፍተይ። ፅቡቅ፣ ፅቡቅ። የቐንየለይ፣ ፅቡቅ ትሕቶ እያ ራኪተይ። Thank you። ስለዚ ናይ ሕፅረት ግዜ ተዘይኮይኑሲ ኣብ ቦታኻ ኢኻ ዘለኻ፣ እቲ ናይ ኮሜዲስ ክትሰርሓሉ ኢኻ። ናይ ሕፅረት ግዜ ኣብ ርእሲኡ ራኪተይ ደይጠቐስኩልኪ 2021 ዘዳለኽዎ ስታንዳፕ ኮሜዲ ኣሎ፣ ሙሉእ ስታንዳፕ ኮሜዲ። ከምዚ ናይ ስታንዳፕ ኮሜዲ። ሸዓ ክንሰርሓ ክንስእላ ክንስእላ እንዳበልና፣ ዋላ ምስ ህድሞና ቲም እውን ንዕልል ኢና። እዋ። በዚ ኣጋጣሚ ህድሞና ቲም ከመስግኖም እደሊ። ኣብ 2022 ደኣ ብስራሕ ተራኺብና እምበር፣ ምሳይ ንክሰርሑ ዝነበሮም መደብ ካብ ነዊሕ እዩ። ካብ 2019 እዩ። እቲ ናተይ ቢዚ ምዃን ኩነታት ግን ክሰርሕ ኣይከኣልኩን እምበር፣ ብኽብሪ እየ ዘመስግኖም። ምኽንያቱ ዝገበሩለይ ዕድመ ብዘይ ቀልዓለም ምስ ክብረቱ ማለት እዩ ራኪ ሓፍተይ። ሕጂ ኮና እንተራኺብና ምስ ህድሞና ክብል ኢለ እየ። ምስ ሕጂ 2022፣ 21 ስለ ዝጀመርናዮ መድረኽሲ ኣብኡ ተራኺቦም ኣሬን ህድሞናን ማለት ኣይኮነን። ከም መሳርሕቲ ኣለና፣ ኣብቲ ናይ ቻነል ንጥፈታት ኣለና። ብዙሕ ናይ ክብሪ ዕድመ ገይሮምለይ እዮም። ግን እታ ዘለኹዋ መደብ ከኣ ስለ ዝፈልጥ፣ ከብኩሮም ከኣ ስለ ዘይደሊ፣ ዓቢ ስራሕ ከኣ ስለ ዝኾነ እሱ፣ ኣይ፣ ሕጅስ ደሓን ግዜ ሃቡኒ፣ ግደፉኒ እየ ዝብሎም ነይረ። ደሓር ግን፣ ይኣክል ኣሬ፣ ግዜ ሃቡኒ፣ ንዓና ከኣ ግዜ ሃበና ምስ መጸ ሽዑ፣ እታ ተራኸብናላ ጽብቕቲ ኣጋጣሚ ከምዚ ጠራኒፋትና ዘላ ከኣ፣ ተራኺብና ማለት እዩ። ራኪተይ፣ በዚ ኣጋጣሚ ንህድሞና ነባሪት ኣዝየ እየ ዘመስግን። ንኹሎም ኣካየድቱ፣ ኣብ ልዕለይ ዘለዎም ክብረት ብዘይቀልዓለም ኣዝየ ብልቢ ማለት እዩ ራኪተይ መዓረይ፣ ኣዝየ እየ ዘመስግኖም። ናብ ስድራ ቤት ዝኸደ ፍቕሪ ማለት ከም መሳርሕትን ከም ኣስራሓይን ስራሓይን ገለ ኣይኮናን። እቲ ቃዛኻ የቆዝዎም፣ ሓጎስካ የሐጉሶም፣ ከምኡ ኢና ራኪተይ። The same ከኣ ንሕና ማለት እዩ። ስለዚ ስታንዳፕ ኮሜዲ እውን ዘዳለኽዎ ኣሎ፣ ሰርሖ ኣብ 2025 ሙሉእ ተጻሒፉ እዩ። ለይቲ እዩ ዝመጽኣኒ እቲ ሓሳብ፣ ገርመኪ ግዜ ስለ ዘይብለይ፣ ለይቲ እዩ ዝመጽእ። ሰዓት 11 ገለ ተገይርካ ኮፍ ኢለ፣ ኣብ ገሊኡ ደቂሰ ተሲኤ ዝሰርሐሉ። ሽዓ እንተ ደይጽሒፍካዮ ከኣ ይበንን እዩ። ሕጂ ኣብቲ ቴክኒክ ንባዕሉ ክትጥቀመሉ ዝግባእካ፣ ምናልባሽ ተኸታተልትና ይርእይዎ ስለ ዘለዉ ክመሃሩሉ ዝግብኦም፣ እዚ ናይ ኮሜዲ ነገር ብጆክ ገለ ዝመጽእ፣ ካብ ብጽሕፈት ብሪከርድ ተገበርካዮ እዩ ዝያዳ ተመራጺ። ምኽንያቱ ብጽሕፈት 1000 ዓመት ጽሒፍካ ኣለኻ፣ እታ ኢሞሽን ናይ ሰዓት ትገልጻን እያ። ሕጂ ኣነ ሪከርድ እየ ዝገብሮ። ጆካት ድዩ ገለ ኣብ ከምዚ፣ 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 ሕጂስ ለይቲ ሓንሳ፣ ሓንሳ ቆሱን ሰዓት 2 ኣንታ ትሰምዓኒ እኳ ኢለ ዓጽየ ሪከርድ። ከተሰንብዳ፣ ከተሰንብዳ። ሕጂ ብጽቡቕ ስራሕ ክንወጾም ኢና። ጥዕና ሃበና ራኪተይ መዓረይ። ብሓንሳብ ስለ ዘለና ከኣ፣ ጽቡቕ ናይ ስራሕ ዕድል ይፍጠረልና። እቶም ዓበይቲ መምሃራን ኮሜድያን ስለ ዘለዉ ናይ ሃገርና ከኣ፣ ኣነ ከኣ ብኦም ኩሩዕ ስለ ዝኾንኩ፣ ብመንገዲ ናቶም ኣላይነት ከኣ ኣብ ሓደ ጽቡቕ ላይን ክንበጽሕ ኢና። በዚ ኣጋጣሚ ነቶም ኩሎም ዓቢ ስራሕ ዘበርከቱ ኣብ ደገ ዝርከቡ ዓበይቲ ኮሜድያን ናይ ሃገርና በዚ ኣጋጣሚ እዚ፣ ኣብ ልዕሊኦም ዘለኒ ፍትወትን ክብረትን እንዳገለጽኩ፣ ነቲ ናቶም ዝጀመርዎ ስራሕ ሒዝና ክንትክኦ ከኣ በዚ ኣጋጣሚ እዚ ከኣ ቃል ነእትወሎም ማለት እዩ። ኣነ ብናተይ ማለት እዩ፣ ራኪተይ፣ ከም ኩሎም መሳርሕተይ። ምክንያቱ ኮሜዲ ተናፋቂ እዩ። ብጣዕሚ ሰብ ሰሓቕ ደሊ እዩ። የቐንየለይ ራኪ ሓፍተይ፣ ጽብቕቲ ሕቶ። ብጣዕሚ፣ ብጣዕሚ። ደጊምና ደጋጊምና ብጣዕሚ ኢና ነመስግነካ። ከምዚ ክትብለና ዝጸናሕካ ከኣ ብ2025 ብኣዝዩ ብሉጽ ዝኾነ ስራሓት፣ በቲ ናይ ኮሜድን ብኹሉ በቲ ኣብቲ ንስኻ ትነጥፈሉ ነገራትን ክንጽበየካ ኢና። ኣሳልጦ ስራሕ ኢና ንምንየልካ። ኣሜን። ንዛ ቤት እዚኣ ከኣ እግዚኣብሔር ብርኽ የብለልካ። ኣሜን። ንኹሎም ስድራ ቤትኩም ርሑስ ሓድሽ ዓመትን በዓል ልደትን ክኾነልካ ከኣ ንምነ። ኣሜን። ኣነ እውን ብተመሳሳሊ፣ ጽቡቕ ምንዮት ናይ ብስመይን ብስም መሳርሕተይን ኣባላት ህድሞና ነባሪት። ኣሜን። ኣዝዩ ጽቡቕ ዕድል ኣብ 2025 ክገጥመካ ኢና ንምነየልካ፣ ኣሬታ ሓወይ። ኣብ ስራሕካ ድማ ዓወትን ኣሳልጦን ኢና ንምነየልካ። ኣሜን። ኣብ ቀጻሊ ልክዕ ከምቲ ዝሓለፍናዮ ኣዝዩ ብታሕጓስ፣ ብደስታ፣ ብፍቕሪ፣ ብምክብባር፣ ብጻዕሪ ዝሓለፍናዮ ናይ ስራሕ እዋናት ድማ ኣብ ሕጂ እውን ከምኡ ክንሰርሕ ተስፋ ይገብር። ምስ በዓልቲ ቤትካ፣ ምስዛ ምጭውቲ ጓልካ፣ ምስ ኩሎም ስድራ ቤትካን ፍትውትኻን ደጊምና ደጋጊምና ርሑስ ሓድሽ ዓመትን በዓል ልደትን ከኣ ክንብለካ ንደሊ። ኣሜን፣ ኣሜን፣ ኣሜን። ራካ ሓፍተይ፣ ኣነ ድማ የቐንየለይ፣ ኣኽቢርኩም ኣብ ቤተይ ኣብዚ ምሳይ ክትውዕሉ ምምጻእኩም፣ ኣዝየ እየ ዘመስግን። ንኹሎም ኣካየድቲ ስራሕ ኣብዚ ዘለዉ ቀረጽቲ፣ ካሜራማን ቤንጂ ዓርከይ፣ ነጋ ሓወይ፣ ለኪያ ኣካያዲ ስራሕ፣ መራሕ መኪና፣ ህድሞና ቲም ብሓፈሻ፣ ክብሪ ሂብኩም ኣብዚ። እሞ ኸኣ እንታይ እዩ ዘሐጉሰኒ ኸኣ፣ ቀዳመይቲ መደብ ኮይናስ ከምዚ መፈለሚት ኮይና፣ ነቶም እዚ ብሕጂ ነስተማቕሮ ናይዞም ኩሎም ስነ ጥበባውያን ናይ ሃገርና እዩ ሕጂ ዝረኣየኒ ዘሎ ራካ ሓፍተይ። ምኽንያቱስ ኣብ ካልእ ስራሕ ትራኸብ ኢኻ፣ ከምቲ ዓንተወይ ዝጠቐስክዎ፣ ግን ካብ ስራሕ ወጻኢ ከምዚ በቲ ናይ ብሓቂ ዝኾነ ነገር ክትራኸብ ከለኻ ኸኣ ኣዝዩ ባህታ እዩ ዝፈጥረልካ። ስለዚ እዚ ናይ መጀመርያ እምበር ናይ መወዳእታ ኣይኮነን። እቲ ዘለና ምቁር ዝኾነ ህይወት ከኣ ክንቅጽሎ ኢና። ንተኸታተልትና እውን ዓቕምና ብዝፈቕዶ ንዕኦም ንምሕጓስ ክንጽዕር ኢና፣ ክንቃለስ ኢና። እዞም ብሉጻት ዝኾኑ ቀረጽቲ ካሜራማን መሳርሕትና ከኣ ኩሉ ስራሕ ጽፉፍ ክኸውን ምስ ኩሉ ምስ ኣካየድቲ ስራሕ። ስለዚ የቐንየለይ፣ ክብረት ሃበለይ፣ ክብሪ ኣኽቢርኩም ኣብዚ ቤተይ ምምጻእኩም ከኣ የቐንየለይ። ንተኸታተልተይ ድማ ኣዝየ ዘመስግኖም፣ ዘለኩም ፍቕርን ክብርን ብዘይቀልዓለም ንዓና ኩሉ ሓይሊ እዩ። ስለዚ ኣብ ዘለኹምዎ ሰላምን ጥዕናን ርሑስ ሓድሽ ዓመት ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ክብረት ሃበለይ። የቐንየለይ። እሞ ዝተረፈና እንተዘየለ ሄላ ሓፍተይ፣ ንተዓዘብትና ክንረኸብ እሞ፣ እታ ንብረት ኣብ ቦታ ክትኣቱ እያ። በየን ወገን ኢኻ ሓሲብካላ ዘለኻ? ኣላታ ቦታ። ቦታ ኣላታ። ቦታ ኣላታ። በዚኣ ክትከውን ማለት እዩ። ባያ ቦታ፣ በቃ። ጽቡቕ። ኣባላትና ከእትውዋ እዮም። ኣረ። ንሕና ድማ ንተዓዘብትና ንፋነዎም ንፋነዎም ስለ ዘለና። ጽቡቕ። ፍትዋት ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ምስ ሓውና መሓዛና፣ መሳርሕትና ዝኾነ ኣሮን ወልደሚካኤል ኣብ ቤቱ ኢና ውዒልና። ከምዚ ትርእዩና ዘለኹም እዚ ቀሪብልና ዘሎ ሽሻይ ንሕና ክንቅጽል ኢና። ንዓኹም ግን ንኸይንሕዘኩም መደብና ኣብዚ ክንዛዝም ኢና። ኣብ ውሽጥን ኣብ ወጻእን ትርከቡ ኩላትኩም ተኸታተልትና ርሑስ ሓድሽ ዓመትን ቅንያት በዓል ልደትን እንዳበልና ኩሉ ሰሰናይ ኩሉ ጸጽቡቑ ኣብዚ ሓድሽ ዓመት ንዓኹም ንምነየልኩም። ደጊምና ደጋጊምና ርሑስ ሓድሽ ዓመትን በዓል ልደትን ክንብለኩም ንደሊ። ብሽምናን ብሽም ህድሞና ነባሪትን ኣብ ዝቕጽል ዘሎ መደብ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም ቅነ ንኹልና። ቻው በልዮም፣ ቻው በልዮም ተኸታተልቲ። ቻው፣ ቻው በልዮም። ቻው፣ የቐንየልና በልዮም። ሓድሽ ዓመት በልዮም። የቐንየልና፣ ቻው በልዮም ልለይ። እስከ ቻው በልዮም ተኸታተልቲ። ቻው። የቐንየልና። ቻው። ከምዚኣ ኸ በልዮም። ማሕሰይ። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻምኪዩ ዝኽረምቲ ዝማይ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ዓስቢ፣ ዓስቢ፣ ዓስበይ። ሎሚ፣ ሎሚ፣ ሎሚ። ጽቡቕ፣ ራካ ሓፍተይ፣ እስከ፣ እስከ፣ እስከ። ዋይ ሕብሪ። እንጂ፣ ከምታ ዝፈትዋ። ዋይ፣ ቅስን በለ ውበቲ፣ ሉሉ ባሪካ። ንኣረ። ሓዳሽ የቐንየልና በልዮም ንባል። ንዕሞ እዚኣ፣ ንዕሞ እዚኣ ኩኒ፣ የቐንየልና በልዮም። ጽቡቕ፣ ደጊመ ኣዝየ ዘመስግን ህድሞና ነባሪት። ንብረት ጥዕና ይግበራ። ኣሜን፣ ኣሜን፣ ኣሜን። ኣብኣ ዝኣተወ ካብ ጥዕና ይበላዕ ኩሉ። ኣሜን፣ ራካ ሓፍተይ፣ ኣሜን፣ ኣሜን። የቐንየልና፣ ክብረት ሃበልና። ጽቡቕ። ንሕና ኸዓ የቐንየልና ርሓወይ፣ እዚ ነገር እዚ ዓቢ ኮይኑ ዘይኮነስ፣ ንስለ ከም ማዕረ ክንደይ ከም ነኽብረካ፣ ማዕረ ክንደይ ከም ንፈትወካ፣ ብሽም ህድሞና ነባሪትን ኩሉ ተኸታታላይን ኢና እዚኣ ኣምጺናልካ ዘለና። ክብረት ሃበለይ። የቐንየልና፣ ደጊምና ደጋጊምና፣ ርሑስ ሓድሽ ዓመት ንዓኻን ንስድራ ቤትካ። ኣሜን፣ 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 ኣሜን። ክብረት ሃበለይ ንኹልኹም መሳርሕተይ፣ የቐንየለይ። ካብ ካሕሳኹም ውዕለኒ። የቐንየለይ፣ የቐንየልና ተኸታተልትኻ። እኮ። ኣይደልን እየ እንታይ ኢለዮ፣ ኣይደልን እየ እንታይ ኢለዮ። በጃኽባ ድለዮ፣ ሓቢርና እንዶ ንመነዮ። ኣይደልን ሓዳሪ ምሰለይ፣ ምዕዳሪ ምሰለይ። ኣይደልን ሓዳሪ ምሰለይ፣ ምዕዳሪ ምሰለይ። ወይ ዝሓዳር ቆዳሪ ምሰለይ፣ ምዕዳሪ ምሰለይ። ወይ ዝሓዳር ቆዳሪ ምሰለይ፣ ምዕዳሪ ምሰለይ። ክበራሃንን